ኦሪት ዘዳግም ዝብል ቃል ድጋሜ ዝብል ትርጉም ከሎ ነቶም ቅድም ኢሎም ዝተጻሕፉ ሕጋጋትን ጠቕለል ኣቢሉ ዘቕርብ መጽሓፍ እዩ። ኣብ ኦሪት ዘዳግም ሙሴ ነቲ ዓብይ ግብሪ እግዚኣብሔር ዝገለጸሉ እስራኤል ካብ ባርነት ግብጺ ናጽነቱን እግዚአብሔር ንህዝቢ እስራኤል ዝረድኣሉ ህዝቢ እስራኤል ከዓ ዘይምእዛዙ ዘርኢ መጽሓፍ እዩ። ትምህርቲ መለኮት ኦሪት ዘዳግም ናይ እግዚአብሔር ዕቤት ከምኡን እግዚአብሔር ነቲ ህዝቢ ድማ ንእግዚአብሔር ሁሉ ዝግብኦ ናይ ፍቕሪ ርክብ ብሰፊሑ ይዛረብ። ኦሪት ዘዳግም መንፈሳዊ ኣተኩርኡ ከምኡን ኣብ ኣምልኾን ምእዛዝን ሙሉእ ብሙሉእ ንእግዚአብሔር ምውፋይ ዝምህር ትምህርቲ ኮይኑ ንናይ ብሉይ ኪዳን ሓድሽ ኪዳንን መጽሓፍቲ ፈና ቀዳዲ መጽሓፍ እዩ። እዚ መጽሓፍ ሙሴን እስራኤላውያን ኣብ ምድሪ ሞዓብ ናይ ዮርዳኖስ ውሕጅ ናብ ሙት ባሕሪ ዝፈሰሉ ኣከባቢ ከም ዝሰፈሩ የርኢ። ሙሴ መሪሕነት ንኢያሱ ዘረከበሉ ግዜ ናይ እስራኤል ህዝቢ ናብ ምድሪ ከነዓን ንምእታው ክዳለዉ ናይ መወዳእታ ናይ ስንብታ ቃል ዘቕርበሉ እዩ። እዚ ናይ ስንብታ ቃል ነቲ ኪዳን ክዝክሮ ዝቐረበ ክኸውን ከሎ ኣብዚ ግዜ እዚ ነቲ ሕጊ ብኣጽናዖት ምዝራቡ የርእየና። እዚ ዝረኣናዮ ናይ ኦሪት ዘዳግም መለኮታዊ ድሕረ ባይታ ክኸውን ከሎ ኦሪት ዘዳግም ምዕራፍ 1 ደቂ እስራኤል ካብ እምባ ኮሬብ ክብገሱ ከም ዝተኣዘዙ። ቁጽሪ 1 እቲ ሙሴ ኣብ ስግር ዮርዳኖስ ኣብ መንጽር ሱፍ ኣብ ዘሎ በረኻ ኣብ መንጎ ጳራንን ቴፎልን ላባንን ሓጽሮትን ዲዛሃብን ዘሎ ጎልጎል ንኹሎም እስራኤል ዝነገሮም ቃላት እዚ እዩ። ካብ ሆሬብ በመንገድ ከረን ሲዕር ክሳዕ ቃዴስ በርኒዓ መገዲ 11 መዓልቲ እዩ። ኣብ መበል 40 ዓመት ኣብታ መበል 11 ወርሒ ካብታ ወርሑን በተቐዳመይቲ መዓልቲ ሙሴ ከምቲ እግዚአብሔር ንደቂ እስራኤል ክነግሮም ዝኣዘዞ ኩሉ ተዛረበ። እዚ ነቲ ኣብ ሔስቦን ዝነበረ ሲሆን ንጉስ ኣምራውያንን ነቲ ኣብ ዓስታሮት ኣብ ኢድርዔይ ዝነበረ ዖግ ንጉስ ባሳንን ምስዓሮም ኮነ። ቁጽሪ 5 ሙሴ ኣብ ማዕዶ ዮርዳኖስ ኣብ ምድሪ ሞዓብ ነዚ ሕጊ እዚ ከምዚሉ ክገልጾ ጀመረ። እግዚአብሔር ኣምላኽና ኣብ ሄሮብ ከምዚሉ ተዛረበና፣ ኣብዚ ከረንዚ እተቐመጥኩምዎ ይኣኽለኩም፣ ተመሊስኩም ተጓዓዙ፣ ናብ ከረን ኣሞራውያንን ኣብ ጥቓኡ ናብ ዘሎ ኩሉን ናብ ጎልጎልን ናብ ኣኽራንን ናብ ቄላን ናብ ደቡብን ናብ ወሰን ባሕርን ናብ ምድሪ ከነዓናውያንን ናብ ሊባኖስን ክሳዕ እቲ ዓብዪ ሩባ ኤፍራጥስ እተው። እንሆ እዛ ምድሪ ኣብ ቅድሚኹም ኣንቢረልኩም ኣለኹ። እታ እግዚአብሔር ንቦታትኩም ንኣብርሃም ንይስሐቅ ንያዕቆብ ንኣታቶም ብድሕሪኦም ከዓ ንዘርኦም ክህቦም ዝመሓለሎም ምድሪ እተውዋ ወረስዋ ከዓ። ሙሴ ኣሕሉቕ ከም ዝሸመሎም። ቁጥሪ 9 በቲ ዘበነቲ ድማ ከምዚ ኢለ ተዛረብኩኹም፣ ኣነ በይነ ክጸረኩም ኣይክእልን። እግዚአብሔር ኣምላክኩም ኣብዚሕኩም እዩ እሞ ሎሚ ምብዛሕኩም እንሆ ከም ከዋኽብቲ ሰማይ ኢኹም። ከምቲ እግዚአብሔር ኣምላኽ ኣቦታትኩም እተዛረበኩም ካብቲ ዘለኹምዎ 1000 ሳዕ የብዝሕኩም ይባርኽኩም ከዓ። እቲ ድኻምኩምን ከብደትኩምን ቋይቋኹምን ከመይ ገይረ በይነይ እጸሮ። ካባኻትኩም ጠቢባንን መስተውዓልትን ፍሉጣትን ሰባት ከካብ ነገድኩም ኣውፁ ሓለቆኹም ክገብሮም እየ። ንስኻትኩም ድማ እቲ እተዛረብካዮ ነገር ምግባሩ ጽቡቕ ኢልኩም መለስኩምለይ። ሽዑ ሓላቆ ነገዳትኩም ጠቢባንን እተፈልጡን ሰባት ወሲደ ሓላቆ 1000 ሓላቆ 100 ሓላቆ 50 ሓላቆ 10 ኣብ ነገዳትኩም እኳንንቲ ኣብ ልዕሊኹም ሓላቆ ገበርክዎም። በታ ግዜ እቲኣ ድማ ንፈራዶኹም ከምዚ ኢለ ኣዘዝክዎም፣ ኣብ መንጎ ኣሕዋትኩም ዘሎ ነገር ስምዑ። ኣብ መንጎ ሰብን ኣብ መንጎ ሓውን ኣብ መንጎ ምስኡ ዘሎ ጓና ድማ ብቕንዕና ፍረዱ። ነቲ ንእሽተውን ከም ተዓብዪ ስምዕዎ እምበር ብፍርዲ ገጽ ርኢኹም ኣይተዳለዉ። ፍርዲ ናይ ኣምላኽ እዩ እሞ ገጽ ሰብ ኣይትፍርዉ። እቲ ዝበርትዓኩም ነገር ኣነ ክሰምዖ ናበይ ኣምጽእዎ። በታ ግዜ እቲኣ ትገብሮ ኩሉ ኣዘዝክኹም። ሰለይቲ ከም ዝተላእኹ። ቁጽሪ 19 ካብ ሄሮብ ነቒልና ድማ ከምቲ እግዚአብሔር ኣምላኽና ዝኣዘዘና በቲ ዝርኢኹምዎ ዓበይን ዘፍርህን በረኻ መገዲ ከረን ኣሞራውያን ከድና ናብ ቃዴስ በርኒዓ ከዓ መጻና። በልኩኹም ድማ ናብቲ እግዚአብሔር ኣምላኽና ዝሃበና ከረን ኣሞራውያን መጻኹም። እንሆ እግዚአብሔር ኣምላኽካ ዛ ምድሪ ኣብ ኢድካ ሃበካ። ከምቲ እግዚአብሔር ኣምላኽ ኣቦታትካ ዝበለካ ደይብካ ውረሳ። ኣይትፍራህ ኣይትሸበር።
ንስኻትኩም ከኣ ኩልኩም ናባይ መጽኢኹም በየናይ መገዲ ከም እንድይብ ኣበየኖት ከተማታቱን ከም እናኣቱ ተመሊሶም ክነግሩና ነቲ ሃገር ዝስልዩልና ቅድሜና ሰባት ንስደድበልኩምኒ እቲ ነገር እቲ ባሃበለን እሞ ካባኻትኩም 12 ሰብ ካካብ ነገድ ሓደ ሰብ ኣይወሰድኩ ከይዶም ድማ ናብ ከረን ደየቡ ናብ ለስ ኤሽኮል ኣትዮምውን ሰለይዋ ካብ ፍረ እታ ምድሪ ድማ በዳዎም ወሰዱ ናባና ከዓ ኣውረድዎ እታ እግዚአብሔር ኣምላኽና ዝህበና ምድሪ ጽብቕቲ እያ ኢሎም ድማ ምላሽ ነገሩና ንስኻትኩም ግና ክድይቡ ኣይፈተኹምን እሞ ንትእዛዝ እግዚአብሔር ኣምላኽኩም ኣበይኹምዎ ኣብ ድንኳናትኩም ኮንኩም ኣግረምረምኩም በልኩም ከዓ እግዚአብሔር ስለ ዝጸላእና ምእንቲ ኸጥፍኡና ኣብ ኢድ ኣምራውያን ኣሕሊፉ ክህበና ካብ ምድሪ ግብፅ ኣውፃና ንሕና እሞ ናበይ ክንድይብ እቲ ህዝቢ ካባና ዝበዝሕን ዝነውሕን እዩ እተን ከተማታት ድማ ዓበይቲ ክሳዕ ሰማይ ዝበጽሓ እተዓርዳ እየን ደቂ ዓናኡን ኣብኡ ርኢና ኢሎም ኣሕዋትና ንልብና ኣምከኽዎ ሽዑ በልኩኹም ኣይትሸበሩን ኣይትፍርዎምን እቲ ቅድሚኹም ዝኸይድ እግዚአብሔር ኣምላኽኩም ከምቲ ኣብ ግብፂ ክገብረልኩም ዝርኢኹምዎ ኩሉ ከምኡ ንሱ ኣብ ክንዳኻትኩም ክዋግኣልኩም እዩ ሰብ ንወዱ ከም ዝሕንግሮ እግዚአብሔር ኣምላኽካ ናብዛ ቦታ እዚኣ ክሳዕ ትመፁ ኣብ በረኻ ኣብ ኩሉ ዝኸድኩምዎ መገዲ ከም ዝሓንገረካ ርኢኻ እዚ ነገር እዚ ክነሱ እቲ ትሰፍሩሉ ቦታ ክደልየልኩም እትኸድዋ መገዲ ድማ ከርኢየኩም ለይቲ ብሓዊ መዓልትኻ ብደመና ቅድሚኹም ዝኸደ ብእግዚአብሔር ኣምላኽኩም ኣይኣመንኩምን ቁጥሪ 34 እግዚአብሔር ከዓ ድምፂ ቃላትኩም ሰሚዑ ተናደደ እታ ነቦታትኩም ክህቦም ዝመሓልኩሎም ጽብቕቲ ምድሪ ብሓቂ ካብዞም ሰብ እዚኦም እዚ ክፉእ ወለዶ እዚ ብጀካ ካሊ ወዲያፍኒ ሓደ እኳ ኣይርእያን እዩ ኢሉ መሓለ ንሱ ክርእያ እዩ ንሱ ፈጺሙ ንእግዚአብሔር ስዒቡ እዩ እሞ እታ ዝረገጻ ምድሪ ንኡ ንደቁን ክህቦም እየ እግዚአብሔር ንኣይ ድማ ብሰርኹም ንስኻውን ኣይተኣትዋን ኢኻ ኢሉ ኮረየለይ ኢያሱ ወዲ ነዌ እቲ ኣብ ቅድሚኻ ደው ዝብል ንሱ ከኣትዋ እዩ ንሱ ንእስራኤል ከረስትዮም እዩ እሞ ኣትበዓዮ እቶም ክማርኹ እዮም ዝበልኩምዎም ቆልዑኹም እቶም ሎሚ ጽቡቕን ክፉእን ዘይፈልጡ ደቅኹም ንሳቶም ከኣትውዋ እዮም ንኣታቶም ክህቦም እየ ኮርሱዋኻ እዮም ንስኻትኩም ግና ተመለሱ በመንገዲ ባሕሪ ኤርትራ ድማ ናብ በረኻ ኣቢልኩም ተጓዓዙ በለ ሽዑ ከዓ ንእግዚአብሔር ኣበስና ንድይብ እሞ ከምቲ እግዚአብሔር ኣምላኽና ዝኣዘዘና ኩሉ ድማ ንዋጋእ በልኩምኒ ነፍሲ ወከፍኩም ውን መሳሪኡ ተዓጥቀ ናብ ከረን ክትድይቡ ከዓ ተዳለኹም እግዚአብሔር ድማ ኣነ ኣብ ማእከልኩም ኣይኮንኩን እሞ ኣብ ቅድሚ ጸላእትኹም ምእንቲ ከይትሰዓሩ ናብኡ ኣይትደይቡ ኣይትዋግኡውን በሎም በለኒ ኣነ ድማ ነገርኩኹም ንስኻትኩም ግና ትእዛዝ እግዚአብሔር ኣበይኹም ብድፍረትኩም ናብቲ ከረን ደየብኩም እምበር ኣይሰማዕኹምንን እቶም ኣብቲ ከረን ዝነብሩ ኣምራውያን ድማ ወፂኦም ተቐባበልኹም ከምቲ ንህቢ ዝገብሮ ገይሮም ከዓ ሰጎጉኹም ኣብ ስዒር ድማ ክሳዕ ሓርማ ወቕዑኹም ተመሊስኩም ከዓ ኣብ ቅድሚ እግዚአብሔር በኸኹም እግዚአብሔር ግና ድምፅኹም ኣይሰምዐን እዝኑ ከዓ ጽን ኣየበለኩምን ከምተን ተቐመጥኩምለን መዓልታት ኣብ ቃዴስ ብዙሕ መዓልቲ ተቐመጥኩም ኦሪት ዘዳግም ምዕራፍ 2 ደቂ እስራኤል ኣብ ምድረ በዳ ከም ዝኸብለሉ ቁጥሪ 1 ካብኡ ተመሊስና ድማ ከምቲ እግዚአብሔር ዝበለኒ ብመንገዲ ባሕሪ ኤርትራ ንበረኻ ገጽና ተጓዓዝና ንከረን ስዒር ብዙሕ መዓልቲ ዘርናዮ እግዚአብሔር ድማ ከምዚ ኢሉ ተዛረበኒ ነዚ ከረንዚ ምዛር ይኣኽለኩም ንሰሜን ገጽኩም ተመለሱ ነቶም ህዝቢ እውን ከምዚ ኢልካ ኣዝዞም ብዶብ እቶም ኣብ ስዒር ዝነብሩ ኣሕዋትኩም ደቂ ኤሳው ክትሓልፉ ኢኹም ንሳቶም ይፈረኹም እዮም ተጠንቀቑ ዳ ኣይትዋግኡዎም ከረን ስዒር ሲኒ ኤሳው ርስቲ ሂበየ እሞ ካብታ ምድሮም ብመርገጽ እግሪ ክተኣክል እኳ ኣሂበኩምን እየ እንጌራ ካባታቶም ብገንዘብ ዓዲኩም ብልዑ ማይውን ካባታቶም ብገንዘብ ዓዲኩም ስተዩ እግዚአብሔር ኣምላክካ ብኩሉ ተግባር ኢድካ ባሪኽካ እሞ ንሱ በዛ ዓብዪ በረኻ እዚ ምጓዓዝካ ፈለጠ በዘን 40 ዓመት እግዚአብሔር ኣምላክካ ምሳኻ ነበረ ገለ እኳ ኣይጎደለካን ቁጥሪ 8
ነቶም ኣብ ስዒር ዝነብሩ ኣሕዋትና ደቂ ኤሳው ሓሊፍና ድማ ካብታ መገዲ ጎልጎልን ካብ ኢላትን ካብ ዕጽዮን ገበርን ኣግለስና ገጽና መሊስና ኸዓ ብመንገዲ በረኻ መኣብ ሓለፍና እግዚአብሔር ድማ በለኒ ምድሪ ዓር ንደቂ ሎጥ ርስቲ ገይረ ስለ ዝሃብክዎም ካብ ምድሮም ርስቲ ኣሂበካኒ እሞ ንመኣባውያን ኣይትዕገርግሮም ኣይትዋግኣዮም እውን ቀደም ሓደ ዓብይን ብዙሕን ከም ዓናቃውያን ድማ ነዊሕ ዝቕመቱ ህዝቢ ኤሚም ኣብኡ ይቕመጥ ነበረ ከም ዓናቃውያን ዝበሉ ንሳቶም ካ ራፋውያን ይቁጸሩ ነበሩ መኣባውያን ግና ኤሚም ይብልዎም ነበሩ ሓራውያን ድማ ቀደም ኣብ ስዒር ተቐሚጦም ነበሩ ደቂ ኤሳው ግና ከምቲ እስራኤል ነታ እግዚአብሔር ዝሃቦም ምድሪ ርስቶም ዝገበሩዋ ሰጎጎም ካብ ቅድሚኦም ኣጥፍእዎም ኣብ ስፍሮኦም ድማ ተቐመጡ ሕጂ ተንስኡ ሩባ ዘሬድ ከዓ ተሳገሩ ሩባ ዘሬድ ድማ ተሳገርና እቲ ካብ ቃዴስ በርኒዓ ክሳዕ ሩባ ዘሬድ እንሳገር ዝኸድናሉ ዘመን ድማ ከምቲ እግዚአብሔር ዝመሓለሎም ወለዶቶም ተዋጋእቲ ሰባት ካብ ማእከል ሰፈር ክሳዕ ዝጠፍእ 38 ዓመት ኮነ ኢድ እግዚአብሔር ድማ ክሳዕ ዝውድኡ ካብ ማእከል እቲ ሰፈር ዘጥፍኦም ኣብኦም ነበረት ቁጥሪ 16 ኮነ ኸዓ እቶም ተዋጋእቲ ሰባት ኩሎም ካብ ማእከል ህዝቢ ሞይቶም ምስ ተወድኡ እግዚአብሔር ከምዚ ኢሉ ተዛረበኒ ሎሚ ንስኻ በዓር ዶብ መኣብ ክትሓልፍ ኢኻ ናብ መንጽር ደቂ ዓሞን ምስ ቀረብካ ኣይትዕገርግሮም ኣይትዋግኣዮም ድማ ንደቂ ሎጥ ርስቲ ሂበዮም እየ እሞ ካብ ምድሪ ደቂ ዓሞን እትርስተዮ ገለ እኳ ኣይሂበካን እየ እዚኣ ድማ ቀደም ራፋውያን ስለ ዝነበሩዋ ሃገር ራፋውያን ተቖጽረት ዓመናውያን ግና ዛምዝሚም ይብልዎም ነበሩ ከም ዓናቃውያን ዓብይን ብዙሕን ነዊሕ ዝቕመቱ ህዝቢ እዩ ግና እግዚአብሔር ካብ ቅድሚኦም ኣጥፍኦም እሞ ንኣታቶም ሰጎጎም ኣብ ስፍሮኦም ተቐመጡ ኣብ ስዒር ንዝነብሩ ደቂ ኤሳው ከም ዝገበረሎም ንሓራውያን ካብ ቅድሚኦም ምስ ኣጥፍአ ናታቶም ሰጎጎም ክሳዕ ሎሚ ኣብ ስፍራኦም ተቐመጡ ነቶም ኣብ ዓድታት ክሳዕ ጋዛ ዝነበሩ ዓዊም ድማ ካብ ካፍቶር ዝወፁ ካፍተራውያን ኣጥፍእዎም ኣብቲ ስፍሮኦም ከዓ ተቐመጡ ተንስኡ ተጓዕዙ ለስ ኣርኖን ድማ ተሳገሩ እንሆ ሲሆን ኣመራዊ ንጉስ ሔስቦንን ምድሩን ኣብ ኢድካ ሂበካ ኣለኹ ምውራሳ ጀምር ምስኡ ከዓ ተዋጋእ ኣብ ትሕቲ ሰማይ ንዝነብሩ ኩሎም ህዝብታት ካብ ሎሚ ጀሚረ ብሽባርካን ፍርሃትካን ከውርደሎም እየ ወሬኻ ምስ ሰምዑ ኣብ ቅድሜኻ የንቀጥቅጡ ራዕዲ ድማ ይሕዞም ሲሆን ንጉስ ሔስቦን ከም ዝተሰዓረ ቁጽሪ 26 ካብ በረኻ ቅድሞት ናብ ሲሆን ንጉስ ሔስቦን ከምዚ ኢለ ልኡኻት ምስ ናይ ሰላም ዘረባ ሰደድ ኩሉ ከምቲ ኣብ ስዒር ዝነብሩ ደቂ ኤሳውን ኣብ ዓር ዝነብሩ መኣባውያን ዝገበሩለይ ናብታ እግዚአብሔር ኣምላኽና ዝህበና ምድሪ ንዮርዳኖስ ክሳዕ ዝሳገር የማነ ጸጋም ከይገለስኩ ብመንገዲ መገዲ ክኸይድ ብምድርኻ ኣሕልፈኒ ዝበልዖ እንጌራ ብገንዘብ ሽጠለይ ዝሰትዮ ማይ ከዓ ብገንዘብ ሃበኒ ሓንትስ ንእግረይ ጥራይ ኣሕልፈኒ በልክዎ ሲሆን ንጉስ ሔስቦን ግና እግዚአብሔር ኣምላኽካ ከምዚ ናይ ሎሚ ምእንቲ ኣብ ኢድካ ክህበካ ንመንፈሱ ኣትረሮ ንልቡ ከዓ ተጻራሪ ገበሮ እሞ ክሕልፈና ኣይፈትወን እግዚአብሔር ከዓ እንሆ ንሲዮን ንምድሩን ኣብ ቅድሜኻ ኣሕሊፍ ክህበካ ጀመርኩ እሞ ንምድሩ ምእንቲ ክትርስተያ ምውራሳ ጀምር በለኒ ሲሆን ድማ ንሱም ኩሉ ህዝቡን ናብ ያሃጽ ንምውጋእና ክቃበለና ወፀ እግዚአብሔር ኣምላኽና ድማ ንኡ ኣብ ቅድሜና ኣሕሊፉ ሃበና ንደቁን ኩሉ ህዝቡን ከዓ ወቕዓናዮም በታ ግዜ እቲኣ ድማ ኩለን ከተማታት ወሰድና ኩለን ከተማታት ምስ ናይ ሰብኡትን ኣንስትን ቆልዑን ሓደ እኳ ከየትረፍና ፈጺምና ኣጥፋእናዮም እተን ዘመትናየን ማል ጥራይ ምስቲ ካብ ከተማታት ዝገፈፍናዮ ንኣና ወሰድና ካብታ ኣብ ገምገም ለስ ኣርኖን ዘላ ራዔር ካብታ ኣብ ለስ ዘላ ከተማ ከዓ ክሳዕ ጊልዓድ ሓንቲ ከተማ እኳ ብምንውሓ ዝጸንዓትና ኣይነበረትን እግዚአብሔር ኣምላኽና ንኩለን ኣብ ቅድሜና ኣሕሊፉ ሃበና ጥራይ ምድሪ ደቂ ዓሞን ኩሉ ወገን ሩባ ያቦቅን ኣብ ከረን ዝነበራ ከተማታትን እግዚአብሔር ኣምላኽና ዝኸልከለና ዘበለ ኩሉ ኣይቀረብካን ዘዳግም ምዕራፍ 3
እስራኤላውያን ንጉስ ዖግ ከም ዝሰዓርዎ ቁጽሪ 1 ተመሊስና ድማ ብመንገዲ ባሳን ደየብና ዖግ ንጉስ ባሳን ድማ ምስ ኩሉ ህዝቡ ኣብ ዕድርዔ ክዋጋኣና ኢሉ ቀባበለና ወፀ እግዚአብሔር ካበለኒ ንኡን ብዘሎ ህዝቡን ሃገሩን ኣብ ኢድካ ሂበካ ኣለኹሞ ኣይትፍራሃዮ ከምቲ ኣብ ሕስቦን ንዝነበረ ሲሆን ንጉስ ኣሞራውያን ዝገበርካዮ ንኡ ድማ ከምኡ ክትገብሮ ኢኻ ከምኡ ኸ እግዚአብሔር ኣምላኽና ንዖግ ንጉስ ባሳንን ንኩሉ ህዝቡን ኣብ ኢድና ሃበና ሓደ እኳ ከይተረፎ ወቃዕናዮ በታ ግዜ እቲኣ ኩላ ምድሪ ኣርጎብ መንግስቲ ዖግ ኣብ ባሳን 60 ከተማ ኩለን ከተማታቱ ሓዝና ካባታቶም ዘይሓዝናያ ከተማ ኣይነበረትን ኩለን እዘን ከተማታት እዚአን ብጀካእተን ዘይተዓርዳ ብዙሓት ከተማታት ብነዊሕ መካባብያት ተዓርዳ ብመዓጹን ብመሸጎርን ዝጸንዓ እየን ከምቲ ንሲሆን ንጉስ ሕስቦን ዝገበርናዮ ድማ ፈጺምና ኣጥፋእናዮም ንኩለን ከተማታት ምስ ሰብኡትን ኣንስትን ቆልዑን ፈጺምና ኣጥፋእናዮም ኩለን ማል ካብ ከተማታት ዝገፈፍናየን ግና ንኣና ዝመትናዮ እቲ ካብ ለስ ኣርኖን ክሳዕ ከረን ሄርሞን ኣብ ማዕደ ዮርዳኖስ ዝነበረት ሃገር በታ ግዜ እቲኣ ካብ ኢድ ክልቲኦም ነገስታት ኣሞራውያን ወሰድናያ ነዚ ሄርሞን ሲዶናውያን ስርዮን ይብልዎ ኣሞራውያን ግና ሰኒር ይብልዎ ኣብ ጎልጎል ዘለዋ ኩለን ከተማታትን ኩሉ ጊልዓድን ኩሉ ባሳንን ክሳዕ ሳልካን ዕድርዔን ከተማታት መንግስቲ ዖግ ኣብ ባሳን ካብቶም ተረፍ ራፋውያን ግና ዖግን ንጉስ ባሳን በይኑ ተሪፉ ነበረ ኖ ዓራቱ ዓራት ሓጺን ነበረ ንሱ ኣብ ራባት ናይ ደቂ ዓሞን ደይኮነን ምንውሑ ብእመት ሰብ 9 እመት መግፍዑ ኸ 4 እመት ነበረ ነታ ምድሪ ከም ዝተማስሕዋ ቁጥሪ 12 በታ ግዜ እቲኣ እዛ ምድሪ እዚኣ ወረስና ካብታ ኣብ ለስ ኣርኖን ዘላ ዓሮዔር ፈረቓ ከረን ጊልዓድን ከተማታት ንደቂ ሮቤልን ንደቂ ጋድን ሃብክዎም ተረፍ ጊልዓድን ኩላ ባሳን መንግስቲ ዖግን ንፈረቓ ነገድ ምናሴ ሃብክዎም ብዘላ ምድሪ ኣርጎብ ኩላ ባሳን ሃገር ራፋውያን ትበሃል ያኢር ወዲ ምናሴ ነታ ክሳዕ ወሰን ገርሸራውያን ማዕካታውያን ዘላ ኩላ ምድሪ ኣርጎብ ሓዛ ነአን ማለት ባሳን ብስሙ እቲ ክሳዕ ሎሚ ዝስመያሉ ዘለዋ ሓዋት ያኢር ኣውፃለን ንማኪር ድማ ጊልዓድ ሃብክዎ ንደቂ ሮቤልን ንደቂ ጋድን ድማ ካብ ጊልዓድ ክሳዕ ለስ ኣርኖን ክሳዕ ፈረቓ ትለስን ዶቡን ድማ ክሳዕ ሩባ ያቦቅ ንሱ ኸ ዶብ ደቂ ዓሞን ድማ ጎልጎልን ዮርዳኖስን ዶቡን ካብ ኪነረት ክሳዕ ናይ ጎልጎል ባሕሪ ንሱ ባሕሪ ጨው ኣብ እግሪ ጎቦታት ጴስጋ ብምብራቑ ሃብክዎም ቁጥሪ 18 በታ ግዜ እቲኣ ከምዚ ኢላ ኣዘዝኩኹም እግዚአብሔር ኣምላክኩም እዛ ምድሪ እዚኣ ክትርሰይዋ ሂብኩም እዩ እሞ ሰብ ሓይሊ ዘበልኩም ኣጽዋር ሒዝኩም ቅድሚ ኣሕዋትኩም ደቂ እስራኤል ሕለፉ ኣንስትኹምን ቆልዑትኩምን ከብትኹምን ግና ብዙሓት ከብቲ ከም ዘለኩም እፈልጥ እየ ኣብተን ዝሃብኩኹም ከተማታት ይቀመጡ እግዚአብሔር ንሕዋትኩም ድማ ከመኻትኩም ክሳዕ ዘዕርፎም እታ እግዚአብሔር ኣምላክኩም ኣብ ማዕዶ ዮርዳኖስ ዝህቦም ምድሪ ክሳዕ ዝርስተይዋ ጽንሑ ድሕርቲ ነፍሲ ወከፍኩም ነናብታ ዝሃብኩኹም ርስትኹም ትምለሱ ሙሴ ከነኣን ከኣቱ ከም ዝተኸልከለ ቁጥሪ 21 በታ ግዜ እቲኣ ድማ ንኢያሱ እግዚአብሔር ኣምላክኩም ኣብዞም ክልተ ነገስታት እዚኣቶም ዝገበሮ ዓይንትኻ ርኤን እየን ነተን እናብአን እትሓልፍ ዘለኻ ኩለን መንግስታት ከዓ እግዚአብሔር ከምኡ ክገብር እዩ እግዚአብሔር ኣምላክኩም ንሱ እዩ ዝዋጋኣልኩም እሞ ኣይትፍርህዎም ኢለ ኣዘዝክዎ ቁጥሪ 23 በታ ግዜ እቲኣ ድማ ንእግዚአብሔር ከምዚ ኢለ ለመንክዎ ወእግዚአብሔር ኣምላኽ ንባርያኻ ዕቤትካን እታ ጽንዕቲ ኢድካን ከተርእየኒ ጀመርካ ከመይሲ ኣብ ሰማይ ኮነ ኣብ ምድሪ ከም ግብርኻን ከም ሓይልኻን ክገብር ዝኽእል ኣየናይ ኣምላኽ እዩ ነዛ ኣብ ስግር ዮርዳኖስ ዘላ ጽቡቕቲ ምድሪ እቲ ጽቡቕ ከረንን ንሊባኖስን ክርኢ ኮታ ኣሕልፈኒ በልኩ እግዚአብሔር ግና ብሰርኹም ተቆጣዓኒ ኣይሰምዓንን ከዓ እግዚአብሔር ድማ በለኒ ያኽለካ በዚ ነገር እዚ መሊስካ ኣይትዛረበኒ ነዚ ዮርዳኖስ ኣይትሳገሮን ኢኻ እሞ ናብ ርእሲ ጸስጋ ደይብ ዓይንትኻ ልዒልካ ከዓ ንምዕራብን ንሰሜንን ንደቡብን ንምብራቕን ብዓይንትኻ ጠምት ኢያሱ ግና ቅድሚ እዚ ህዝቢ እዚ ክሓልፍ ንሱ ከዓ ነዛ እትሪኣ ዘለኻ ምድሪ ከርስትዮም እዩ እሞ ንኡ ኣዝዞ ኣጽንዓዮ ኣትበዓዮውን ቁጥሪ 29 ኣብቲ ኣብ መንጸር ቤት ጲዖር ዘሎ ለስ ድማ ጸናሕና
ኦሪት ዘዳግም ምዕራፍ 4 ሙሴ እዙዛት ክኾኑ ከም ዝመዓዶም ቁጥሪ 1 ሕጂ ድማኡ እስራኤል ምእንቲ ብህይወት ክትነብሩን ናብታ እግዚአብሔር አምላኽ አቦታትኩም ዝህበኩም ምድሪ ክትኣትውን ክትወርሱዋን ነዚ ኣነ ክትገብሮ ኢለ ዝምህረካ ዘለኹ ሕግጋትን ፍርድታትን ስማዕ ነዚ ኣነ ዝእዘኩም ዘለኹ ትእዛዛት እግዚአብሔር አምላኽኩም ምእንቲ ክትሕልው ኣብ ልዕሊ እቲ ኣነ ዝእዘኩም ነገር ኣይትወስኹ ካብኡ ከዓ ኣይትነኪዩ እግዚአብሔር ብናይ በዓል ጲዖር ዝገበሮ እግዚአብሔር አምላኽካ ነቶም ንበዓል ጲዖር ዝሰዓቡ ኩሎም ሰባት ከም ማእከልካ ከም ዘጥፍኦም ኣዒንትኹም ርኤን ንስኻትኩም ግና ናብ እግዚአብሔር አምላኽኩም እተጸጋዕኩም ኩልኻትኩም ሎሚ ብህይወትኩም ኣለኹም እንሆ ኣብታ ክትወርሱዋ ተኣትውዋ ዘለኹም ሃገር ከምኡ ክትገብሩ ኣነ ከምቲ እግዚአብሔር አምላኸይ ዝኣዘዘኒ ሕግጋትን ፍርድታትን መሃርክኹም ንስኻትኩም ከዓ እዚኣተን ኣብ ቅድሚ ዝብታት ጥበብኩምን ምስተውዓልኩምን እየን እሞ ስለዚ ሓልውዎን ግበርዎን ድማ ንኹሉ እዚ ሕግጋት እዚ ዝሰሚዖም እዚ ዓብይ ህዝቢ እዚ ብሓቂ ፈላጥን ኣስተውዓልን ህዝቢ እዩ ክብሉ እዮም ከምቲ እግዚአብሔር አምላኽና ብእንጽውዖ ዘበለ ዝቐርበና ከምኡ አምላኹ ዝቐርቦ ኣይናይ ዓብይ ህዝቢ እዩ ከምዚ ኣነ ሎሚ ኣብ ቅድሚኹም ዘንብረልኩም ዘለኹ ኩሉ ሕጊ ከምኡ ቁኑዕ ሕግጋትን ፍርድታትን ዘለኹ ኣይናይ ዓብይ ህዝቢ እዩ ሓንትስ እቲ ዓይንኻ ዝረአዮ ነገር ከይትርስዖ ብኩሉ መዓልታት ህይወትካ ድማ ካብ ልብኻ ከይወፅእ ንደቅኻን ንደቂ ደቅኻን ዳኣ ከተፍልጦም ንርእስኻ ተጠንቀቕ ነፍስኻ ሓሉ እታ ኣብ ሆሬብ ኣብ ቅድሚ እግዚአብሔር አምላኽካ ዝቆምካላ መዓልቲ እግዚአብሔር ከዓ እቶም ህዝቢ ኣብ ምድሪ ዝነብሩለን ኩለን መዓልታት መፍረሃይ ክመሃሩ ንደቆም ድማ ክምህሩስ ቃለይ ከስምዖም ናባይ ኣከቦም ኢሉ ተዛረበኒ ንስኻትኩም ድማ ቀረብኩም ኣብ እግሪ እቲ ከረን ከዓ ደው በልኩም እቲ ከረን እውን ክሳዕ ማእከል ሰማይ ሓዊ ይነድድ ነበረ ጸልማትን ደበናን ጣቓን ድማ ነበሮ እግዚአብሔር ከዓ ከውሽጥ እቲ ሓዊ ተዛረበኩም ድምፂ ዘረባኡ ሰማዕኩም ድምፂ ጥራይ እምበር መልክዕ ሲኮቶ ኣይርኢኹምን እቲ ክትገብሩ ዝኣዘዘኩም ኪዳኑ 10 ቃላት ድማ ገለጸልኩም ኣብ ክልተ ጽላት እምኒ ከዓ ጽሓፎ እግዚአብሔር በታ ግዜ እቲኣ ድማ ንኣይ ኣብታ ክትወርሱዋ እትሓልፍዋ ምድሪ ክትገብሩ ሕግጋትን ፍርድታትን ክምህረኩም ኣዘዘኒ በታ እግዚአብሔር ኣብ ሄሮብ ከም ማእከል ሓዊ ክዛረበኩም መዓልቲ ገለ መልክዕ እኳ ኣይርኢኹምን እሞ ተጠንቂቅኩም ነፍሳትኩም ሓሉ ብዝኾነ ምስሊ ብመልክዕ ሰብኣይ ወይ ናይ ሰበይቲ እተወቕረ ምስሊ ብምግባርኩም ከይትባላሸው ኣብ ልዕሊ ምድሪ ናይ ዘሎ ምስሊ ኩሉ እንስሳ ምስሊን መንፈሪ ዘለዎ ኣብ ሰማይ እትነፍሩ ዑፉን ምስሊ ኣብ ምድሪ ለመም ዝብል ኩሉ ምስሊ ኣብ ትሕቲ ምድሪ ኣብ ማይ ዘሎ ኩሉ ዓሳ ከዓ ፀሓይን ወርሕን ከዋኽብትን ኩሎም ሰራዊት ሰማይ ርኢኻ ኣዒንትኻ ንሰማይ ከይተልዕል እሞ ነቶም እግዚአብሔር አምላኽካ ኣብ ትሕቲ ሰማይ ንዘሎ ኩሎም ህዝብታት ዝመቐሎም ናብ ምስጋዶምን ምግልጋሎምን ከይትሰሓብ ተሓሉ ንኣኻትኩም ግና ከምዚ ሎሚ ዘለኹምዎ ምእንቲ ህዝቢ ርስቲ ክትኮንዎ ኢሉ እግዚአብሔር ካብ እቶን ሓፂን ካብ ግብፂ ኣውፂኡኩም እዩ እግዚአብሔር ድማ ብሰርኹም ተቆጣዓኒ እሞ ኣነ ንዮርዳኖስ ከይሳገር ናብታ እግዚአብሔር አምላኽካ ንርስቲ ዝህበካ ጽብቕቲ ምድሪ ከዓ ከይኣቱ መሓለ ኣነ ንዮርዳኖስ ከይተሳገርኩ ኣብዛ ምድሪ እዚኣ ክመውት እየ እሞ ንስኻትኩም ግና ክትሳገሩ ነታ ጽብቕቲ ምድሪ ድማ ክትወርስዋ ኢኹም እግዚአብሔር አምላኽካ ዝባላዕ ሓዊ ቀና አምላኽ እሞ እግዚአብሔር አምላኽኩም ምሳኻትኩም ዝኣትዎ ኪዳን ከይትርስዑ እግዚአብሔር አምላኽካ ዝኸልከለካ ዘበለገለ መልክዕ ዘሎ እተቆረ ምስሊ ከይትገብሩ ተጠንቀቁ ቁጥሪ 25 ደቅን ደቅን ምስ ወለድካ ኣብታ ምድሪ ከዓ ነዊሕ ዘመን ምስ ተቐመጥኩም ናይ ዝኾነ ገለ መልክዕ ዘሎ እተቆረ ምስሊ ብምግባርኩም ምስ እትባላሸው ምንት ከተኸርይዎ ከዓ ኣብ ቅድሚ እግዚአብሔር አምላኽካ ክፉእ ምስ ትገብሩ ካብታ ዮርዳኖስ ተሳጊርኩም እትወርሱዋ ምድሪ ቀልጢፍኩም ከም እትጸንቱ ኣነ ሎሚ ሰማይን ምድርን ይምስክረልኩም ኣለኹ ፈጺምኩም ትበርሱ እምበር ነዊሕ መዓልቲ ኣይትነብሩዋን ኢኹም እግዚአብሔር ናብ ማእከል ህዝብታት ክብትነኩም እዩ ኣብቶም እግዚአብሔር ናብኦም ዝወስደኩም ኣሕዛብ ሒደት ቁጽሪ ክትተርፉ ኢኹም ኣብኡ ነቶም ብኢድ ሰብ እተገብሩ ዘይርእዩ ዘይሰምዑ ዘይበልዑ ዘየጭንዉ ኣማልኽቲ ዕንጨይትን እምንን ከተገልግሉ ኢኹም ካብኡ ግና ንእግዚአብሔር አምላኽካ እንተደለኻዮ ብኩሉ ልብኻን ብኩሉ ነፍስኻን እንተደለኻዮስ ክትረኽቦ ኢኻ ምስ ፀበበካ እዚ ኩሉ ምስ በጽሓካ ኣብተን ዳሕሮት መዓልታት ናብ እግዚአብሔር አምላኽካ ክትምለስ ኢኻ ቃሉኻ ክትሰምዕ ኢኻ እግዚአብሔር አምላኽካ ርህሩሕ አምላኽ እዩ እሞ ኣይሓድገካን ኣይጥፍኣካን ነቲ ምስ ኣቦታትካ ዝመሓሎ ኪዳን ኣይርስዖን እግዚአብሔር አምላኽ እዩ ቁጥር 32 ካብታ እግዚአብሔር ንሰብ ኣብ ምድሪ ዝፈጠረላ መዓልቲ
ካብቲ ሓደ ወሰን ሰማይ ክሳዕቲ ሓደ ወሰን ሰማይ ከም ዝበለ ዓብይ ነገር ኮይኑ እንተኾነ ወይ ነዚ ዝመስል ተሰሚዑ እንተኾይኑ ነቲ ቅድሚኻ ዝነበረ ቀዳሞት ዘመናት ጠየቕ ከምዚ ንስኻ ዝሰምዓኻዮ ኣምላኽ ካብ ማእከል ሓዊ ክዛረብ ቃሉ ዝሰምዐ ብህይወት ከዓ ዝነብር ህዝቢ ዶ ኣሎ ወይ ከምቲ እግዚኣብሔር ኣምላኽኩም ምእንታኹም ኣብ ግብፂ ኣብ ቅድሚ ዓይንኹም ዝገበሮ ብትእምርትን ብተኣምራትን ብውግእን ብሓያል ኢድን ብዝርግሕ ተቕልጽምን ብዓቢይ መፍርህን ካብ ማእከል ካልእ ህዝቢ ንእኡ ዝኸውን ህዝቢ ክወስድ ዝፈተነ ኣምላኽ ዶ ኣሎ እግዚኣብሔር ንሱ ኣምላኽ ከም ዝኾነ ብጀካኡ ካልእ ከም ዘየልቦ ምእንቲ ክትፈልጥ ንኣኻ ተረኣየካ ምእንቲ ክምህረካ ካብ ሰማይ ድምፁ ኣስማዓካ ኣብ ምድሪ ከዓ ዓብይ ሓዊ ኣርኣየካ ቃላቱ ድማ ካብ ማእከል ሓዊ ሰማዕካ ነቦታትካ ስለ ዝፈተዎም ድማ ብድሕሪኦም ንዘርኦም ሓረ ባዕሉ ከዓ ብዓብይ ሓይሊ ብቅድሚኡ ካብ ግብፂ ኣውፅኣካ ሃገሮም ርስቲ ገይሩ ክህበካ ናብኣ ምእንቲ ክእትወካ ከምዚ ሎሚ ኮይንዎ ዘሎ ካብኻ ዝዓብዩን ዝሕይሉን ህዝብታት ካብ ቅድሚኻ ሰጎጎም እምበኣር ኣብ ላዕሊ ኣብ ሰማይ ኣብ ታሕቲ ከዓ ኣብ ምድሪ እግዚኣብሔር ንሱ ኣምላኽ ከም ዝኾነ ካልእ ከም ዘየልቦ ሎሚ ፍለጥ ኣብ ልብኻ እውን ሕሰቦ ንኣኻን ብድሕሪኻ ድማ ንደቅኻን ክጽብቐልካ ኣብታ እግዚኣብሔር ኣምላኽካ ንሓዋርክ ዝህበካ ምድሪ ከዓ መዓልታትካ ምእንቲ ክነውሕ እቲ ኣነ ሎሚ ዝእዘካ ዘለኹ ሕጋጋቱን ትእዛዛቱን ሓሉ ቀታሊ ሰብ ዝዕቆበለን ከተማታት ቁፅሪ 41 ሽዑ ሙሴ ኣብ ስግሪ ዮርዳኖስ ብወገን ምብራቕ 3 ከተማ ፈለየ ቅድም ጽልኢ ዘይነበሮ ብዘይፍልጠት ብጻዩ ዝቐተለ ቀታሊ ዝሃድመለን ንሱ ናብ ሓንቲ ካብዘን ከተማታት እዚአን ሃዲሙ ምእንቲ ብህይወት ክነብር እዚ ገበረ ንደቂ ሮቤል ቤጾር ኣብ በረኻ ኣብ ጎልጎል ንደቂ ጋድ ከዓ ራሞት ናብ ጊልዓድ ንደቂ ምናሴ ድማ ጎላን ኣብ ባሳን ሕጊ ከም ዝሃቦም ቁፅሪ 44 ሙሴ ድማ ኣብ ቅድሚ ደቂ እስራኤል ዘንበሮ ሕጊ እዚ እዩ ደቂ እስራኤል ካብ ግብፂ ምስ ወፁ ሙሴ ዝነገሮም ምስክራትን ሕጋጋትን ፍርድታትን እዚ እዩ ኣብ ስግር ዮርዳኖስ ኣብ ሩባ ኣብ መንጽር ቤት ጻዖር ኣብ ምድሪ ሲሆን ኣብ ሔስቦን ዝነበረ ንጉስ ኣሞራውያን ሙሴን ደቂ እስራኤልን ካብ ግብፂ ምስ ወፁ ዝወቕዕዎ ምድሪ ዖግን ንጉስ ባሳንን ናይ ክልቲኦም ነገስታት ኣሞራውያን ኣብ ማዕዶ ዮርዳኖስ ብምብራቕ ፀሓይ ዝነበረ ሓዙ ካብታ ኣብ ገምገም ሩባ ኣርኖን ዘላ ዓይረዕር ክሳዕ ከረን ሲዮን ንሱ ከዓ ሄርሞን ኩሉ ኣብ ስግሪ ዮርዳኖስ ብሸነኽ ምብራቕ ዘሎ ጎልጎል ክሳዕቲ ኣብ እግሪ ጎቦታት ጲስጋ ዘሎ ባሕሪ ጎልጎል ድማ ሓዙ ኦሪት ዘዳግም ምዕራፍ 5 10 ትእዛዛት ሙሴ ድማ ንኩሎም እስራኤል ጸዊዑ በሎም እስራኤል እዚ ኣነ ሎሚ ኣብ ኣእዛንኩም ዝነግረኩም ዘለኹ ሕጋጋትን ፍርድታትን ስማዕ ተመሃሩዎን ሓልውዎን ግበርዎን ከዓ እግዚአብሔር ኣምላኽና ኣብ ሄሮብ ምሳና ኪዳን ኣተወ እግዚአብሔር እዚ ኪዳን እዚ ንሕና ኩልና ኣብዚ ሎሚ ብህይወት ምስ ዘለና ምሳና እምበር ምስ ኣቦታትና ኣተወን እግዚአብሔር ኣብቲ ከረን ካብ ማእከል ሓዊ ገጽ ንገጽ ተዛረበኩም ሽዑ ሓዊ ፈሪኩም ናብቲ ከረን ኣይደየብኩምን እሞ በታ ግዜ እቲኣ እቲ እግዚአብሔር ተዛረበ ምንቲ ክነግረኩም ኣነ ኣብ መንጎ እግዚአብሔርን ኣብ መንጎኹምን ቆንኩ ንሱ በለ ካብ ምድሪ ግብፂ ካብ ቤት ባርነት ዘውፃእኹ ኣነ እግዚአብሔር ኣምላክካየ ኣብ ቅድመይ ካልኦት ኣማልክቲ ኣይሃልዉኻ ቁፅሪ 8 ኣብ ላዕሊ ኣብ ሰማይ ካብ ዘለዉ ኣብ ታሕቲ ኣብ ምድሪ ካብ ዘለዉ ወይ ኣብ ታሕቲ ምድሪ ኣብ ማይ ካብ ዘለዉ እተወቕረ ምስልን ስእሊ ዘበለን ንኣኻ ኣይትግበር ኣነ እግዚአብሔር ኣምላክካ ንጸልኡ ንሓጢኣት ኣቦታት ኣብ ደቂ ክሳዕ 30 ክሳዕ 40 ወለዶ ዝቐጽዕ ቀንዲ ኣምላኽ እየ እሞ ኣይትስገደሎም ኣይተምልኮም ንዝፈትውኒ ትእዛዛተይ ንዝሕልዉ ከዓ ክሳዕ 1000 ወለዶ ምሕረት ዝገብር እየ ቁፅሪ 11 እግዚአብሔር ስሙ ብኾንቱ ንዘልዕል ነፃ ኣይሓድጎን እዩ እሞ ስም እግዚአብሔር ኣምላክካ ብኾንቱ ኣይተልዕል ቁፅሪ 12
نمعلت سنبت كم تجزابير أملاكا زاززكا ክትቅድሳ ሓልዋ 6 መዓልቲ ዕየ ኩሉ ተግባርካ ግበር ታሳብዒት መዓልቲ ግና ናይ እግዚአብሔር ኣምላክካ ሰንበት እያ በኣ ጉዙእኻን ግዝእትኻን ድማ ከማኻ ምንትኻ ዓርፎስ ንስኻን ወድኻን ጓልካን ጉዙእኻን ግዝእትኻን ብዕራይካን ኣድግኻን ወይ ኩሉ ማልካ ወይ ኣውሽጢ ደገኻ ዘሎ ጓናኻ ዝኾነ ዕዮ ኣይትዕየዩ ንስኻ ድማ ኣብ ሃገር ግብጽ ባርያ ከም ዝነበርካ እግዚአብሔር ኣምላክካ ብጽንዕቲ ኢድን ብዝርግሕ ተቕልጽምን ካብኣ ከም ዘውጻእካ ዘክር ስለዚ እግዚአብሔር ኣምላክካ መዓልቲ ሰንበት ክትሕሉ ኣዘዘካ ቁጥር 16 ኣብታ እግዚአብሔር ኣምላክካ ዝህበካ ምድሪ ዕድሜኻ ምን ትኽነውሕ ምን ትኽጽብቐልካውን ከምቲ እግዚአብሔር ኣምላክካ ዝኣዘዘካ ኣቦኻን ኣዴኻን ኣኽብር ኣይትቕተል ኣይትዘሙ ኣይትስራቕ ኣብ ብጻይካ ብሓሶት ኣይትመስክር ሰበይቲ ብጻይካ ኣይትመነ ቤት ብጻይካ ግራቱ ወይ ግዝኡ ወይ ግዝእቱ ብዕራይ ወይ ኣድጉ ወይ ናይ ብጻይካ ዘበለ ኩሉ ኣይትመነ ቁጥር 22 እዘን ቃላት እዚአን እግዚአብሔር ኣብትከረን ካብ ማእከል ሓውን ደበናን ጣዓን ዓው ኢሉ ንብዘላ ማሕበርኩም ተዛረበ ካልእ ኣይወስኸን ኣብ ክልተ ጽላት እምኒ ጽሒፉ ኸዓ ንኣይ ሃበኒ ኮነ ኸዓ ኩሉ ትከረን ክነድድ ከሎ ካብቲ ጸልማት ቃል ምስ ሰማዕኹም ኩላቶም ሓላቑ ነገራትኩምን ሽማግሌታትኩምን ናባይ ቀረብኩም በልኩም ድማ እነሆ እግዚአብሔር ኣምላኽና ክብረቱን ዕቤቱን ኣርኣየና ድምፁን ካብ ማእከል ሓዊ ሰማዕና ኣምላኽ ምስ ሰብ ክዛረብ ንሱ ኸዓ ብህይወት ክነብርሎም ርኢና ሕጂ ድማ ስለምንታይ እንመውት እዚ ዓብዪ ሓዊ ክበልዓና እዩ እሞ ድምፂ እግዚአብሔር ኣምላኽና መሊስና እንተሰማዕና ክንመውት ኢና ካብ ኩሉ ስጋኸ ከማና ድምፂ ህያው ኣምላኽ ካብ ማእከል ሓዊ ክዛረብ ዝሰሚዑስ ብህይወት ዝነበረን መን ኣሎ ንስኻ ደኣ ቀረብ እግዚአብሔር ኣምላኽና ዝብሎ ኩሉ ድማ ስማዕ እግዚአብሔር ኣምላኽና ዝነገረካ ኩሉ ንስኻ ንገረና ንሕና ኸዓ ክንሰምዖን ክንገብሮን ኢና ቁጥር 28 ክትዛረቡኒ ከለኹም ድማ እግዚአብሔር ቃል ዘረባኹም ሰምዐ እግዚአብሔር ካበለኒ ቃል ዘረባ ህዝቢ እዚ እተዛረቡኻ ሰሚዐዮ ኣለኹ እተዛረቡ ኩሉ ጽቡቕ እዩ እሞ ንኣታቶምን ንደቆምን ንዘለዓለም ምእንቲ ክጽቡቐሎም ክፈሩንን ኩሉ ትእዛዛተይን ክሕልውን ንሓዋሩ እዚ ልቢ እዚ እንተ ዝህልዎም መን መሃበ ኪዱ ናብ ድንኳናትኩም ተመለሱ በሎም ንስኻ ግና ኣብታ ኣነ ንርስቲ ዝህቦም ምድሪ ክገብርዎ እቲ ትምህሮም ሕጋጋተይን ትእዛዛተይን ፍርድታተይን ክነግረካ ኣብዚ ምሳይ ደውበል ከምቲ እግዚአብሔር ኣምላክኩም ዝኣዘዘኩም ክትገብሩ ድማ ተጠንቀቑ ካብኡን የማን ኮነ ንጸጋም ኣይትዝብሉ ኣብታ ትወርሰዋ ምድሪ ምእንቲ ብህይወት ክትነብሩ ክጽብቐልኩም ውን ዕድሜኹም ድማ ክነውሕ በታ እግዚአብሔር ኣምላክኩም ዝኣዘዘኩም ኩላ መገዲ ኪዱ ኦሪት ዘዳግም ምዕራፍ 6 ንእግዚአብሔር ኣምላክካ ኣፍቅር ቁጥር 1 እቲ ኣብታ ክትርስተይዋ እትሓልፍዋ ዘለኹም ሃገር ክትገብርዎ ኣነ ክምህረኩም እግዚአብሔር ኣምላክኩም ዝኣዘዘኒ ትእዛዛትን ሕጋጋትን ፍርድታትን ድማ እዚ እዩ ንስኻን ወድኻን ደቅኻን ሙሉእ ዕድሜኻ ንእግዚአብሔር ኣምላክካ ምእንቲ ክትፈርህ ዕድሜኻ ድማ ምእንቲ ክነውሕ እዚ ኣነ ዝእዘዘካ ዘለኹ ኩሉ ትእዛዛቱን ሕጋጋቱን ሓሉ ስለዚ ወእስራኤል ስማዕ ከምቲ እግዚአብሔር ኣምላኽ ኣቦታትካ ዝበለካ ክጽብቐልካን ኣብታ ጸባን መዓርን ተውሕዝ ሃገር ድማ ኣዚኻ ክትበዝሕን ክትገብሮ ተጠንቀቕ ቁጥሪ 4 ወእስራኤል ስማዕ እግዚአብሔር ኣምላኽና ሓደ እግዚአብሔር እዩ ንስኻ ድማ ንእግዚአብሔር ኣምላክካ ብኩሉ ልብኻን ብኩሉ ነፍስኻን ብኩሉ ሓይልኻን ፍተዎ እዚ ኣነ ሎሚ ዝእዘዘካ ዘለኹ ቃላት ኣብ ልብኻ ይኹን ንደቅኻ መሃሮም ኣብ ቤትካ ኮፍ ምስ በልካን ኣብ መንገዲ ክትከይድ ከለኻን ኣብ በጥ ምባልካን ኣብ ምትንሳእኻን ብኡ ተዛረብ ንምልክት ኣብ ኢድካ እሰሮ ኣብ መንጎ ዒንትኻ ድማ ክታብ ይኹን ኣብ ልዳት ቤትካን ኣብ ማዕጾኻን ድማ ጽሓፎ ቁጥሪ 10 ክኸውን ድማ እዩ
ናብታ እግዚአብሔር አምላክካ ንቦታትካ ንአብርሃምን ንይስሐቅን ንያዕቆብን ንኣኻ ክህበካ ዝመሓለሎም ምድሪ ምስ ኣእተወካ ዘይስራሕካዮን ዓበይትን ጽቡቓትን ከተማታት ዘይመልኣኻየን ኩሉ ጽቡቕ ዘበለ ዝመልኣ ኣባይትን ዘይኳዓትካዮ ኩዑት ዒላታትን ዘይተኸልካዮ ወይንን ኣውልዕን ከዓ ምስ ሃበካ እሞ በሊዕካ ምስ ጸገብካ ሽዑ ነቲ ካብ ምድሪ ግብፂ ካብ ቤት ባርነት ዘውፅኣካ እግዚአብሔር ከይትርስዖ ተጠንቀቕ። ንእግዚአብሔር ኣምላክካ ፍራሕ፣ ንኡ ድማ ኣገልግል፣ ብስሙን መሓል። እቲ ኣብ ማእከልካ ዘሎ እግዚአብሔር ኣምላክካ ቀና ኣምላኽ እዩ እሞ ኩራ እግዚአብሔር ኣምላክካ ኣባኻ ከይነድድ ካብ ገጽ ምድርን ከየብርሰካስ እቶም ኣብ ዙርያኹም ዝነብሩ ህዝብታት ንዘምልኽዎም ካልኦት ኣማልኽቲ ኣይትስዓቡ። ቁጽሪ 16 ንእግዚአብሔር ኣምላክኩም ከምቲ ኣብ ማሳ ዝፈተንኩምዎ ኣይትፈትንዎ። ትእዛዛት እግዚአብሔር ኣምላክኩም ንዝኣዘዘካ ምስክሩን ሕጋጋቱን ከዓ ጽኒዕኩም ሓልዉ። ከምቲ እግዚአብሔር ተዛረቦም ምእንቲ ክጽብቐልካ ንኹሎም ጸላእትካ ካብ ቅድሜኻ ክሰጎም ናብታ እግዚአብሔር ንቦታትካ ዝመሓለሎም ጽብቕቲ ምድሪ ከዓ ክትኣቱን ክትርስተያን ኣብ ቅድሚ እግዚአብሔር ቁኑዕን ጽቡቕን ግበር። ቁጽሪ 20 ንዳሕራዩ ወድኻ እዚ እግዚአብሔር ኣምላኽና ዝኣዘዘኩም ምስክራትን ሕጋጋትን ፍርድታትን እንታይ እዩ ኢሉ እንተሓተተካ ሽዑ ንወድኻ በሎ ኣብ ግብፂ ባሮት ፈርዖን ነበርና፣ እግዚአብሔር ከዓ ብሓያል ኢድ ካብ ግብፂ ያውፃልና። እግዚአብሔር ድማ ኣብ ግብፂ ኣብ ፈርዖንን ኣብ ዘሎ ቤቱን ኣብ ቅድሚ ዓይንና ዓበይትን ዝጐድእን ትእምርትን ተኣምራትን ገበረ። ንኣና ግና ናብታ ንቦታትና ዝመሓለሎም ምድሪ ምእንቲ ኸእትወናን ናክህበናን ካብ ግብፂ ያውፃና። ሙሉእ ዕድሜና ምእንቲ ክትጽቡቕ ክኾነልና ከምዚ ሎሚ ዘለናዮ ከዓ ብህይወት ከምብረና እግዚአብሔር ነዚ ኩሉ ትእዛዛት ክንገብሮ ንእግዚአብሔር ኣምላኽና ድማ ክንፈርሆ ኣዘዘና። ንኣና ድማ ኣብ ቅድሚ እግዚአብሔር ኣምላኽና ከምቲ ዝኣዘዘና ንኩሉ እዚ ትእዛዛት እዚ ንምግባሩ እንተተጠንቀቕና ጽድቂ ይኾነልና። ኦሪት ዘዳግም ምዕራፍ 7 ህዝቢ እግዚአብሔር ቁጽሪ 1 እግዚአብሔር ኣምላክካ ናብታ ክትወርሳ እታኣትዋ ዘለኻ ምድሪ ምስ ኣእተወካ ብዙሓት ህዝብታት እውን ካብ ቅድሜኻ ምስ ሰጎጎልካ ሒታውያንን ገርጊሳውያንን ኣሞራውያንን ከነኣናውያንን ፈሪዛውያንን ሃዋውያንን ይበሳውያንን 7 ካባኻ ዝዓብዩን ዝሕዩልን ህዝብታት እግዚአብሔር ኣምላክካ ኣብ ቅድሜኻ ኣሕሊፉ ምስ ዝህበካ እሞ ምስ እትወቕዖም ፈጺምካ ጥፋእዮም። ኪዳን ኣይትተኣታትውዎም፣ ኣይትምሓሮምውን፣ ኣይትዋሰቦም። ጓልካ ንወዱ ኣይትሃቦ፣ ጓሉ ከዓ ንወድኻ ኣይትውሰድ። ንደቅኻ ካልኦት ኣማልኽቲ ምእንቲ ከምልኹ ካብ ምስ ዓበይ ይመልሶም እሞ ኩራ እግዚአብሔር ኣብ ልዕሊኹም ይነድድ። ቀልጢፉኻ የጥፍኣካ ከምዚ ደኣ ገበርዎም። መስዊታቶም ኣፍርሱ፣ ሓወልትታቶም እውን ሰባበሩ፣ ጣዖታቶም ኣውድቑ፣ እተጸርበ ምስልታቶም ከዓ ብሓዊ ኣንድዱ። ንስኻስ ንእግዚአብሔር ኣምላክካ ቅዱስ ህዝቢ ኢኻ እሞ እግዚአብሔር ኣምላክካ ካብ ኩሎም ኣብ ልዕሊ ገጽ ምድሪ ዘለዉ ህዝብታት ፈልዩ ህዝቢ ክትኮኑ ሓረየካ። እግዚአብሔር ዝፈተወኩምን ዝሓረየኩምን ካብ ኩሎም ካልኦት ህዝብታት ስለ ዝበዛሕኩም ኣይኮነን። ካብ ኩሎም ህዝብታት እኳ ንስኻትኩም ትውሕዱ። እግዚአብሔር ስለ ዝፈተወኩምን እቲ ነቦታትኩም ዝመሓለሎም መሓላ ስለ ዝሓለወን እግዚአብሔር ብሓያል ኢድ ኣውፃእኩም። ካብ ቤት ባርነት ድማ ካብ ኢድ ፈርዖን ንጉስ ግብፂ ኣድሓነካ። እግዚአብሔር ኣምላክካ ንሱ ኣምላኽ ከም ዝኾነ ንዝፈትውዎን ትእዛዙ ንዝሕሉውን ክሳዕ 1000 ወለዶ ምሕረት ዝገብር ኪዳን ዝሕሉ እሙን ኣምላኽ ከም ዝኾነ ፍለጥ። ነቶም ዝጸልዎ ግን ኣብ ቅድሚ ገጾም ንጥፍኣቶም ይፈድዮም፣ ንዝጸልዎ ኣይድንጉን ኣብ ቅድሚ ገጹ ደኣ ይፈድዮም። እምበኣርሲ እዚ ሎሚ ኣነ ዝእዘካ ዘለኹ ትእዛዛትን ሕጋጋትን ፍርድታትን ክትገብሮ ተጠንቀቕ። ቁጽሪ 12 ክኸውን ድማ እዩ እዚ ፍርድታት እዚ ሰሚዕካ ስለ ዝሓለኻዮን ስለ ዝገበርካዮን ንኣኻ ድማ እግዚአብሔር ኣምላክካ እቲ ነቦታትካ ዝመሓለሎም ኪዳንን ምሕረትን ክሕልወልካ እዩ። ክፈትወካን ክባርኸካን ከብዛሓካን ከዓ እዩ። ኣብታ ንኣኻ ክህበካ ነቦታትካ ዝመሓለሎም ምድሪ ድማ ፍረ ከርስኻን ፍረ ምድርኻን ስርናይካን ወይንኻን ዘይትኻን ኣባቲ ኣሓኻን ሕያውቲ ኣባጊዕኻን ክባርኸልካ እዩ። ሓለፋ ኩሎም ህዝብታት ክትባረኽ ኢኻ።
أبخا سب أيكون سبيتوي أمالكا مخان أي كونن زيابير دم حمام زبلك أبخا كرحيو التي تفلتو كل كفو حمام قبص دما أيام تسأل كان إيو ناب كلهم زسؤال أخا دا أيام تسألهم እግዚአብሔር አምላካ ንዝህበካ ኩሎም ህዝብታት ድማ ክትውድኦም ኢኻ ዓይንኻ ኣይትንሓፍም ኣማልኽቶሙና መፈንጥራከ ይኮኑኻ ኣይተምልኩም ብልብኻ ድማ ዞም ህዝብታት እዚኣቶም ካባይ ዝበዝሑ እዮም እሞ ከመይ ጌረ ከውፅኦም እኽእል እንተበልካ ኣይትፍራሃዮም እቲ እግዚአብሔር አምላካ ኣብ ፈርዖንን ኣብ ኩላ ግብፅን ዝገበሮ ነቲ ዓይንትኻ ዝረኣዮ ዓብዪ ፈተናታትን ትምህርታትን ተኣምራትን ነቲ ሓያል ኢድን ዝርግሕ ትቕልጽምን እግዚአብሔር አምላካ በኣ ዝወፅኣካ ኣጸቢቕካ ዘክር ነዞም ኩሎም ትፈርሆም ዘለኻ ህዝብታት እግዚአብሔር አምላካ ከምኡ ክገብሮም እዩ ነቶም ዝተረፉን ካብ ቅድሜኻ እትሓብኡን ድማ እግዚአብሔር አምላካ ክሳዕ ዝጠፍኡ ዕኮት ክሰደሎም እዩ እቲ ዓብይን መፍረን አምላኽ እግዚአብሔር አምላካ ኣብ ማእከልካ እዩ እሞ ባታቶም ኣይትፍራህ ነዞም ህዝብታት እዚኦም እግዚአብሔር አምላካ ካብ ቅድሜኻ በቢሕደት ክሰጎም እዩ ኣራዊት መሮር ምእንቲ ከይበዝሑኻስ ብሓንሳእ ከተጥፍኦም ኣይትኽእልን እግዚአብሔር አምላካ ንኣታቶም ኣብ ቅድሜኻ ኣሕሊፉ ክህበካ እዩ ብዓብዪ ስምባድ ድማ ክሳዕ ዝጠፍኡ የሸብሮም ነገስታቶም ከዓ ኣብ ኢድካ ክህበካ እዩ ስሞም ድማ ካብ ትሕቲ ሰማይ ከተጥፍእ ኢኻ ክሳዕ ትጥፍኦም ኣብ ቅድሜኻ ክቃወም ዝኽእል ሰብ የልቦን እተወቕረን እተጸርበን ምስልታት ኣማልኽቶም ብሓዊ ኣንድዱ ነቶም ኣባታቶም ዘሎ ብሩርን ወርቅን ኣይትመነዩ እዚ ኣብ እግዚአብሔር አምላካ ፍንፍን እዩ እሞ ብኡ ከይትሕን ኰልሲ ካብኡ ንኣኻ ገለ ኣይትውሰድ ንስኻ ድማ ከምኡ ምእንቲ ሕሩም ከይትኸውንሲ ገለ ፍንፉን ነገር ናብ ቤትካ ኣይትእቱ ተሓሪሙ እዩ እሞ ኣዚኻ ጽልኣየን ፈንፍኖ ኦሪት ዘዳግም ምዕራፍ 8 ንእግዚአብሔር አምላኽ ኣይትረስዕዎ ቁጽሪ 1 ምእንቲ ብህይወት ክትነብሩን ክትበዝሑን ናብታ እግዚአብሔር ንቦታትኩም ዝመሓለሎም ምድሪ ክትኣትውን ክትወርስዋን ነዚ ኣነ ሎሚ ዝእዝዘኩም ዘለኹ ኩሉ ትእዛዛት ተጠንቂቕኩም ግበርዎ እግዚአብሔር አምላካ ድማ በዘን 40 ዓመት ኣብ በረኻ ዝመርሐካ ኩሉ መገዲ ትእዛዛቱ እትሕሉ እንትኾንካ ወይ ዘይትሕሉ ኣብ ልብኻ ዘሎ ኩሉ ምእንቲ ክፈልጥ ክፍትነካ ኢሉ ከም ዘዋረደካ ዘክር ሰብ ካብ ኣፍ እግዚአብሔር ብዝወፅእ ኩሉ ነገር ደኣምበር ብንጌራ ጥራይ ከም ዘይነብር ምእንቲ ከፍልጠካ ንሱ ኣዋረደካ ኣጥመየካ ንስኻ ዘይፈለጥካዮ ኣቦታትካን ዘይፈለጥዎ ማና ከዓ ኣብልዓካ በዘን 40 ዓመት ክዳንካ ኣባኻ ኣይበለየን እግርኻውን ኣይሓበጠን ሰብ ንወዱ ከም ዝቖፅእ እግዚአብሔር አምላካ ድማ ከምኡ ከም ዝቐፅዓካ ብልብኻ ፍለጥ ቁጽሪ 6 እምበኣር ብመገዱ ንምኻድን ንኡ ንምፍራህን ትእዛዛት እግዚአብሔር አምላካ ሓሉ እግዚአብሔር አምላካ ናብ ጽብቕቲ ምድሪ ከእትወካ እዩ እሞ ወሓዝቲ ማያት ኣብሽን ጭሮታትን ኣብ ኣኽራናን ዝፍልፍሉ ዓይኒ ማያትን ዒላታትን ዘለዋ ምድሪ ስርናይን ስገምን ወይንን በለስን ሮማንን ምድሪ ናይ ዘይቲ ኣውሊዕን መዓርን እንጌራ ድኽነት ዘይትበልዓላ ገለ እኳ ዘይጐድለካ ምድሪ ኣእማና ሓፂን ካብ ኣኽራና ድማ ኣስራዚ እትቑዕተላ ምድሪ ክትበልዕን ክትጸግብን ኢኻ ንእግዚአብሔር አምላካ ከዓ እታ ጽብቕቲ ምድሪ ስለ ዝሃበካ ከተመስግኖ ኢኻ ነዚ ሎሚ ዝእዘካ ዘለኹ ትእዛዛቱን ፍርድታቱን ሕጋጋቱን ብዘይምሕላውካ ንእግዚአብሔር አምላካ ከይትርስዖ ንርእስኻ ተጠንቀቕ በሊዕኻ ምስ ጸገብካን ጽቡቓት ኣባይቲ ሰሪሕኻ ምስ ተቐመጥካየንን ኣሓኻን ኣባጊዕካን ምስ ሰሰና ብሩርን ወርቅን ከዓ ምስ በዝሓልካ ዘሎካ ኩሉ ድማ ምስ በዝሐ ሽዑ ልብኻ ከይዕበ እሞ ነቲ ካብ ምድሪ ግብፂ ካብ ቤት ባርነት ዘውፅኣካ እግዚአብሔር አምላካ ከይትርስዕ በቲ ዝነዱ ኣትማን ዕንቅርቢታትን ዘለውዎ ማይ ብዘይብሉ ኣጻምእ ገፊሕን ዘፍርህን በረኻ ዝመርሐካ ካብ ጽኑዕ ከውሒ ማይ ዘውፅኣልካ ኣብ በረኻ ቦታትካ ዘይፈለጥዎ ማና ዝብልዓካ እዚ ከዓ ምእንቲ ከዋርደካን ክፍትነካን ኣብ መወዳእታውን ከጸብቐልካ ኢሉ እዩ ብልብኻ ሓይለይን ጽንዓት ኢደይን እዚ ኩሉ ሃብቲ ደለበለይ ከይትብል እዩ ከምዚ ናይ ሎሚ ነቲ ነቦታትካ ዝመሓለሎም ኪዳን ከቆውም
ሃብቲ ክድልብ ሓይሊ ዝህበካስ ንሱ እዩ እሞ ንእግዚአብሔር ኣምላክካ ዘክር። ቁጥሪ 19 ክኸውን ድማ እዩ ንእግዚአብሔር ኣምላክካ እንተ ረሳዕኻ ደድሕሪ ካልኦት ኣማልኽትኻ እንተ ሰዓብካን እንተ ኣምለካዮምን እንተ ሰገድካሎምን ከዓ ብርግጽ ከም እትጠፍኡ ሎሚ ይምስክረልኩም ኣለኹ። ቃል እግዚአብሔር ኣምላክኩም ስለ ዘይሰማዕኹም ከምቶም እግዚአብሔር ካብ ቅድሜኹም ዘጥፍኦም ህዝብታት ከምኡ ክትጠፍኡ ኢኹም። ኦሪት ዘዳግም ምዕራፍ 9 ናይ ደቂ እስራኤል ዘይምእዛዝ ቁጥሪ 1 ወእስራኤል ስማዕ ሎሚ ንስኻ ንዮርዳኖስ ክትሳገሮ ኢኻ እሞ ካባኻ ዝዓብዩን ዝሕይሉን ህዝብታት ክሳዕ ሰማይ ዝበጽሓ እተዓርዳ ዓበይቲ ከተማታት ዓብይን ነዊሕን ህዝቢ ደቂ ዓናቕ ንስኻ እትፈልጦም ብዛዕባኦም ድማ ኣብ ቅድሚ ደቂ ዓናቕ መን ደው ክብል ይኽእል ክበሃል ዝሰማዕኻ ክትወርሶም ክትኣቱ ኢኻ። እግዚአብሔር ኣምላክካ ንሱ ከም ዝባላዕ ሓዊ ቅድሜኻ ከም ዝሓልፍ ከኣሎም ይፍለጥ። ንሱ ከጥፎም እዩ፣ ንሱኻ ኣብ ቅድሜኻ ከዋርዶም እዩ። ከምቲ እግዚአብሔር እተዛረበካ ከተውጾም ቀልጢፍካ ድማ ከተጽንቶም ኢኻ። እግዚአብሔር ኣምላክካ ካብ ቅድሜኻ ምስ ሰጎጎም ድማ ብልብኻ ጻድቕ ብምዃነይ እግዚአብሔር ነዛ ምድሪ እዚኣ ክወርሳ ኣእትወና ኣይትበል። ነዞም ህዝብታት እዚኣቶም እግዚአብሔር ካብ ቅድሜኻ ዝሰጎም ዘሎስ ሕሱማት ብምዃኖም ደኣ እዩ። ብጽድቅኻን ብቕንዕና ልብኻን ኣይኮንካን ንስኻ ንምድሮም እተኣትዋን እትወርሳን ዘለኻ። እግዚአብሔር ኣምላክካ ነዞም ህዝብታት እዚኦም ካብ ቅድሜኻ ዝሰጎም ዘሎ በቲ ሕሱም ዝገበርዎ ድማ እቲ እግዚአብሔር ንቦታትካ ንኣብርሃምን ይስሐቅን ያዕቆብን ዝመሓለሎም ነገር ምእንቲ ኸቐውም ደኣ እዩ። ተሪር ክሳድ ህዝቢ ኢኻ እሞ እግዚአብሔር ኣምላክካ ንዛ ጽብቕቲ ምድሪ እዚኣ ስለ ጽድቅኻ ርስቲ ገይሩ ከም ዘይሃበካ ፍለጥ። በወርቂ እተሰርሐ ምራኽ ቁጥሪ 7 ዘክር ንእግዚአብሔር ኣምላክካ ኣብ በረኻ ከመይ ከም ዘኾርኻዮ ኣይትረስዕ። ካብታ ካብ ሃገር ግብፂ ዝወጻኻላ መዓልቲ ጀሚርካ ናብዛ ስፍራ እዚኣ ክሳዕ እትመጹ ንእግዚአብሔር ኣለኹምዎ፣ ኣብ ሆሬብ ድማ ንእግዚአብሔር ኣኸሪኹምዎ። እግዚአብሔር ከዓ ተናዲድኩም ከጥፍኣኩም ደለየ። እተን ጽላት እምኒ ናይቲ እግዚአብሔር ምሳኻትኩም ዝኣተወ ኪዳን እቲ ጽላት ክቕበል ናብቲ ከረን ምስ ደየብኩ ኣብቲ ከረን እንጌራ ከይበላዕኹም ማይ ከይሰተኹ 40 መዓልትን 40 ለይትን ተቐመጥኩ። እግዚአብሔር ድማ በጻብዕ ኣምላኽ እተጻሕፋ ክልተ ጽላት እምኒ ሃበኒ። ከምቲ እግዚአብሔር በታ መዓልቲ ኣኼባ ኣብቲ ከረን ካብ ማእከል ሓዊ ምሳኻትኩም እተዛረቦ ኩሉ ቃላት ከዓ ኣብእን ተጻሒፉ ነበረ። ኮነ ከዓ ኣብ መወዳእታ እተን 40 መዓልትን 40 ለይትን እግዚአብሔር እተን ክልተ ጽላት እምኒ ጽላት ኪዳን ሃበኒ። እግዚአብሔር ድማ እቲ ካብ ምድሪ ግብፂ ዘውጻኻዮ ህዝብኻ ንርእሱ ኣባላሽዩ ካብቲ ዝኣዘዝክዎ መገዲ ቀልጢፎም ኣግሊሶም ዝፈሰሰ ምስሊ ገይሮም እዮም እሞ ተንስእ ቀልጢፍካ ውረድ በለኒ። እግዚአብሔር ከዓ እዚ ህዝቢ እዚ ርኤዮ ኣለኹ ንሱ ተሪር ክሳድ ህዝቢ እዩ፣ ከጥፍኦም ስሞም እውን ካብ ትሕቲ ሰማይ ክድምስስ ሕደገኒ ንኣኻ ድማ ካባታቶም ዝሕይልን ዝበዝሕን ህዝቢ ክገብረካ እየ ኢሉ በለኒ። ተመሊሰኻ ካብቲ ከረን ወረድኩ። እቲ ከረን ድማ ብሓዊ ይነድድ ነበረ። እተን ክልተ ጽላት ኪዳን ከዓ ኣብ ክልቲአን ኢደይ ነበራ። ጠመትኩ ድማ እነሆ ንእግዚአብሔር ኣምላክኩም በደልኩም፣ ንኣኻትኩም ዝፈሰሰ ምራኽ ገበርኩም፣ ካብቲ እግዚአብሔር ዝኣዘዘኩም መገዲ ቀልጢፍኩም ኣግለስኩም። እተን ክልተ ጽላት ሓዝኩ፣ ካብ ክልቲአን ኢደይ ደርቤ ኣብ ቅድሚ ዓይንትኹም ሰበርክወን። በታ እግዚአብሔር ብኣኻትኩም ነዲሩ ኰርይዎ ዝነበረ ኩራ ከየጥፍኣኩም ፈራህኩ። እሞ ብዛዕባቲ ኣብ ቅድሚ እግዚአብሔር ክፉእ ዝኾነ ምእንቲ ከተኸርይዎ ዝገበርኩምዎ ኩሉ ሓጢኣት ከምቲ ቀዳማይ እንጌራ ከይበላዕኹ ማይ ከይሰተኹ 40 መዓልትን 40 ለይትን ኣብ ቅድሚ እግዚአብሔር ተደፋእኹ። በታ ግዜ እቲኣውን እግዚአብሔር ሰምዓኒ። ንኣሮን ድማ እግዚአብሔር ኣዝዩ ተቖጥዖ ከጥፍአውን ደለየ። በታ ግዜ እቲኣ ድማ ምእንቲ ኣሮን ለመንኩ። ነቲ ዝገበርኩምዎ ሓጢኣትኩም ነቲ ምራኽ ወሲደ ብሓዊ ኣንደድክዎ። ቀጥቂጠ ከም ተጓጉ ክሳዕ ዝኸውን ኣድኪመ ጠሓንክዎ። ነቲ ተጓጉካ ካብቲ ከረን ዝወርድ ሩባ ደርቤኽዎ። ቁጥሪ 22 ኣብ ታበዕ ዔራን ኣብ ማሳን ኣብ ቄብሮት
ኢታሃባ ድማ ንእግዚአብሔር ኣኸረኹሞ እግዚአብሔር ድማ ደይቦ እሞነታ ዝሃብክኹም ምድሪ ውረስዋ ኢሉ ካብ ቃዴስ በርኔዓ ምስ ዝለኣኸኩም ሽዑ ንትእዛዝ እግዚአብሔር ኣምላክኩም ኣለኹሞ ኣመንኩምዎን ቃሉ እውን ኣይሰማዕኹምን ካብታ ዝፈለጥክኹም መዓልቲ ንነጀው ንእግዚአብሔር ዓለውቲ ኢኹም ዝነበርኩም ቁጥሪ 25 እግዚአብሔር ከጥፍኦም እየ ኢሉ ስለ ዝነበረ በተን ተደፊኤለን ዝነበርኩ 40 መዓልትን 40 ለይትን ኣብ ቅድሚ እግዚአብሔር ተደፋእኹ እግዚአብሔር ድማ ለመንኮ በልኩ ታ እግዚአብሔር ጎይታይ ነቲ ብዕቤትካ ዝድሓንካ ብሓያል ኢድካውን ካብ ግብፂ ዘውፃኻዮ ህዝብኻን ርስትኻን ኣይተጥፍእ ንኣብርሃምን ይስሐቅን ያዕቆብን ባሮትካ ዘክር ናብ ናይ እዚ ህዝቢ ዝህልኽን ምሕሳምን ሓጢአትን ኣይትጠምት እታ ካብ ዘውፃኻና ሃገር እግዚአብሔር ናብታ ዘተስፎም ሃገር ከእትዎም ስለዘይከኣለን ስለዘይጸለኦምን ምንቲ ኣብ በረኻ ክቐትሎም ኣውፅኦም ከይትብል እዚኣቶም ሲ ብዓበይ ሓይልኻን ብዝርግሕ ትቕልጽምካን ዘውፃኻዮም ህዝብኻን ርስትኻን እዮም ኦሪት ዘዳግም ምዕራፍ 10 ሙሴ ከም በሓድሽ ክልተ ጽላት እምኒ ከም ዝተቐበለ ቁጥሪ 1 በታ ጊዜ እቲኣ እግዚአብሔር በለኒ ከምተን ቀዳሞት ዝበላ ክልተ ጽላት እምኒ ጽረብ እሞ ናባይ ናብ ከረን ደይብ ካብ ዕንጨይቲ ድማ ታቦት ግበር እቲ ኣብተን ዝሰበርካየን ቀዳሞት ጽላት ዝነበረ ቃላትካ ኣብዘን ጽላት እዚአን ክጽሕፎ እየ ናብቲ ታቦት ድማ ከተንብረን ኢኻ ካብ ዕንጨይቲ ሸጢም ከዓ ታቦት ገበርኩ ከምተን ቀዳሞት ዝበላ ክልተ ጽላት እምንውን ጸረብኩ ንኽልቲአን ጽላት ኣብ ኢደይ ሒዘ ከዓ ናብቲ ከረን ደየብኩ እግዚአብሔር በታ መዓልቲ ኣኼባ ኣብቲ ከረን ካብ ማእከል ሓዊ ነጊርኩም ዝነበረ ከምቲ ቀዳማይ ዝበለ ጽሕፈት 10 ቃላት ኣብተን ጽላት ጽሓፈን እግዚአብሔር ድማ ንኣይ ሃበኒ ተመሊሰ ከዓ ካብቲ ከረን ወረድኩ ነተን ጽላት ድማ ኣብቲ ዝገበርኩ ታቦት ኣንበርኩወን ከምቲ እግዚአብሔር ዝኣዘዘኒ ከዓ ኣብኡ ተነብራ ቁጥሪ 6 ደቂ እስራኤል ድማ ካብ ብሒሮት ብንዓቃን ናብ ምሴራ ተጓዕዙ ኣሮን ኣብኡ ሞተ ኣብኡውን ተቐብረ ኣብ ክንደኡ ከዓ ወዱ ኣልዓዛር ካህን ኮነ ካብኡ ድማ ነጎድጓዳ ካብ ጉድጓዳውን ንየጥባታ ምድሪ ወሓዝቲ ማያት ተጓዕዙ ቁጥሪ 8 በታ ጊዜ እቲኣ እግዚአብሔር ንነገድ ለዊ ታቦት ኪዳን እግዚአብሔር ክጸውር ኣብ ቅድሚ ገጽ እግዚአብሔር ክቐውም ንኡ ከገልግል ክሳዕ ሎሚ ድማ ብስሙ ክምረቕ ፈለዮ ስለዚ ንለዊ ምስ ኣሕዋቱ ግደወይ ርስቲ የብሉን ከምቲ እግዚአብሔር ኣምላካት ተዛረቦ ርስቱስ እግዚአብሔር እዩ ቁጥሪ 10 ኣነ ድማ ኣብቲ ከረን ከምተን ቀዳሞት መዓልታት 40 መዓልትን 40 ለይትን ቆምኩ በዛ ጊዜ እዚኣ ድማ እግዚአብሔር ስምዓኒ እግዚአብሔር ከጥፋኣካ ኣይፈተወን እግዚአብሔር ከዓ ናብታ ነቦታቶም ክህቦም ዝመሓልኩሎም ምድሪ ከኣትውን ክወርስዋንሲ ተንስእ ኪድ ከቅድሚት ህዝቢ ተጓዓዝ በለኒ ንእግዚአብሔር ምፍራሕ ቁጥሪ 12 ወእስራኤል ሕጂኸ ንእግዚአብሔር ኣምላካ ክትፈርሆ ብኩሉ መገዱ ክትመላለስ ንእግዚአብሔር ኣምላካ ድማ ከተፍቅሮ ብኩሉ ልብኻን ብኩሉ ነፍስኻን ከተገልግሎ ምእንቲ ክትጽብቐልካ እዚ ኣነ ሎሚ ዝእዝዘካ ዘለኹ ናይ እግዚአብሔር ትእዛዛትን ሕጋጋቱን ክትሕሉ እንተዘይኮይኑስ እግዚአብሔር ኣምላካ ካባኻ ዝደልዮ እንታይ እዩ እግዚአብሔር ኣምላካ እነሆ ሰማያትን ሰማይ ሰማያትን ምድርን ኣብኣ ዘሎ ኩሉ ናቱ እዩ ድላዩ ንቦታትካ ጥራይ ነበረ እሞ ፈተዎም ብድሕሪኦም ድማ ከምዚ ናይ ሎሚ ንኣኻትኩም ንዘርኦም ካብ ማእከል ኩሎም ህዝብታት ሓረየኩም እምባርሲ ንስኻትኩም ዕልቦ ልብኹም ግዘሩ ክሳድኩምውን ደጊም ኣይተትርሩ እግዚአብሔር ኣምላክኩም ንሱ ኣምላኽ ኣማልኽቲ ጎይታ ጎይቶት እቲ ዓብይ እቲ ሓያል እቲ ዘፍርህ ኣምላኽ ገጽ ርእዩ ዘየዳሉ መማልዲ ከዓ ዘይቅበል እዩ ንሱ ንዘኽታማትን መበለታትን ፍትሒ የውፅእ ንስደተኛውን ይፈቱ እንጌራን ክዳንን ከዓ ይህቦ ንስኻትኩም ድማ ኣብ ምድሪ ግብፂ ስደተኛታት ነርኩም ኢኹም እሞ ስደተኛ ፍተው ንእግዚአብሔር ኣምላካ ፍርሃዮ ንኡ ኣምላኽ ናብኡ ከዓ ተጸጋዕ ብስሙን መሓል ንሱ ውዳሴኻ እዩ
እቲ بعينኻ ዝርኢኻዮ ዓብይን ዘፍርህን ነገር ዝገበረልካ ኣምላክካ ድማ ንሱ እዩ ኣቦታትካ 70 ነፍሲ ከለው ናብ ግብጽ ወረዱ ሕጅኻ እግዚአብሔር ኣምላክካ መብዛሕካ ከም ከዋኽብቲ ሰማይ ገበረካ ኦሪት ዘዳግም ምዕራፍ 11 ንእግዚአብሔር መፍቃርን ምእዛዝን ቁጽሪ 1 ደጊም ንእግዚአብሔር ኣምላክካ ኣፍቅሮ እቲ ሓልዎ ዝበለካ ሓጋጋቱን ፍርድታቱን ትእዛዛቱን ወርቱ ክሓሉ ነቶም መግናሕቲ እግዚአብሔር ኣምላክኩም ዘይፈለጡን ዘይረአዩን ደቅኹም ኣይኮንኩን ዝዛረብ ዘለኹም ነቲ ዕቤቱን ሓያል ኢዱን ዝርጋሕ ተቕልጽሙሎም ይፍለጡ እቲ ኣብ ማእከል ግብጺ ኣብ ፈርዖን ንጉስ ግብጽን ኣብ ዘላ ሃገሩን ዝገበሮ ትእምርታቱን ግብርታቱን ኣብ ሰራዊት ግብጽን ኣብ ፍራሶምን ሰረገላታቶምን ዝገበሮ ድማ እቲ ክሰግኹም ከለው እቲ ማይ ባሕሪ ኤርትራ ናብ ልዕሊኦም ከም ዝደፈኖም ክሳዕሎሚ ድማ ከም ዘጥፍኦም ንኣኻትኩም ከዓ ናብ ዛቦታ እዚኣ ክሳዕ እትበጽሑ እቲ ኣብ በረኻ ዝገበሮ ኣብ ዳታንን ኣቢራምን ደቂ ኤልያብ ወዲ ሮቤል ዝገበሮ ድማ ምስ ስድራ ቤቶምን ክዳውንቶምን ምስ ኩሉ ዝስዕቦም ዝነበረ ህያውን ኣብ ማእከል ኩሉ እስራኤል እታ ምድሪ ኣፋ ኸፊታ ከም ዝወሓጠቶም ሎሚ ይፍለጡ ከመይሲ እቲ እግዚአብሔር ዝገበሮ ኩሉ ዓበይቲ ግብርታት ብዕንትኩም ርኢኹም ስለዚ ምእንቲ ክትሕይሉን ናብታ ክትርስተይዋ እትሳገርዋ ዘለኹም ምድሪ ክትኣትውዋን ኣብታ ጸባን ማዕረን ተውሕዝ ምድሪ እታ እግዚአብሔር ንቦታትኩም ዝንዘርኦምን ክህቦም ዝመሓለሎም ምድሪ መዓልታትኩም ክነውሕ እዚ ኣነ ሎሚ ዝእዘኩም ዘለኹ ኩሉ ትእዛዛት ሓሉ እታ ክትወርሳ እተኣትዋ ምድሪ ከምታ ካብኣ ዝወጻእኹምላ ምድሪ ግብጺ ነቲ ኣብኣ ዝዘርኣኻዮ ዘርኢ ከም ኣታኽልቲ ሓምሊ ብእግርኻ እተስትዮ ኣይኮነትን እታ ክትወርስዋ እትሳገርዋ ዘለኹም ምድርስ ካብ ሰማይ ዝዘነመ ማይ እትሰቲ ምድሪ ኣኽራንን ሌሰታትን እያ ንሳስ እግዚአብሔር ኣምላክካ ዝከናኸና ሃገር ካብ መጀመርታ ዓመት ክሳዕ መወዳእታ ዓመት ከዓ ዓይንቲ እግዚአብሔር ኣምላክካ ወርትግ ኣብኣ እየን ቁጽሪ 13 ክኸውን ድማ እዩ እግዚአብሔር ኣምላክኩም ከተፍቅርዎ ብኩሉ ልብኹምን ብኩሉ ነፍስኹምን ድማ ከተገልግልዎ ነዚ ኣነ ሎሚ ዝእዘኩም ዘለኹ ትእዛዛት ኣጸቢቕኩም እንተ ትሰምዕዎ ስርናይካን ወይንኻን ዘይትኻን ምእንቲ ክትእክብ ዝናብ ምድርኹም በብግዚኡ ዝናብ ጽድያን ጽባሓትን ክህበኩም እየ ኣብ ግርሁኻ ድማ ንማልካ ሳዕሪ ክህበን እየ ክትበልዕን ክትጸግብን ኢኻ ሽዑ ልብኹም ከይስሕት ኣግሊስኩም ድማ ንኻልኦት ኣማልኽቲ ከይተምልኹን ከይትሰግድሎምን ኩራ እግዚአብሔር ከዓ ኣባኻትኩም ከይነድድ ንሰማይ ከየዝንብ ከይዓጾ እሞ ምድሪ ፍሪኣ ከይትኸልእ ንስኻትኩም ድማ ካብታ እግዚአብሔር ዝህበኩም ጽብቕቲ ምድሪ ቀልጢፍኩም ከይትጠፍኡስ ንርእስኹም ተጠንቀቑ ቁጽሪ 18 እምበኣር ነዚ ቃላተይ እዚ ኣብ ልብኹምን ኣብ ነፍስኹምን ኣንብርዎ ንምልክት ከዓ ኣብ እዳውኩም እሰርዎ ኣብ መንጎ ዓይንትኹም ድማ ክታብ ይኹን ኣብ ቤትካ ኮፍ ምስ በልካን ኣብ መገዲ ክትከይድ ከለኻን ኣብ ቤት ምባልካን ኣብ ምትሳእኻን ብኡ እናተዛረብኩም ንደቅኹም መሃርዎም ኣብ ልዳት ቤትካን ኣብ ማዕጾኻን ከዓ ጽሓፎ እዚ ድማ ኣብታ እግዚአብሔር ነቦታትኩም ክህቦም ዝመሓለሎም ምድሪ መዓልታትኩም መዓልታት ደቅኹምን ከም መዓልታት ሰማይ ኣብ ልዕሊ ምድሪ ምእንቲ ክበዝሓ እዩ እዚ ኣነ ዝእዘዘኩም ዘለኹት ኩሉ ትእዛዛት ክትገብርዎ ንእግዚአብሔር ኣምላክኩም ከዓ ከተፍቅሩ ብኩለን መገድታቱ ክትከዱን ናብኡ ከዓ ክትለግቡን ተጠንቂቅኩም እንተሓለኹምዎ ሽዑ እግዚአብሔር ነዞም ህዝብታት እዚኣቶም ኩሎም ካብ ቅድሚኹም ክሰጎም እዩ ንስኻትኩም እውን ካባኻትኩም ንዝዓብዩን ንዝሕይሉን ህዝብታት ክትወርሱ ኢኹም እግርኩም ዝረገጻ ዘበለት ቦታ ናትኩም ክትከውን እያ ደብኩም ካብ በረኻ ክሳዕ ሊባኖስ ካብ ትሩባ ሩባ ኤፍራጥስ ክሳዕ ባሕሪ ምዕራብ ክኸውን እዩ ከምቲ እግዚአብሔር ኣምላክኩም ዝበለኩም ናብ እትኸድዋ ዘበለት ምድሪ ፍርሃትኩም ስምባድኹም ክሰድድ እዩ እሞ ሓደ ሰብ እኳ ኣብ ቅድሚኹም ደው ዝብል የልቦን ቁጽሪ 26 ንሆ ሎሚ ምርቓን መርገምን ኣብ ቅድሚኹም እንብር ኣለኹ እቲ ምርቓ እዚ ኣነ ሎሚ ዝእዘኩም ዘለኹ ትእዛዛት እግዚአብሔር ኣምላክኩም እንተ ሰማዕኹም እዩ እቲ መርገም ድማ ትእዛዛት እግዚአብሔር ኣምላክኩም እንተ ዘይሰማዕኹም ካብዛ ኣነ ሎሚ ዝእዘኩም ዘለኹ መገዲ እንተ ዘንበልኩም
للدحري زي تفلطون كالوت أمالخت خاء انت سعبكم إيو قطر 29 كون دمايو زيابير أملاكا نبتا ختورسا اتخداز الخامدري مساء اتوكا نتي مرقا أبكرن غريزم نتي مرقم كا أبكرن عبال كونكا نقر نسو أبسقر يردانوس بخنيوتا بمعراب تصحي زلا مقدي أمدريتم أمنتر قلقال زلو قلقل أبتقاد دواتات موري زنبرو كان أناويان دواي كونن نتاق زيابير أملاككم زهوبكم مدري كتورسو يردانوس ساقيركم كتأتوا إخم مو كتورسوان كتنبروان إخم زي أنا لومي أبكرم يخم زنبرو زلو كل حقاقات فردتات كتقبروا حلو زداقم معرف 12 كسجد اللاز قباء بوتا تري حاده أبتا اغزيابير أملاكا بوتاتكا كتورسا زهبكا مدري قبل علم مدري بهوات اتنبرو لن كلن معالتات كتقبروه اتحلوه وتزازاتن فردتاتن ازيئيو اتم التورسوهم هزبتات اب نواحتي اخرانن اب كرباتاتن اب تحت كل لملم اومن نعمالختهم زقلقلو لن زنبرو بوتاتات فتسيمكم اطفئون مسويتاتهم افرسو حولتاتهم دما سبابرو طاعتاتهم كاب حوي انددو التوقر مسلي امالختهم ون اودقو سمهم دما كابتي بوتاتي اطفو نغزيابير املاكم كمو اي تكبرو جناخه نتاق زيابير أملاككم كاب كلهم نقداتكم سمو كمبرلا زحريا بوتا نزام حدرو دليو نبقاون متسع زحر المسوعتكم مسوعت حردكم عشركم زل على المسوعت تتات أعداوكم ناي مبصعكم ناي فؤاد مباقكم بخري أحاكم أباقعكم نبقى أمتسو أبعد ما كلمك زيابير أملاككم بالعو بتي أعداوكم زرقحكم له زبلك زيابير أملاككم زبارخلكم نسخاتكم من بيتسبكم تحقسوا كسا حجي ناب عرفتن ناب تاق زيابير أملاككم زهبكم رستن أتخمن مو كم زلومي أبزي النقبر زلنا نفس وكف كمتي قنوع مسيلو ترأيو أي تقبرو يردانو تساقيركم أبتاق زيابير أملاككم نرستي زهبكم مدري مستقمتكم قنام انت بهدعات كتنبرو كابتم أبزرياكم زلو تسألاتكم مسا عارفكم شو دماك خونيو نبتاق زيابير أملاككم نمحدر سمو زحريا بوتا إذا كله أنا ززكم زلخو نبا أمتسو زحر مسوعتكم مسوعت حردكم عشركم زل على المسوعتات أداوكم اتنك زي أبيهر اتما بتسعكم وحري مبتسعكم ون نسخاتكم أوداتكم أوالدكم تبعتيو جزءاتكم أنستيو جزءاتكم أوش دقيتاتكم زل لواوي كا نسو مساحاتكم كفلن رستن يبولون ما أبكرمك زي أبير أملاكم تحقسو زحر مسوعتها أب كل زرقها يبوتا كي تعرق نرئسخا تتنكا أبتك زي أبير أب حدا كاب نقداتك زحر يبوتا دقا أبقى زحر المسوعتها أعرق زي أنا زكا زلخو كله خا أو أكبر كم تجزي أبير أملاكا زهبك برخت كم دليت نفسها أب كلن دقيتاتك حديدك سقابلا كم سسحن كم إيرابن زي نتصون يبلع أيو دم جنا كم ما ينام مدري أفس الصنبر أي تبلعو قطر 17 عشر سرناي كان وين خان زيت خان بخري أحخان أباقع كان تمبات عقايو مبتعخان نايفقاد ياب كان زل على المسواتي إذ كان أوش دقيتاتك كي تبلعو تتنكا نسخان ودخان قوال كان كوزو خان قزقت خان أوش دقيتاتك زنبر لواون أبتا أجزي أملاكا زحريا بوتا أبكرم أجزي أملاكا دقاب العيو بتي إدكا زرقح كالو زبالي أبكرم أجزي أملاكا تحقوس قبل علم مدري اتنبرو له كل زبنكا نلواوي كي تحدقو نرأسخا تتنكا قطري عسرة أجزي أملاكا كم تزبالكا دوبات كامس أقفحي نفسخاون سقا كتبلع سلا زبهاقت سقا دقا كبلع انتبلكا كم كل بهاقي نفسخا غيركا سقا بلع اتا اجزي أملاكا سمو كمبرلا زحريا بوتا انت رحاقتكا كابتي اجزي أبير زهبكا كاب أحخان كاب أباقعخان حديدكا كم تزعزوكا أوش دقيتاتكا
كم كل بهاج نفسها بلع سسحان إيرابن كم زبلع بلعيو رخص النصون كم حدا يبلعوه دم كي تبلع ترايت صنع الدم نفسي يمو نفسي مسقا اي تبلع كم ما يدعى نامدري افس الصنبر اي تبلعيو اب عين اغزابير قنع مس غبركا ناخا بدحريخا خا ندقخا منت خصبالكا اي تبلعيو حنتس اتزلوكا قدس نغرن مبصعخان حسكا نبتا اغزابير زحريا بوتا كيد نتزحر مسواتخا سغاون دومون امسوي اغزابير املاكا سوايو اتدم مسواتي حرودكا دما اب مسوئي اغزابير املاكا يفسس نتسغاخا بالعيو اب عين اغزابير املاكا صبقون قنعن مسغبركا ناخا بدحريخا دما ندقخا زلالم انت تصبقلكا زي انا زكا زلو كله نجر حلون سمعين قصر 29 نظام كتورسم اتخدم زلخا حزبتات اغزابير املاكا كاب قدميخا مس اطفوم نسخاخا ان اتاتم وريسكا اب مدرم مستقمطكا كاب قدميخا مستطفو ددحريهم بمسعابكا كيتحنكل بزعبا مالختهم كا ازوم حزبتات زياتهم كمي غيرهم امالختهم يغلغلو نبرو انا دما كوم كغبر الكا كيتحتت تطنقق نامالختهم اتغزابير زصلو زبل كل فنفن نجر يغبروا لهم نبرو نامالختهم سي اوداتهم اوالدهم كوا بحاوي ينددلهم نيرم يممو اغزابير املاكا كوم ايتغبرلو قطر 32 اززكم زلو كل نجر كتغبروا تطنققوا ابلعليو غلا ايتوسخو كبو خا غلا ايتتنكيو زداغم معرف 13 نطاوت مسجد كمزي قبا قصر حده اما كلكا نبي وحلامي حلمتات انت تنسى ملكت ويس تأمرات انت هبكا تملكت وي تأمراتك كم تزبلك انت هونه ددحر زي تفلطون كالوت امالت نخيت نغلغلهم انت بلكا እግዚአብሔር አምላክኩም بكل لبكم بكل نفسكم تفكروا انت هونكم انت خفلت እግዚአብሔር አምላክኩም ክፍትነኩም እዩ ነቲ ነቢ እቲ ወይ ነቲ ሓላም ሕልምታት እቲ ቃሉ አይትስማዕ ደድሕሪ እግዚአብሔር አምላክኩም ሰዓቡ ንኡ ድማ ፍሩ ትእዛዛቱን ሓሉ ቃሉ ድማ ስምዑ ንኡ ከአገልግሉ መስኡን ልገቡ ካብታ እግዚአብሔር አምላክካ ክትከዳ ዘአዘዘካ መገድ ከግልሰካ ካብቲ ካብ ምድር ግብጽ ዘውጻአኩም ካብ ቤት ባርነት ድማ ዘድሓነኩም እግዚአብሔር አምላክኩም ከዕልወኩም ተዛሪቢ እቲ ነቢ እቲ ወይ እቲ ሓላም ሕልምታት እቲ ይሙት بزي خمزي نتكفو كما أكلكا أرحقو قطر 6 حوكا ود النخا وي ودخا وي قوالكا وي أبفخا زلا سبيتخا وي كم نفسخا زخون فتاويخا نخيد نخالوت أمالختنا ملغ إلو بحبو انت حبلكا نسخا خونه أبوتات كازي تفلتوهم كاب أمالختي اتم كاوسن كسع وسن مدري أبتغاخا كونه وي أبرحقا أبزرياهم زلو هزبتات حراي أيتبولو ايتسمع يدما عين خاون ايترحر حلو ايتنحفخا ايتحب ايون رقص قتلو دا نمقتال إدكا تقدم دحار إد كل هزبي كابت كاب مدري قبتسي كاب بيت بارن زوت ساكا እግዚአብሔር አምላክካ ከግልሰካ ደልዩ እዩሞ አማ አከልካ ከምዝበለ ክፉ ከይድ ገምሲ ኩሎም እስራኤል ሰሚዖም ክፈርሁ ክሞት ብዳርባ እምኒ ቅተሎ ቁጥር 12 بزعب حنتي كابتن كتنبرلن እግዚአብሔር ዝህበካ ከተማታት ሕሱማት ሰባት ደቅ ቢልያል ካብ ማእከልካ ወጽዮም ንዘይት ፈልጥዎም ካልኦት አማልክት ክነምልኽ ንኺድ ኢሎም ደቂ ዓዶም ኣስሓቱ ክብሉ እንተ ሰማዕኻ ሽዕድለ መርምር ኣጸቢካ ጠይቕ እንሆ ድማ ዘይፍንፉን ነገር እዚ ኣብ ማእከልካ ከም እተገብረ ሓቅን ርግጽን እንተ ኮይኑ ኣብታ ከተማ ንዝነብሩ ብስሕለት ሴፍ ኣበርቲዕካ ውቃዕ ንኣኣን ኣብኣን ዘሎ ኩሉን ፈጺምካ ኣጥፍእ نخبتاون بسحلة سيف أطفئ كابآن اتزمت زبالة كله عم أكل الدواي يا أكبو نتختمان نقول كابآ اتزمتن بمولؤو نجزي أبير أملاك كاب حوي أندد نزل ألم عنا تخون مليساخ آيت السرح
እግዚአብሔር ካብ ንደት ኩራኡ ምእንቲ ክምለስን ምሕረት ክገብረልካን ከይድንግጸልካን ከምቲ ነቦታትካ ዝመሓለሎም ከኣ ካብ ዝሓካስ እዚ ኣነ ሎም ዝእዘካ ዘለኹ ትእዛዛቱ ክትሕሉ እቲ ኣብ ቅድሚ እግዚአብሔር ኣምላካ ቁኑዕ ዝኾነ ድማ ክትገብር ቃል እግዚአብሔር ኣምላካ እንተ ሰሚዕኻስ ካብቲ ሕሩም ነገር ገለ እኳ ኣብ ኢድካ ኣይልገብ። ኦሪት ዘዳግም ምዕራፍ 14 ንጹህን ርኹስን ምግቢ ቁጽሪ 1 ንስኻትኩም ደቂ እግዚአብሔር ኣምላክኩም ኢኹም ብዛዕባ ምዉት ኣካልኩም ኣይትብጥሑ ኣብ መንጎ ኣዒንትኹም ኣይትምለጡ ንእግዚአብሔር ኣምላካ እተቐደሰ ህዝቢ ኢኻ እሞ ንእግዚአብሔር ድማ ንኡ ፍሉይ ህዝቢ ክትኮኖ ኣብ ልዕሊ ምድሪ ካብ ዘለዉ ኩሎም ህዝብታት ንኣኻ ሓረየካ። ቁጽሪ 3 ፍንፉን ዘበለ ኣይትብላዕ እትበልዕዎም እንስሳ እዚኣቶም እዮም ብዕራይን በጊዕን ጤልን ኢራብን ሰስሓን ዓጋዘንን ድንኩላን ዝዖታን ሚዳቁን ታራን ጽፍሩ ስንጡቕ ሸኾና ኣብ ክልተ ተመቕለ መጉስዕ ዝመልስ ኩሉ እንስሳ እዞም እንስሳ እዚኣቶም ብልዑ መጉስዕ ካብ ዝመልሱ ሸኾኖኦም ካብ እተመቕለ እዚኣቶም ኣይትብልዑ ግመልን ማንቲለን ጊሕን እዚኣተን መጉስዕ ይመልሳየን ሸኾነን ግና ኣይተመቕለን እሞ ርኹሳት ይኹናኹም ሓሰማ ንሳ ሸኾና ምቑል እዩ ግናኻ ኣይተመጉስዕን እያ ትሳኽን ኣኻትኩም ርክስቲ እያ ካብ ስግአን ኣይትብልዑ ገንበን እውን ኣይትተንኪዩ። ቁጽሪ 9 ኣብ ማይ ካብ ዘሎ ኩሉ እትበልዕዎ እዚ እዩ ክንፍን ቅርፊትን ዘሎ ኩሉ ብልዑ ክንፍን ቅርፊትን ዘይብሉ ግና ኣይትብልዑ እዚ ርኹስ ይኹንኩም። ቁጽሪ 11 ንጹሃት ዘበላ ኩለን ኣዕዋፍ ብልዑ ካባታተን ከኣ ዘይትበልዕወን እዚኣተን እየን ንስርን ገንብን ወሓጣዓሳን ሊላን በላዕ ልኻይን ጻዕዳ ኾርሶን በብዓይነቱን ኩሉ ካኽ ድማ በብዓይነቱ ሰገንን ጉጉትን ሮብራን ተግዳር ሓርስታይን በብዓይነቱ ንእሽቶ ጉንጓን ዓቢ ጉንጓን ቀራን ጓንጓ ድማ ቀያሕ ሓሓትን ኣሞራን ሓሓትን ራዛን ሰብ ጽራድ በብዓይነቱን ተንባሓርጆን መንካዕን ክንፊ ዘለዎ ኩሉ ለመምታ ከኣ ርኹስ ይኹንኩም ኣይትብልዕዎ ንጹሃት ዘበላ ኩለን ኣዕዋፍ ብልዑ። ቁጽሪ 21 ንስኻስ ንእግዚአብሔር ኣምላካ ቅዱስ ህዝቢ ኢኻ እሞ ገለ ሕሉቕ ኣይትብልዑ ኣብ ውሽጢ ደጌኻ ንዘሎ ስደተኛ ሃቦ ንሱ ይብልዓዮ ወይ ናብ ጓና ሽጦ ንማሕስእ ብጸባ ኣዲኡ ኣይተብስሎ። 10 ቁጽሪ 22 ካብቲ በብዓመት ካብ ግራትካ ዝወፅእ ኩሉ እቶት ዘርእኻ 10 ኣውፅእ ንእግዚአብሔር ኣምላካ ምፍራሕ ወርትግ ምእንቲ ክትመሃርሲ ነቲ 10 ስርናይካን ወይንኻን ዘይትኻን በኹሪ ዓኻኻን ኣባጊዕኻን ኣብታ ንማሕደር ስሙ ዝሓረያ ቦታ ኣብ ቅድሚ እግዚአብሔር ኣምላካ ብልዓዮ። እግዚአብሔር ኣምላካ ምዝባርኸካ እታ እግዚአብሔር ኣምላካ ስሙ ከምብረላ ዝሓረያ ቦታ እንተ ረሓቐትካ እሞ መገዲ ስለ ዝነውሓካ ናብኣ ኸተምጾ እንተ ዘይተኸኣለካ ንገንዘብ ሽጦ እቲ ገንዘብ ኣብ ኢድካ ሒዝካ ከኣ ናብታ እግዚአብሔር ኣምላካ ዝሓረያ ቦታ ኪድ በቲ ገንዘብ እቲ ነፍስኻ ዝፈተወቶ ላምን በጊዕን ወይንን ዘስክር መስተን ወይ ነፍስኻ ዝደልየቶ ኩሉ ተዕድክ ኣብ ቅድሚ እግዚአብሔር ኣምላካ ድማ ኣብኡ ትበልዖ ንስኻን ስድራ ቤትካን ከኣ ትሕጐሱ ነቲ ኣብ ውሽጢ ደጌኻ ዘሎ ለዋዊ ድማ ምሳኻ ክደን ርስተን የብሉን እሞ ኣይትሕደጎ። ቁጽሪ 28 ኣብ መወዳእታ ሳልሰይቲ ዓመት ካብ ኩሉ ናይ እታ ዓመት እቲኣ እቶትካ 10 ኣውፅኢካ ኣብ ውሽጢ ደጌታትካ ኣክቦ እግዚአብሔር ኣምላካ ብኩሉ እትገብሮ ግብሪ ኢድካ ምእንቲ ከባርኻካስ እቲ ምሳኻ ግደን ርስተን ዘይብሉ ለዋውን እቶም ኣብ ውሽጢ ደጌኻ ዘለዉ ስደተኛን ዘኽታምን መበለትን ይምፁ እሞ ይብልዑን ይጽገቡን።
ዘዳግም ምዕራፍ 15 ዕዳ ዝሕደገሉ ዓመት ቁጽሪ 1 ኣብ መወዳእታ 7 ዓመት ሕድገት ግበር እቲ ናይ ሕድገት ነገር ከኣዝዩ ነፍሲ ወከፍ መለቅሒ እቲ ንብጻዩ ዘለቅሐ ይሕደገሉ ናይ እግዚአብሔር ሕድገት ተኣውጁ እዩ እሞ ካብ ብጻዩን ሓውን ኣይድለዮ ካብ ጓና ደኣ ድለዮ ኣብ ሓውካ ዘለካ ግና ሕደገሉ ኣብታ እግዚአብሔር ኣምላክካ ንርሲ ክትወርሳ ዝህበካ ምድሪ እግዚአብሔር ብርግጽ ክባርኸካ እዩ እሞ ድኻ ኣይርከበካን እዩ ሓንትስ እዚ ኣነ ሎሚ ዝእዘካ ዘለኹ ኩሉ ትእዛዛት ክትሕልዎ ክትገብሮን ንቓል እግዚአብሔር ኣምላክካ ተጠንቂካ ደኣ ሰምዓዮ እምበር እግዚአብሔር ኣምላክካ ከምቲ ዝተስፈወካ ክባርኸካ እዩ እሞ ንስኻ ድማ ንብዙሓት ህዝብታት ከተለቅሕ ኢኻ ንስኻ ግና ኣይትልቅሕን ንብዙሓት ህዝብታት ድማ ክትገዝእ ኢኻ ንሳቶም ግና ኣይገዝኡኻን ቁጽሪ 7 ኣብታ እግዚአብሔር ኣምላክካ ዝህበካ ምድሪ ኣብ ሓንቲ ካብ ደጌታትካ ሓደ ካብ ኣሕዋትካ እንተደኸየ ነቲ ድኻ ሓውካ ልብኻ ኣይትጽንዓሉ ኢድካ እውን ኣይትጨብጠሉ ኢድካ ኣጸቢቕካ ክፈተሉ እቲ ዘድልዮ ከዓ ኣኺልካ ኣለቅሓዮ ኣብ ልብኻ ሓሳብ ብልያል ከይህልወካ ተጠንቀቕ እታ 7 ዓመት ሕድገት ቀሪባ እያ ኢልካ ዓይንኻ ድማ ኣብቲ ድኻ ሓውካ ይኸፍእ እሞ ገለ ኣይትህቦን ንስኻ ናብ እግዚአብሔር ይጠርዓልካ እሞ ሓጢአት ይኾነካ ፈቲኻ ሃቦ ንኡ ብምሃብካውን ልብኻ ኣይጎሄ በዚ ምኽንያት እዚ እግዚአብሔር ኣምላክካ ብኩሉ ተግባርካን ኢድካ ኣብ ዝዘርጋሕካሉ ኩሉን ክባርኸካ እዩ ድኻታት ኣብ ማእከል ሃገር ኣይሰኣኑን እዮም እሞ ስለዚ ነቲ ኣብ ሃገርካ ዘሎ ሓውኻን ሽጉርካን ድኻኻን ኢድካ ኣጸቢቕካ ክፈተሉ ኢለ እእዝዘካ ኣለኹ ንጉዝኣትካ ሓራ ምውፃእ ቁጽሪ 12 ዕብራዊ ሓውካ ወይ ዕብራዊት ኣባኻ እንተተሸጠ 6 ዓመት ይገዛእኻ በታ 7 ዓመት ካባኻ ሓራ ኣውፂኻ ሕደጎ ካባኻ ሓራ ኣውፂኻ ክትሓድጎ ከለኻ ድማ ጥራዩ ኣይትስደዶ ካብ መጓሲኻን ካብ ዓውድኻን ካብ መጽሙቕ ወይንኻን ለጊስካ ሃቦ ከምቲ እግዚአብሔር ኣምላክካ ዝባርኸካ መጠን ሃቦ ንስኻ ድማ ኣብ ምድሪ ግብፂ ባርያ ከም ዝነበርካ እሞ እግዚአብሔር ኣምላክካ ከም ዘድሓነካ ዘክር ስለዚ ኣነ ሎሚ እዚ ነገር እዚ እእዝዘካ ኣለኹ ንሱ ግና ምሳኻ ስለ ዝጠዓሞ ንኣኻን ንቤትካን ፈትዩ ድማ ካባኻ ኣይወፅን እንተበለካ ክኸውን እዩ መስፈ ውሰድ እሞ እዝኑ ኣብ ማዕጾ ጌርካ አንኩሎ ንሓዋር ባርያኻ ይኹን ነታ ባርያኻ እውን ከምኡ ግበራ ካባኻ ሓራምስ እተውጾ ኣይክበድካ ክንደ ዓስቢ ዓሳብ ዕጽፊ ገይሩ 6 ዓመት ኣገልግልካ እዩ እሞ እግዚአብሔር ኣምላክካ ድማ ብትገብሮ ኩሉ ክባርኸካ እዩ በኹሪ እንስሳ ቁጽሪ 19 ካብ ኣሓኻን ካብ በጊዕካን ኩሉ በኹሪ እተወልደ ተባዕታይ ንእግዚአብሔር ኣምላክካ ቀድሶ ብበኹሪ ብዕራይካ ኣይትዕየ በኹሪ በጊዕካ ድማ ኣይትቁረጽ ኣብቲ እግዚአብሔር ዝሓረዮ ቦታ ዓመት ንዓመት ንስኻን ስድራ ቤትካን ኣብ ቅድሚ እግዚአብሔር ኣምላክካ ኮንካ ብልዓዮ ገለ ጎደሎ እንተለዎ ግና ሓንካስ ወይ ዕውር ወይ ዝኾነ ክፉእ እንታ ዘለዎ ንእግዚአብሔር ኣምላክካ ኣይትሰውዓዮ ኣብ ውሽጢ ደጌታትካ ብልዓዮ ከም ናይ ስስሓን ኢራብን ንጹህን ዘይንጹህን ከም ሓደ ይብልዕዎ ሓንትስ ደሙ ኣይትብላዕ ከም ማይ ከዓ ናብ ምድሪ ኣፍስሶ ዘዳግም ምዕራፍ 16 ፋሲካ ቁጽሪ 1 እግዚአብሔር ኣምላክካ ኣብ ወርሒ ኣቢብ ካብ ግብፂ ብለይቲ ኣውፂእካ እዩ እሞ ወርሒ ኣቢብ ሓሉ ፋሲካ እግዚአብሔር ኣምላክካ ድማ ኣብዕል ኣብታ እግዚአብሔር ንማሕደር ስሙ ዝሓርያ ቦታ ንእግዚአብሔር ኣምላክካ ካብ ኣባጊዕካን ኣሓኻን ፋሲካ ሓረድ 7 መዓልቲ ድማ ዘይበኹዕ እንጌራ መከራ ምስኡ ብላዕ ካብ ምድሪ ግብፂ ብታዋኽ ወፂኻ ኢኻ እሞ ነታ ካብ ምድሪ ግብፂ ዝወፃእካላ መዓልቲ ሙሉእ ዕድሜኻ ምንቲ ክትዝክራ ዝበኩዕ እንጌራ ምስኡ ኣይትብላዕ 7 መዓልቲ ኣብ ኩሉ ደባትካ ብኩዕ ኣይርአ በታ መጀመርታ መዓልቲ ንምሸታ ካብ ዝሓረድካ ስጋ ክሳዕ ንጎ ኣይሕደር ኣብ ዝኾነ ካብተን እግዚአብሔር ኣምላክካ ዝህበካ ደጌታትካ ፋሲካ ክትሓርድ ኣይትኽእልን
ኣብታ እግዚኣብሔር ኣምላካ ንማሕደር ስሙ ዝሓርያ ቦታ ደኣ ኣብኣ በታ ካብ ግብፂ ዝወፃእ ከላ ግዜ ፀሓይ ክትዓርብ ከላ ፋሲጋ ሕረድ ኣብታ እግዚኣብሔር ኣምላካ ዝሓርያ ቦታ ኣብሲልካ ብልዓዮ ንጽባሒቱ ድማ ተመሊስካ ናብ ድንኳናትካ ኪድ 6 መዓልቲ ዘይበኩዐ እንጌራ ብላዕ እታ 7ይቲ መዓልቲ ከዓ ናይ እግዚኣብሔር ኣምላካ ዓብዪ በዓል ኣኼባ እያ ገለዕዮ ኣይትዕየ በዓል ሰሙናት ቁፅሪ 9 7 ሰሙን ቁፅር ካብታ ዓጺድ እኽሊ እትጅምረላ 7 ሰሙን ክትቆጽር ጀምር ከም መጠን እቲ እግዚኣብሔር ኣምላካ ዝሃበካ በረኸት ከዓ ናይ ፍቓድ መባእ ኢድካ ብምቕራብ ንእግዚኣብሔር ኣምላካ በዓል ሰሙናት ኣብዕል ኣብታ እግዚኣብሔር ኣምላካ ንማሕደር ስሙ ዝሓርያ ቦታ ንስኻን ወድኻን ጓልካን ግዙእኻን ግዝእትኻን ኣብ ውሽጢ ደጌታትካ ዘሎ ለዋውን ኣብ ማእከልካ ዘለዉ ስደተኛን ዘኽታምን መበለትን ኣብ ቅድሚ እግዚኣብሔር ኣምላካ ተሓጐስ ንስኻ ድማ ኣብ ግብፂ ባርያ ከም ዝነበርካ ዘክር እሞ ነዚ ሕገጋት እዚ ሓልዎን ግበሮን በዓል ዳስ ቁጥሪ 13 ፍርያት ካብ ዓውድኻን ካብ መጽምቆ ወይንኻን ምስ ኣከብካ በዓል ዳስ 7 መዓልቲ ኣብዕል ንስኻን ወድኻን ጓልካን ግዙእኻን ግዝእትኻን ኣብ ውሽጢ ደጌታትካ ዘለዉ ለዋውን ስደተኛን ዘኽታምን መበለትን ድማ ብበዓልካ ተሓጐስ እግዚኣብሔር ኣምላካ ብኩሉ እቶትካን ብኩሉ ግብሪ ኢድካን ክባርከካ ንስኻ ድማ ሙሉእ ሓጐስ ክትሕጐስ ኢኻ እሞ ኣብታ እግዚኣብሔር ዝሓርያ ቦታ ንእግዚኣብሔር ኣምላካ 7 መዓልቲ በዓል ኣብዕል ቁፅሪ 16 ተባዕታይካ ዘበለ 3 ሰዕ ኣብ ዓመት ብበዓል ቅጫን ብበዓል ሰሙናት ብበዓል ዳስን ኣብታ ንሱ ዝሓርያ ቦታ ኣብ ቅድሚ እግዚኣብሔር ኣምላካ ይርአ ኣብ ቅድሚ እግዚኣብሔርሲ ጥራይ ኢዱ ኣይርአ ከምቲ እግዚኣብሔር ኣምላካ ዝሃበካ በረኸት ነፍሱ ወከፍ ከምቲ ኣብ ኢዱ ዘሎ ይሃብ ፈራዶ ቁፅሪ 18 ኣብተን እግዚኣብሔር ኣምላካ ዝህበካ ኩለን ደጌታትካ ንነገዳትካ ፈራዶን መኳንንትን ግበር ንህዝብኻ ቐኑዕ ፍርዲ ይፍረዱ ፍርዲ ኣይተቐይንን ገጽ ርኢኻ ኣይተዳሉ መማለድ ድማ ዓይኒ ጠቢባን ይዕውር ነገር ጻድቃንካ የቐይንን እዩ እሞ መማለደይ ኣይትቀበል ምእንቲ ክትነብር እታ እግዚኣብሔር ኣምላካ ዝህበካ ምድሪ ከዓ ክትወርሲ ጽድቂ እወ ጽድቂ ሰዓብ ቁፅሪ 21 ኣብ ጎቦ እቲ ንኣኻ ኢልካ እትገብሮ መስውኢ እግዚኣብሔር ኣምላካ ካብ ዝኾነ ኦም ኣስታርተ ንኣኻ ኣይትትከል እግዚአብሔር አምላካ ጸልኦ ሐወልቲ ከአ አይተቁም ዘዳግም ምዕራፍ 17 ቁጥሪ 1 ንእግዚአብሔር አምላካ ብዕራይ ኮነ በጊዕ ኮነ ጎደሎ ወይ ዝኾነ ክፉእ ነገር ዘሎ ንሱ ኣብ ቅድሚ እግዚአብሔር አምላካ ፍንፉን እዩ እሞ ኣይትሰውአዮ ቁጥሪ 2 ኣብ ማእከልካ ሰብኣይ ወይ ሰበይቲ ኣብ ሓንቲ ካብተን እግዚአብሔር አምላካ ዝህበካ ደጌታትካ ኪዳን ብምፍራሱ ኣብ ዓይኒ እግዚአብሔር አምላካ ክፉእ ዝገብር እንተ ተረኽበ ከይዶም ከዓ ንዘይ ኣዘዝክዎ ካልኦት ኣማልክትን ፀሓይ ወይ ወርሒ ወይ ኩሎም ሰራዊት ሰማይ እንተ ዝኣምልኽዎምን እንተ ሰገድሎምን እዚ እንተ ነገሩኻ እሞ እንተ ሰማዕኻ ኣጸቢቕካ መርምር ከምዚ ዝበለ ጽያፍ ኣብ እስራኤል ከም እተገብረ ነገሩ ርግጽ ሓቂ እንተኾይኑ ሽዑ ነቲ እዚ ክፉእ ነገር እዚ ዝገበረ ሰብኣይ ወይ ሰበይቲ ናብ ደጌታትካ ኣውፅኣዮ ነቲ ሰብኣይ እቲ ወይ ነታ ሰበይቲ እቲኣ ክሞቱ ብዳርባ እምኒ ቅተሎም እቲ ዝመውት ብኣፍ ክልተ ምስክር ወይ ሰለስተ ምስክር ይሙት ብኣፍ ሓደ ምስክር ኣይሙት ንምቕታሉ ቅድም ኢድ እቶም ምስክር ድሓር ከዓ ኢድ ኩሉ ህዝቢ ኣብ ልዕሊኡ ይኹን ንኽፉእ ካብ ማእከልካ ኣርሕቆ ኣብያተ ፍርዲ ቁጥሪ 8 ኣብ ደጌታትካ ብናይ ባእሲ ነገር ኣብ መንጎ ደም ንደም ኣብ መንጎ ባእሲ ንባእሲ ኣብ መንጎ ቁስሊ ንቁስሊ ምፍራድ ኣዝዩ እንተ ሸገረካ ተንሲኻ ናብታ እግዚአብሔር አምላካ ዝሓርያ ቦታ ደይብ ናብ ሌዋውያን ካህናትን ናብቲ በተን መዓልታት እቲአን ዘሎ ፈራድን ኣቲኻ ሕተቶም
ንሳቶም ከዓ እቲ ናይ ፍርዲ ነገር ይነግሩኻ ከምቲ ካብታ እግዚአብሔር ዝሓርያ ቦታ ዝነገሩኻ ነገር ግበር ከምቲ ዝመሃሩኻ ኩሉ ክትገብር ተጠንቀቕ ከምቲ ዝመሃሩኻ ሕግን ከምቲ ዝነገሩኻ ፍርድን ግበር ካብቲ ዝገለጹልካ ነገር ንየማን ወይ ንጸጋም ኣይተዝብል ነቲ ኣብ ቅድሚ እግዚአብሔር ኣምላካ ከገልግል ደው ዝብል ካህን ወይ ነቲ ፈራዲ ብትዕቢት ምስማዕ ዝኣቢ ሰብ እቲ ሰብ እቲ ይሙት ነቲ ክፉእ ካብ እስራኤል ኣርሕቆ ኩሉ ህዝቢ ድማ ሰሚዑ ክፈርህ እዩ መሊሱን ኣይዕበን ንጉስ ቁጥሪ 14 ናብታ እግዚአብሔር ኣምላካ ዝህበካ ምድሪ ኣቲኻ ምስ ወረስካያ ምስ ተቐመጥካያን ከምቶም ኣብ ዙርያይ ዘሎ ኩሎም ህዝብታት ንጉስ ኣብ ልዕለይ ከንግስ እየ እንተበልካ ሽዑ ነቲ እግዚአብሔር ኣምላካ ዝሓረዮ ኣብ ልዕለኻ አንግሶ ሓደ ካብ ማእከል ኣሕዋትካ ንጉስ ኣብ ልዕለኻ አንግስ ሓውኻ ዘይኮነ ጓናሰብ ኣብ ልዕለኻ ኣይተንግስ ሓንትስ ኣፍራስ ደኣ ኣይብዝሕ ኣፍራስ ምንቲ ከብዝሕ ኢሉ ከዓ ነቲ ህዝቢ ናብ ግብፂ ኣይምለሶ እግዚአብሔር ድሕሪ ደጊም ነዛ መገዲ እዚኣ ኣይትመለስዋ ኢልኩም እዩ ልቡ ከይሰድዕ ድማ ኣንስቲ ኣይብዝሕ ወርቅን ብሩርን ከዓ እምብዛ ኣይብዝሕ ይኸውን ድማ ኣብ ልዕሊ ዝፋን መንግስቱ ምስ ተቐመጠ ካብቲ ኣብ ቅድሚ ለዋውያን ካህናት ዘሎ ሕጊ ንኡ ዝኸውን ቀዲሑ ኣብ መጽሓፍ ይጽሓፍ ፍርሃት እግዚአብሔር ኣምላኹ ምእንቲ ክመሃር ልቡ ኣብ ልዕሊ ኣሕዋቱ ምእንቲ ከይለዓል ካብቲ ትእዛዝ ከዓ ንየማን ኮነ ንጸጋም ከይዘብል ንሱን ደቁን ኣብ ማእከል እስራኤል መዓልታት መንግስቱ ምእንቲ ከንውሕ ናይ እዚ ሕጊ እዚ ቃላትን እዚ ትእዛዛትን እዝን ተጠንቂቆ ክገብሮስ ምስኡ ይኹን ኩሉ መዓልቲ ህይወቱ ከዓ የንብብ ዘዳግም ምዕራፍ 18 ብጽሒት ካህናት ቁጥሪ 1 ነቶም ለዋውያን ካህናት ንብዘሎ ነገድ ለዊ ምስ እስራኤል ግደን ርስትን ኣይሃልዎም እቲ ናይ እግዚአብሔር መስዋዕቲ ሓውን ርስቱን ይብልዑ ኣብ ማእከል ኣሕዋቶም ከዓ ርስቲ ኣይሃልዎም ከምቲ ዝበሎም ርስቶምሲ እግዚአብሔር እዩ ካብቶም መስዋዕቲ ሕሩድ ዝስውኡ ህዝቢ ከዓ ንካህናት ዝግባእ እዚ እዩ ብዕራይ ኮነ በጊዕ ኮነ ኢድን መንጋጋታትን ክስዕን ንካህን ይሃቡ ንሱን ደቁን ወርትግ ብስም እግዚአብሔር ንምግልጋል ክቆውም እግዚአብሔር ኣምላካ ካብ ኩሎም ነገዳትካ ንኡ ሓሪዎ እሞ ቀዳማይ ስርናይካን ወይንኻን ዘይትኻን ቀዳማይ ጸጉሪ በጊዕካውን ንኡ ሃቦ ቁጥሪ 6 ሓደ ለዋዊ ኣብ ዝኾነ ኣብ እስራኤል ዝነብር ካብ ሓንቲ ካብ ደጌታትካ እንተወፀ እሞ ብምሉእ ድሌት ልቡ ናብታ እግዚአብሔር ዝሓርያ ቦታ እንተመፀ ሽዑ ከምቶም ኣብ ቅድሚ እግዚአብሔር ኣብኡ ዝቆሙ ለዋውያን ኣሕዋቱ ብስም እግዚአብሔር ኣምላኹ የገልግል በጀካ እቲ ካብ ናይ ኣቦታቱ እተሸጠ ዝመጾ ግዲኦም ማዕረ ይብልዑ ጽዩፍ ግብርታት ኣሕዛብ ቁጥሪ 9 ናብታ እግዚአብሔር ኣምላካ ዝህበካ ምድሪ ምስ ኣቶኻ ከም ጽያፍ እቶም ህዝብታት እቲ ኦም ክትገብር ኣይትመሃር ወዱ ወይ ጓሉ ብሓዊ ዝሕልፍ ወይ መውደቂ ዛዕጎል ወይ ብደመናን ብተመንን ዝፈልጥ ወይ ኣስማተኛ ወይ ተራጋሚ መናፍስ ዝጥይቕ ወይ ጥንቋሊ ወይ ንሙታት ዝጥይቕ ኣባኻ ኣይረኸብ እዚ ነገር እዚ ዝገብር ኩሉ ኣብ እግዚአብሔር ፍንፉን እዩ እሞ ብሰሪ እዚ ጽያፍ እዚ ድማ እዩ እግዚአብሔር ኣምላካ ካብ ቅድሚኻ ዝሰጎም ኣብ ቅድሚ እግዚአብሔር ኣምላካ ሙሉእኩን ብዛዕባቲ ዝመጽእ ነቢ ቁጥሪ 14 እቶም ንስኻ እትወርሶም ህዝብታት ነቶም ብደመና ዝፈልጡን ንመውደቕቲ ዝዓጎልን ይስምዑ ንኣኻ ግና እግዚአብሔር ኣምላካ ከምዚ ዝበለ ኣይፈቐደልካን እግዚአብሔር ኣምላካ ካብ ማእከልካ ካብ ኣሕዋትካን ከማይ ዝበለ ነቢ ከተንሳኣልካ እዩ ንኡ ስምዕዎ ከምቲ ኣብ ሄሮብ ብመዓልቲ ኣኼባ ከምዚልካ ካብ እግዚአብሔር ኣምላካ ዝለመንካዮ ምንቲ ከይመውት መሊሰ ድምፂ እግዚአብሔር ኣምላኸይ ኣይሰምዕን እዚ ዓብዪ ሓዊ እዚ ድማ ደጊም ኣይርእን እግዚአብሔር ከዓ እቲ ተዛረብዎ ጽቡቕ እዩ በለኒ ከማኻ ዝበለ ነቢ ካብ ማእከል ኣሕዋቶም ከተንሳኣሎም እየ ቃለይ ከዓ ኣብ ኣፉ ከንብር እየ ንሱ ድማ ዝኣዘዝኮ ኩሉ ክነግሮም እዩ
ይኸውን ከኣ ነቲ ብስመይ ዝዛረቦ ዘረባይ ዘይሰምዕ ሰብ ኣነ ካብኡ ክደልዮ እየ። እቲ ብድፍረቱ ብስመይ ዘይኣዘዝክዎ ቃል ዝዛረብ ነቢ ወይ ብስም ካልኦት ኣማልኽቲ ዝዛረብ እቲ ነቢ እቲ ይሙት። ብልብኻ ድማ እቲ እግዚኣብሔር ዘይተዛረቦ ነገር ከመይ ጌርና ንፈልጦ እንተበልካ እቲ ነቢ ብስም እግዚኣብሔር ምስ ተዛረቦ እቲ ነገር እንተዘይኮነ እንተዘይመፀ እዚ እግዚኣብሔር ዘይተዛረቦ ነገር ምዃኑ ምልክት ይኹንካ። እዚ እቲ ነቢ ብድፍረት እተዛረቦ እዩ፣ ኣይትፍርሃዮ። ኦሪት ዘዳግም ምዕራፍ 19 መዕቆቢ ዝኾና ከተማታት ቁጽሪ 1 ነቶም እግዚአብሔር ኣምላክካ ምድሮም ዝህበካ ህዝብታት እግዚአብሔር ኣምላክካ ምስ ኣጥፍኦም እሞ ምስ ወረስካዮም ኣብ ከተማታቶምን ኣብ ኣባይቶምን ድማ ምስ ተቐመጥካ ኣብ ማእከል እታ እግዚአብሔር ኣምላክካ ክትወርሳ ዝህበካ ምድሪ 3 ከተማ ፍለ። ንኣኻ መገዲ ጽረግ ነፍሲ ወከፍ ቀታል ነፍሲ ናብኡ ምእንቲ ክሃድም ድማ ነቲ እግዚአብሔር ኣምላክካ ንርስቲ ዝህበካ ዶብ ምድርኻ ኣብ 3 ምቆሎ ናብኡ ዝሃደመ ቀታል ነፍሲ ምእንቲ ክትሕን ነገሩ ከምዚ እዩ። ቀደም ጽልኢ ዘይነበሮ እሞ ብዘይ ፍልጠት ንብጻዩ ዝቐተለ ዕንጨይቲ ክቖርጽ ምስ ብጻዩ ናብ ዱር እንተወፈረ ኦም ክቖርጽ ኢሉ ማሕጸብ ብኢዱ ወስ እንተኣበለ እቲ ሓጺን ካብ ሓኽሊ ነጺሉ ነቲ ብጻዩ እንተረኸቦ ንሱ ኸኣ እንተሞተ ናብ ሓንቲ ካብተን ከተማታት እቲአን ሃዲሙ ድማ ብህይወት ይንበር። ቀደም ጽልኢ ስለ ዘይነበሮ ሞት ዘይግብኦ ክነሱ እቲ ፈዳይ ደም ልቡ ነዲድዎ ከሎ ንተቐታሊ ከይሰጎ መገዱ ስለ ዘርሓቐ ከኣ ኣርኪቡ ከይቀትሎ ስለዚ ኣነ 3 ከተማ ንኣኻፍለ ኢለ እዘካ ኣለኹ። እግዚአብሔር ኣምላክካ ከምቲ ነቦታትካ ዝመሓለሎም ዶብካ ምስ ኣግፈሓልካ እቲ ነቦታትካ ክህቦም እየ ዝበለ ኩላ ተሃገር ምስ ሃበካ እዚ ኣነ ሎሚ ዝእዘካ ዘለኹ ኩሉ ትእዛዛት እዚ ክትገብሮ ንእግዚአብሔር ኣምላክካ ከተፍቅሮ ወርትክ ድማ ብመገዱ ክትከይድ እንተ ተጠንቀቅካ ሽዑ ኣብ ልዕሊ እዘን 3 ከተማታት እዚአን ንኣኻ ካልኦት 3 ክትውስኽ ኢኻ። እዚ ከዓ ኣብ ማእከል እታ እግዚአብሔር ኣምላክካ ክትወርሳ ዝህበካ ምድሪ ንጹህ ደም ምእንቲ ከይፈስስ እሞ ኣብ ልዕሊኻ ደም ከይከውን እዩ። ግናኻ ሓደ ሰብ ንብጻዩ እንተጸልኦ ኣድቢዩ ጸኒሑ ድማ እንተ ተንሲኡ ክሳዕ ዝመውት እንተወቕዖ ናብ ሓንቲ ካብዘን ከተማታት እዚአን እንተሃደመ ሽዑ እቶም ዓበይቲ ከተማኡ ልኢኾም ካብኡ ይውሰድዎ፣ ኣብ ኢድ እቲ ፈዳይ ድማ ኣሕሊፎም ይሃብዎ ይሙት ከዓ ምእንቲ ክጽብቐልካ ነቲ ንጹህ ደም ካብ እስራኤል ኣርሕቆ እምበር ዓይንኻ ኣይተናሕስየሉ። መሰኻኽር ቁጽሪ 14 ኣብቲ እትወርሶ ርስትኻ ኣብታ እግዚአብሔር ኣምላክካ ክትርስተያ ዝህበካ ምድሪ እቶም ቀዳሞት ዝደወብዎ ዶብ ብጻይካ ኣይተግዕዝ። ኣብ ዝኾነ በደል ወይ ኣብ ዝኾነ ሓጢኣት ኣብ ዝግበር ዘበለ ሓጢኣት ሓደ ምስክር ኣብ ሰብ ኣይቁም። ኩሉ ነገር ብኣፍ 2 ምስክር ወይ ብኣፍ 3 ምስክር ይቁም። ሓሳዊ ምስክር ኣብ ሰብ ብገለ ኣበሳ ክምስክር እንተተንስአ ሽዑ ክልቲኦም ባእሲ ዘለዎም ሰብ ኣብ ቅድሚ ካህናትን ኣብ ቅድሚ እቶም በተን መዓልታት እቲአን ፈራዶ ዝኾኑን ኣብ ቅድሚ እግዚአብሔር ይቆሙ። እቶም ፈራዶ ድማ ጸቢቖም ይመርምሩ። እንሆ ድማ እቲ ምስክር ሓሳዊ ምስክር እንተኾነ እሞ ኣብ ሓዊ ብሓሶት እንተመስከረ ሽዑ ከምቲ ንሓዊ ክገብሮ ዝሓሰበ ግበርዎ። ነቲ ክፉእ ካብ ማእከልካ ኣርሕቕ። እቶም ዝተረፉ ከዓ ክሰምዑን ክፈርሁን እዮም እሞ ድሕሪ ደጊም ከምዚ ዝበለ ክፉእ ነገር ኣብ ማእከልካ ኣይገብሩን። ዓይንኻ ኣይትናሕስየሉ። ኣብ ክንዲ ነፍሲ ነፍሲ፣ ኣብ ክንዲ ዓይኒ ዓይኒ፣ ኣብ ክንዲ ስኒ ስኒ፣ ኣብ ክንዲ ኢድ ኢድ፣ ኣብ ክንዲ እግሪ እግሪ። ኦሪት ዘዳግም ምዕራፍ 20 ብዛዕባ ውግእ
ቁጽሪ 1 ምስ ጸላእትኻ ክትዋጋእ ምስ ወጻእካ ኣፍራስን ሰረገላታትን ካባኻ ዝበዝሕ ህዝብን እንተርእኻ ሽዑ እቲ ካብ ምድሪ ግብፂ ዘውፅኣካ እግዚኣብሔር ኣምላክካ ምሳኻ እዩ እሞ ኣይትፍራሃዮም። ክኸውን ድማ እዩ ናብቲ ውግእ ምስ ቀረብኩም እቲ ካህን ቀሪቡ ነቲ ህዝቢ ይዛረቦ ወእስራኤል ስማዕ ሎሚ ምስ ጸላእትኩም ክትዋግኡ ቀሪብኩም ኢኹም እቲ ምእንቲ ከድሕነኩም ምስ ጸላእትኩም ክዋጋእ ምሳኻትኩም ዝኸይድ ከዓ እግዚኣብሔር ኣምላክኩም እዩ እሞ ልብኹም ኣይሸበር ኣይትፍርሁ ኣይትሰንብዱ ድማ ኣብ ቅድሚኦም እውን ኣይትጃጁ። እቶም መኳንንቲ ድማ ንህዝቢ ከምዚ ኢሎም ይዛረቡ ሓድሽ ቤት ዝሰርሐ ሰብ እሞ ዘይመርቆ መን ኣሎ? ኣብቲ ውግእ ከይመውት እሞ ካልእ ሰብ ከይምርቆስ ይኺድ ናብ ቤቱ ይመለስ። ወይኒ ዝተኸለ ሰብ እሞ ዘይተሓጎሰሉ መን ኣሎ? ኣብ ውግእ ከይመውት ካልእ ሰብ ድማ ከይሕጎሰሉ ይኺድ ናብ ቤቱ ከዓ ይመለስ። ሰበይቲ እተሓፀየ ሰብ እሞ ዘይእተዋ መን ኣሎ? ኣብ ውግእ ከይመውት እሞ ካልእ ሰብ ከይወስዳስ ይኺድ ናብ ቤቱ እውን ይመለስ። እቶም መኳንንቲ ከዓ ነቶም ህዝቢ ወሲኾም ይዛረብዎም ይበሉ ድማ ፈራህ ሰብ ልቡ ዝጃጁ መን ኣሎ? ከምቲ ልባ ኣሕዋቱ ከዓ ከይሽበርሲ ይኺድ ናብ ቤቱ እውን ይመለስ። ይኸውን ድማ እቶም መኳንንቲ ነቲ ህዝቢ ተዛሪቦም ምስ ወድኡ ኣብ ርእሲ እቲ ህዝቢ ሓላቑ ሰራዊት ይሽሙ። ቁጽሪ 10 ንሓንቲ ከተማ ክትዋጋኣ ኢልካ ምስ ቀረብካ ቅድም ንዕርቂ ጸዋዓያ። ይኸውን ድማ ሕራኢሎም ደገ እንተኸፈቱልካ ሽዑ ክኸውን እዩ ኣብኣ እተረኽበ ኩሉ ህዝቢ ገባርካ ይኹን እሞ የገልግልካ። እትዋጋእካ ዳ እምበር ዘይትዕረአካ እንተኾነ ሽዑ ክበባ። እግዚኣብሔር ኣምላክካ ኣብ ኢድካ ምስ ሃበካ ድማ ንብዘሎ ተባዕታይ ብስሕለት ሴፍ በሎ። ኣንስትን ህፃናትን ማልን ኣብታ ከተማ ዘሎ ኩሉን ግና ብዘሎ ምርኮኣ ንኣኻ ምርኮ ውሰዶ። እቲ እግዚኣብሔር ኣምላክካ ዝሃበካ ምርኮ ጸላእትኻ ከዓ ክትበልዕ ኢኻ። ነተን ካባኻ ኣዝየን ዝረሓቓ ኩለን ከተማታት ካብ ከተማታት እዞም ህዝብታት እዚኣቶም ዘይኮና ከምኡ ግበረለን። ካብዘን እግዚኣብሔር ኣምላክካ ንርስቲ ዝህበካ ከተማታት እዞም ህዝብታት እዚኣቶም ገና ትንፋስ ዘለዎ ሓደ እኳ ብህይወት ኣይትሕደጎ። ንሒታውያንን ንኣምራውያንን ንከነኣናውያንን ንፈርዛውያንን ንሃዋውያንን ንዩበሳውያንን ግና ከምቲ ንኣማልኽቶም ዝገበርዎ ኩሉ ጽያፎም ንምግባር ምእንቲ ከይምህርኹም እሞ ንእግዚኣብሔር ኣምላክኩም ከይትብድሉስ ከምቲ እግዚኣብሔር ኣምላክካ ዝኣዘዘካ ጥሪስካ ኣጥፋእዮም። ቁጽሪ 19 ንሓንቲ ከተማ ምእንቲ ክትሕዛ ብዙሕ መዓልቲ ምስ እትኸባ ኣእዋማ በማሕፀ ኣይተጥፍእ። ካብአን ክትበልዕ ኢኻ እሞ ኣይትቑረፀን። ኣእዋም መረር ንስኻ እትኸቦም ሰባት ዶ እዮም? እተን ከም ዘይብላዕ ዝፈለጥካየን ኣእዋም ጥራይ ኣጥፍእ ቁረፅ ድማ። እታ ትዋጋእካ ከተማ ክሳዕ ትወድቕ መካባቢኣ ስራሕላ። ኦሪት ዘዳግም ምዕራፍ 21 ቀታሊኡ ዘይፈልጥ ሰብ። ቁጽሪ 1 ኣብታ እግዚኣብሔር ኣምላክካ ንርስቲ ዝህበካ ምድሪ እተቐትለ ሰብ ኣብ መረር ወዲቑ እንተተረኽበ ቀታሊኡ ድማ እንተዘይተፈልጠ ሽዑ ዓበይትኻን ፈራዶኻን ይውፁ ካብቲ እተቐትለ ናብተን ኣብ ዙርያ ዘለዋ ከተማታት ይስፈሩ። ክኸውን ድማ እዩ እታ ናብቲ እተቐትለ ዝቐረበት ከተማ እቶም ዓበይቲ እታ ከተማ ዘይዓየየት ኣርዑት ዘይሰሓበት ኣርሒ ይውሰዱ። እቶም ዓበይቲ እታ ከተማ ድማ ነታ ኣርሒ ናብ ዘይዕየን ዘይዝርአን ወሓዚ ሩባ የውርድዋ። ኣብቲ ሩባ ከዓ ነታ ኣርሒ ክሳዳ ይስበርዋ። ካህናት ደቂ ሌዊ ድማ እግዚኣብሔር ኣምላክካ ከገልግልዎ ብስሙን ክባርኹ ሓርይዎም እዩ እሞ ይቕረቡ። ኩሉ በኣስን ኩሉ ምፍጋእትን ከዓ ከም ቃሎም ይቁም። ናብቲ ቅቱል ዝቐረቡ ኩሎም ዓበይቲ እታ ከተማ ኣብ ልዕልታ ኣብ ሩባ ክሳዳ ዝተሰብረት ኣርሒ ኣእዳዎም ይተሓጸቡ ይመልሱ ይበሉ ከዓ ነዚ ደም እዚ ኣእዳውና ኣየፍሰሶን ዓይንትናውን ኣይረኣያን። ወእግዚኣብሔር ነዚ እተበጀኻዮ ህዝብኻ እስራኤል ይቕረበለሉ። ንጹህ ደም ድማ ኣብ ማእከል ህዝብኻ እስራኤል ኣይትቁጸር። እቲ ደም ከዓ ይሰረየሎም። ኣብ ዓይንቲ እግዚኣብሔር እትቕኑዕ ምስ ትገብር ንስኻ ንጹህ ደም ካብ ማእከልካ ኣርሐቕ። ብዛዕባ ምሩኻት ኣንስቲ
ቁጽሪ 10 ምጽላእትካ ክትዋጋ ምስ ወጻኻ እግዚአብሔር አምላካ ድማ ኣብ ኢድካ ምስ ሃበካ ምስ ማርካዮም ውን ኣብ መንጎ እቶም ምሩኻት መልክዕኛ ሰበይትን ተርእኻ እሞ ፈቲኻያ ሰበይትካ ክትገብራ እንተደለኻ ናብ ውሽጢ ቤትካ ኣእትዋ ርእሳ ኸኣ ትላጺ ጽፍራውን ትቑረጽ ነቲ ተኸዲናቶ እተማረኸት ክዳና ድማ ትደርብዮ ኣብ ቤትካ ትንበር ነቦኣን ነዲኣን ከዓ ወርሒ ምሉእ ትብከየሎም ድሕርዚ ኣእትዋ እሞ ሰብኣይ ኣኩን ንሳ ድማ ሰበይትካ ትኹን ክኸውን ድማ እዩ ባህ እንተ ዘይበለትካ ሽዑ ናብ ዝደለየቶ ትኸይድ ሕደጋ ንገንዘብ ግና ከቶ ኣይትሽጣ ኣዋሪድካ ያኻ እሞ ከም ባርያ ኣይትግበራ መሰል በኹሪ ቁጥሪ 15 ንሓደ ሰብኣይ ክልተ ኣንስቲ እንተ ኣለዎ እታ ሓንቲ ፍትውቲ እታ ሓንቲ ከዓ ጽልእቲ እታ ፍትውትን እታ ጽልእትን ደቂ እንተ ወለዳሉ እቲ በኹሪ ከዓ ወድታ ጽልእቲ እንተኾነ ክኸውን ድማ እዩ በታ ገንዘቡ ንደቁ ዘውርሰላ መዓልቲ ወድእታ ጽልእቲ ንሱ በኹሪ ከሎ ካብኡ ኣምሪሑ ንወድእታ ፍትውቲ በኹሪ ክገብር ኣይክእልን ንወድእታ ጽልእቲ ካብ ኩሉ ዘለዎ ዕጽፊ ብምሃቡ በኹሪ ምዃኑ የፍልጦ ንሱ መጀመርታ ሓይሉ እዩ እሞ በኹርነት ንኡ ይግብኦ ዘይእዘዝ ውሉድ ቁጥሪ 18 ንሓደ ሰብ ህልኸኛን ዓመፀኛን ቃል ኣቡኡን ቃል ኣዲኡን ዘይሰምዕ ወዲ እንተለዎ እንተቐጽዕዎ ድማ ዘይእዘዞም ኣቡኡን ኣዲኡን ሒዞም ናብ ዓበይቲ እታ ከተማኡን ናብ ደገ ቦቱኡን የውፅዎ ነቶም ዓበይቲ እታ ከተማኡ እዚ ወድና እዚ ህልኸኛን ዓመፀኛን እዩ ንቓልና ኣይሰምዕን ህሩፉን ሰካርን እዩ ከዓ ይበልዎም ኩሎም ሰብ እታ ከተማ ብዳርባ እምኒ ይቕተልዎ ይሙት ከዓ ክፉእ ዘበለስ ካብ ማእከል ከኣርሕቕ ብዘሎ እስራኤል ከዓ ሰምዑ ክፈርህ እዩ ካልእ ሕግታት ቁጽሪ 22 ሰብ ናብ ሞት ዘብጽሕ ኣበሳ እንተ ገበረ እሞ ኣሕሊፍካ ንሞት እንተ ተዋህበ ኣብ ዕንጨይቲ ድማ እንተ ሰቐልካዮ ነቲ ሬሳኡ ሽዑ መዓልቲ ደኣ ቅበሮ እምበር ኣብ ዕንጨይቲ ኣይሕደር እቲ ተሰቕለ ብእግዚአብሔር እተረግመ እዩ እሞ ነታ እግዚአብሔር ኣምላክካ ንርስቲ ዝህበካ ምድሪ ኣይተርክሳ ዘዳግም ምዕራፍ 22 ቁጽሪ 1 ናይ ሓውካ ብዕራይ ወይ በጊዑ ጠፊኦም እንተ ርኢኻ ናብ ሓውካ ምለሶም እምበር ካብኦም ኣይትተሓባእ እቲ ሓውካ ኣብ ጥቓኻ እንተ ዘይኮነ ወይ እንተ ዘይፈለጥካዮ ናብ ውሽጢ ቤትካ ኣክቦ እቲ ሓውካ ክሳዕ ዝደለዮ ምሳኻ ይጽናሕ ሽዑ መለሰሉ ንኣድጉ ከምኡ ግበር ብኽዳኑ ከዓ ከምኡ ግበር ብዝኾነ ወይ ሓውካ ዘጠፍኦ ኣቕሓ ምስ ረኸብካዮ ከምኡ ግበር ክትሕባእ ኣይትኽእልን ኣድጊ ሓውካ ወይ ብዕራዩ ኣብ መገዲ ወዲቑ እንተ ርኢኻ ምስኡ ኮንካ ንምትንሳኡ ሓግዞ እምበር ካብኦም ኣይትተሓባእ ቁጽሪ 5 ሰበይቲ ክዳን ሰብኣይ ኣይትከደን ሰብኣይ ከዓ ክዳን ሰበይቲ ኣይከደን ከምዚ ዝገብር ዘበለ ኣብ እግዚአብሔር ኣምላክካ ፍንፉን እዩ ንቕድሚኻ ኣብ መገዲ ኣብ ዝኾነ ኦም ወይ ኣብ ምድሪ እንዳዑፍ ምስ ጨጨውት ወይ እንቋቑሖ ኣዲኦም ከዓ ነቶም ጫጭውት ወይ እንቋቑሖ ሓቂፋ እንተ ጸናሕትካ ነተኣደ ምስ ጫጭውታ ኣይትውሰዳእ ምንቲ ክትጽብቐልካ መዓልታትካ ከዓ ክነውሕሲ ነታ ኣደ ትኸይትሕደጋ እቶም ጨጨውት ድማ ንኣኻ ውሰዶም ቁጽሪ 8 ሓድሽ ቤት ምስ እትሰርሕ ገለ ሰብ ካብኣ እንተ ጸደፈ ንቤትካ ደም ከይተምጻላ ነናሕስኻ መጋረድ ይግበረሉ ቁጽሪ 9 ኣብ ኣትክልቲ ወይንኻ እቲ ዘርአኻዮ ዘርኢ ምእንቲ ፍረ ወይኒ ሓቢሩ ከይቅደስ ክልተ ዓይነት ዘርኢ ኣይትዝራእ ብዕራይን ኣድግን ብሓደ ጸሚድካ ኣይትሕረስ ካብ ጸጉርን ልሕፅንጣጥዕን ተሓዊሱ እቲ ኣልማ ዓለባ ኣይትከደን ነቲ እትኽደኖ ክዳንካ ኣብ 4 ማእዝኑ ዘፈር ግበረሉ መብስቦን ንጽህናን ቁጽሪ 13 ሓደ ሰብኣይ ሰበይቲ እንተ ወሰደ
مسأتوا خا أنت تسألها زنور نجر دما أنت أسكما نزا سبيت إزياء وسد كوا مس قرب كوا جنا دنجلنا أيرخب كلان إلو كفو اسم أنت أوري الله شو أبو تاقوالن عديان ملكت دنجلنا تاقوال وسيدم ناب عبيتي تاختما أبدغ يوتصوه أبو تاقوال كأنتم عبيتي يبلم نزيل سبعي إزي قوالي سبيت تختكون هابكو نسخات سألها إنه دما نقوال كدنجلنا أيرخب كلان إلو زنور النجر أسكما ملك دنجلنا قوالي إزيو نتي كدانا كأب كلمتهم عبيت تختما يزرقحوا شعوتهم عبيت تختما نتي سبعي وسيدهم يقطعوا ندنجل إسرائيل كفو السم سلزوري الله ميت سيك البرول يعديوه نبو تاقوال دما يهابوه سبيت خاطخون بكل زبنو كفتحة أي كألن تنجر حقي انت خونه جنا تاقوال دنجلنا انت زي ترخبا شعون تاقوال نابدق بيت أبا يتصوه عبيت أبا بمنزارة عب إسرائيل نورس لزقبرت اتهم السب اتاقت معا بدار بأمني يقتلوا تموت كفوء زبلس كما أكل كار حقه قطر عسران كلتن سبعين مس مرعوتي سبيت دكيسو انت ترخبا تمستا سبيت زدك سبعين اتا سبيتن كلتيهم يموتوا نتكفوء كاب إسرائيل أرحقه أب سبعي اتحطيت دنجل قوال انت الله سبعي أب كتما رخيبوا مس انت دكسه تاقوال أب كتما خنسا سلزي إويت اتي سبعي كأس سبيت بتسايو سلزنوره نغلتي نابدق تاختما اتي تصيخم كموتو بدار بأمن اقتلوا نتكفو كما أكل كأرحقه قناخ اتي سبعي نتا حطيت قوال أمرر انت رخبا أمو بحيل انت دكسا شعوت زدكسا سبعي بينو يموت تاقوال قناخ قال اي تقبره إذا سبعي نبصايو تنسيو كم زقاتلو إيو مو تاقوال سي نموت زخون بدل يبلان أمرر إيو زرخبا مبر نساء التاحت سيتي قوال سي أعويا زدحنا قنا أي نبرن قطر عسران شمونتن حاد السبعي حانت زيت حاد سيت دنقل قوال انت رخبا أمو حيزو انت دكسا انت ترخبو كا تمس أزدك أسا سبعي نبو تاقوال حمسا سيك البرور يحبو أنا ويروا إيو مو سبيت تخون بكل زمانك فتحة يكلن قطر سالاسة سب سبيت أبو أيوسد وسن كدان أبو أيقلع زداقم معرف عسران سلستن كاب هزبي زيابيهر كفلز قباء سب قصري حاده فرا نفسو التقطقطه ويبلعتو التسلبه نام محبر زيابير ايتو كاب ناتو كسع عسراي ولدو اكوا نام محبر زيابير ايتو قصري سلسته عمناوي وي مأباوي نام محبر እግዚአብሔር አይቶ ካብኦም ዓስራይ ወለዶ እኳ ክሳዕዘል ዓለም ናብ محبر እግዚአብሔር አይቶ እዚ ካብ ግብጽ ምስ ወጻኹም ኣብ መንገዲ እንጌራን ማይን ሒዞም ስለዘይ ተቀበልኩም ንበልዓም ወዲ ቢዖር ድማ ምን ትክረግመካ ካብ ጺቶር ናይ አራም ነሃረዮም በዋጋ ስለዘምጽዎ እዩ እግዚአብሔር አምላካ ስለዘፍቀረካ ግና እግዚአብሔር አምላካ ንበልዓም ክሰምዖ አይፈቶን እግዚአብሔር አምላካ ነቲ መርገምና مرقاد عمل سلكا ملو علمي خان زل عالم سلامومن لمعاتومن ايتدلي وطري شوعته ني ادما حوكا يمو ايتفنفنو نغبصاوي اب هاغورو سدتنيا نيركا اخامو ايتفنفنو كاب سالساي ولدو التولدو قلعوم نام محبر እግዚአብሔር يتو نصهنا كاب سفر عساكر قطري تشعته نتسألت كتوج وتسخا مس تسافر كاب كفو زبله كل تطنقق اباخا غله بلاي تزمصو نجر زي صري سبعي انتلو كاب سفر ناب وصايس يوصا نا وشت سفر ايتو يخون دما اغامشت ماي يتحصب صحاي مس عربتكا نا وشت سفر يتو اوصايس سفر اتوصلو بوتا يحلوخا مساريا خادما حنكاشو حز يخون دما وصاي كف مسبلكا بو غدغاد كتكعت نتو صاتكا تمليسكا كتكرنيخا
እግዚአብሔር አምላካ ምንት ኸድሕነካን ንጸላእትኻ ኣብ ኢድካ ክህበካን ብማእከል ሰፈርካ ክሓልፍ እዩሞ ገለ ዝሕፍር ነገር ከይርኤልካ ገጹ ካባኻ ከይመልስ እቲ ሰፈርካ ቅዱስ ይኹን። በብዓይነቱ ሕግታት ቁጥሪ 15 ካብ ጎይታኡ ሃዲሞ ንእተመዓቆበካ ባርያ ናብ ጎይታኡ ኣሕሊፍካ ኣይትሃቦ ምሳኻ ሓንቲ ካብ ደጌታትካ ዝሐሸቶ ኣብ ዝሓርያ ቦታ ይቀመጥ ኣይትጥቃዓዮ ኸዓ። ቁጥሪ 17 ካብ ኣዋልድ እስራኤል ኣመንዝራ ኣይትኹን ካብ ወዳት እስራኤል ከዓ ኣብ ተባዕታይ ዝምንዝር ኣይኹን። ክልቲኦም ኣብ እግዚአብሔር ኣምላካ ፍንፉናት እዮም እሞ ኣብ ክንዲ ዝኾነ መብጽዓኻ ዓስቢ ኣመንዝራን ዋጋ ከልብን ናብ ቤት እግዚአብሔር ኣምላካ ኣይትእቱ። ቁጥሪ 19 ሓረጣ ገንዘብ ኮነ ሓረጣ እኽሊ ኮነ ብዝሕርጥ ኩሉ ነገር ንሓውካ ኣይትሕርጥ ንጓና ደኣ ኣሕርጥ። እግዚአብሔር ኣምላካ ኣብታ ክትወርሳ እተኣትዋ ሃገር ኣብ ኩሉ ተግባር ኢድካ ምእንቲ ክባርከካስ ንሓውካ ኣይትሕርጥ። ንእግዚአብሔር ኣምላካ መብጽዓ ምስ ተመባጽዓኻ እግዚአብሔር ኣምላካ ብዛዕባኡ ካባኻ ጸብጻብ ክደሊ እዩ እሞ ሓጢአት ከይኮነካ ንምፍጻሙ ኣይትደንጊ። እንተ ዘይተመባጽዓኻ ግና ሓጢአት የብልካን። እቲ ካብ ከናፍርካ ዝወፀ ከምቲ ንእግዚአብሔር ኣምላካ ብፍቓድካ እተመባጽዓኻዮ ኣፍካ እተዛረቦ ሓልዎን ግበሮን። ቁጥሪ 24 ናብ ኣትክልቲ ወይኒ ብጻይካ እንተ ኣቱኻ ካብ ወይኒ ዊን ከም ዝበለካ ክሳዕ እትጸግብ ብላዕ። ናብ ኣቕሓኻ ግና ኣይትግበር። ናብ ዘራእቲ ብጻይካ ምስ ኣቱኻ ሰዊት ቢድካ ቁፀ ማዕጺድ ግና ኣብ ዘራእቲ ብጻይካ ኣይትእቱ። ኦሪት ዘዳግም ምዕራፍ 24 ቁጥሪ 1 ሓደ ሰብኣይ ሰበይትን ተወሰደ እሞ እንተ ኣእተዋ ይኸውን ድማ ዝሕፍር ነገር ስለ ዝረኸበላ ኣብ ቅድሚኡ ሞገስ እንተ ዘይረኸበት መጽሓፍ መፍትሓ ጽሒፉ ኣብ ኢዳ ይሃባ ካብ ቤቱ እውን ይስደዳ። ካብ ቤቱ ምስ ወፀት ድማ ከይዳ ሰበይቲ ካልእ ሰብኣይ እንተኾነት እቲ ካልኣይ ሰብኣይ እውን እንተ ጸልኣ መጽሓፍ መፍትሓ ጽሒፉ ኣብ ኢዳ እንተሃባ ካብ ቤቱ ድማ እንተሰደዳ ወይ እቲ ሰበይቱ ክትኮነ ዝወሰዳ ካልኣይ ሰብኣይ እንተሞተ እንድሕሪ ረኸሰት እቲ ዝሰደዳ ቀዳማይ ሰብኣይ ሰበይቱ ክትኮን መሊሱ ክወስዳ ኣይክእልን። እዚ ኣብ ቅድሚ እግዚአብሔር ኣምላካ ፍንፉን እዩ እሞ ነታ እግዚአብሔር ኣምላካ ንርስቲ ዝህበካ ምድሪ ሓጢአት ኣይተምጽኣላ። ቁጥሪ 5 ሓደ ሰብኣይ ሓዳስ ሰበይቲ ምስ ኣእተወ ናብ ውግእ ኣይውጻእ ገለ ነዕዮ ነገር እውን ኣይጸዓንዎ። ሓንቲ ዓመት ኣብ ቤቱ ሓራ ይኹን ነታ ዝወሰዳ ሰበይቱ ባህ የብላ። ቁጥሪ 6 ሰብ ምጥሓንን መዲድን ንሱ ነፍሲ እዩ ዝሕዝ ዘሎ እሞ ንተሓዚ ኣይውሰዶ። ሓደ ሰብ ንሓደ ካብ ኣሕዋቱ ካብ ደቂ እስራኤል ሰሪቑ ባርያ ክገብሮ ወይ ክሸጦ ከሎ እንተተረኽበ እቲ ሰራቒ እቲ ይሙት ነቲ ክፉእሲ ካብ ማእከልካ ኣርሕቆ። ቁጥሪ 8 ካብ ሕማም ለምጽ ተሓሎ ከምቲ ለዋውያን ካህናት ዝመሃርኹም ኩሉ ክትገብር ኣጸቢቕካ ተጠንቀቕ። ከምቲ ኣነ ዝኣዘዝክዎም ክትገብሩ ተጠንቀቑ። እግዚአብሔር ኣምላካ እቲ ካብ ግብፂ ወፂኹም ኣብ መገዲ ከለኹም ንሚርያም ዝገበሮ ዘክር። ቁጥሪ 10 ንብጻይካ ገለ ልቕሓ ምስ እተለቅሖ ተሓዚ ክትወስድ ካብ ቤቱ ኣይትእቶ። ኣብ ግዳም ደው ኢልካ ጽናሕ። እቲ ንስኻ ዝለቅሕካዮ ሰብ ነቲ ተሓዚ ናብ ግዳም ናባኻ የውፃእ እዩ። እቲ ሰብ ከዓ ንሱ ድኻ እንተኾነ እቲ ትሕዙ ኣባኻ ኣይትሕደር። ተኸዲንዎ ምእንቲ ክድቅስ እቲ ተሓዚ ዕርበት ፀሓይ መለሰሉ ይመረቐካ ከዓ ኣብ ቅድሚ እግዚአብሔር ኣምላካውን ንጽድቂ ይኹነካ። ቁጥሪ 14 ካብ ኣሕዋትካ እንተኾነ ወይ ኣብ ሃገርካ ኣብ ውሽጢ ደጌታትካ ካብ ዝነብሩ ጓኖትካ እንተኾነ ንድኻን ሽጉርን ወዓላይ ኣይተዓምጾ። ንሱ ድኻ እዩ ነፍሱ ከዓ ንኡ ትጽበ ኣላ እሞ ውዕለቱ ሽዑ መዓልቲ ፀሓይ ከይዓረበት ሃቦ። እንተዘይኮነስ ናብ እግዚአብሔር ይጠልዓልካ እሞ ሓጢአት ይኾነካ።
ቁጥሪ 16 አቦታት ብሰሪ ደቆም አይሙቱ ደቀኻ ብሰሪ አቦታት አይሙቱ ነፍስ ወከፍ በኃጢአቱ ይሙት ንስደተኛን ንዘቕታምን ፍርዲ አይትጥወ ክዳን መበለትካ ንተሐዚ አይትውሰድ ንስኻ ድማ ግብጽ ባርያ ከም ዝነበርካን እግዚአብሔር አምላክካ ድማ ካብኣ ከም ዘድሓነካን ዘክር ስለዚ ነዚ ነገር እዚ ክትገብሮ ኣነ ኣእዘካ ኣለኹ ቁጥሪ 19 እግዚአብሔር አምላክካ ብኩሉ ግብሩ ኢድካ ምእንቲ ክባርኸካስ ዓጺድካ ኣብ ግራትካ ክትዓጽድ ከለኻ ኣብ ግራት እንዳእቲ እንተ ረሳዕኻ ንስደተኛን ንዘቕታምን ንመበለትን ይኹን እምበር ክትወስዶ ኣይትመለስ ኣውሊዕካ ምስ እተርግፍ መሊስካ ኣብ ጨናፍር ኣይትእረ ንሱስ ንስደተኛን ንዘቕታምን ንመበለትን ደኣ ይኹን ቁጥሪ 21 ወይንኻ ምስ እትቕንጥብ መሊስካ ኣይትቐርሞ ንሱስ ንስደተኛን ንዘቕታምን ንመበለትን ደኣ ይኹን ኣብ ምድሪ ግብጽ ባርያ ከም ዝነበርካ ዘክር ስለዚ ነዚ ነገር እዚ ክትገብሮ እእዝዘካ ኣለኹ ኦሪት ዘዳግም ምዕራፍ 25 ቁጥሪ 1 ኣብ መንጎ ሰባት ባእሲ እንተኾነ ክፍረዱን ናብ ፍርዲ እንተመጹ ነቲ ቁኑዕ ነጻ የውጽዎ ነቲ በዳሊ ከዓ ይፍረድዎ ይኸውን ድማ እቲ በደለኛ መግረፍቲ ዝግብኦ እንተኾይኑ እቲ ፈራዲ ናብ ምድሪ ኣውዲቑ ከም በደሉ ልክዕ ብቁጽሪ ኣብ ቅድሚኡ የግርፎ 40 ይግረፎ ሓለፋት ቁጽሪ ኣብዚሑ እንተገረፎ ሓውካ ኣብ ቅድሚ ዓይንኻ ከይሓስር ካብኡ ኣይብዛሕ ቁጽሪ 4 ኣፍ እቲ ዘኽይድ ብዕራይ ኣይትእሰር ኣሕዋት ብሓንሳ እንተ ተቐመጡ እሞ ሓዲኦም ውሉድ ዘይብሎም እንተሞተ ሰበይቲ እቲ ዝሞተና ወጻኢ ጓና ኣይትተኣቶ እቲ ሓሙታ ናብኣ ኣትዩ ንርእሱ ይውረሳ እሞ ናይ ሓሙት ግቡእ ይፈጽመላ ይኸውን ድማ ስም እቲ ምውት ሓው ካብ እስራኤል ምንቲ ከይድምሰስ እቲ ዝወለደቶ በኹሪ ብስሙ ይጽዋዕ እቲ ሰብኣይ ንሰበይቲ ሓው ክወርሳ እንተ ዘይድፈተወ እታ ሰበይቲ ሓው ናብ ደገ ናብቶም ዓበይቲ ትደይብ እዚ ሓሙተይ ስም ሓው ኣብ እስራኤል ከየቕውም ኣብዩ እቲ ከም ሓሙት ዝግብኦ ክፍጽመለይ ኣይደለየን ድማ ትበሎም ሽዑ እቶም ዓበይቲ ከተማኡ ናባታቶም ጸዊዖም ይዛረብዎ ንሱ ከዓ ክወርሳ ኣይፈቱን እየ ኢሉ እንተ ጸንዐ እታ ሰበይቲ ሓው ድማ ኣቅድሚ እቶም ዓበይቲ ናብኡ ቀሪባ ሳእኑ ካብ እግሩ ተውፅእ ናብ ገጹ እንጥፍ ትበለሉ ቤት ሓው ንዘይሰርሕ ሰብ ከምዚ ይግበሮ ኢላ ድማ ትመልስ ስሙ ከዓ ኣብ እስራኤል ቤት ፍቱሕ ሳእኑ ይበሃል ቁጥሪ 11 ክልተ ሰብ ንሓድሕዶም እንተ ዝተባእሱ ሰበይቲ እቲ ሓደ ከዓ ንሰብኣይ ካብ ኢድ እቲ ዝወቕዖ ከተድሕኖ ኢዳ ዘርጊሓ ሕፍረቱ እንተሓዘት ኢዳ ቁረጻ ዓይንኻ ኣይተናሕስየላ ኣብ ከረጺትካ በበይኑ ሚዛን ዓብይን ንእሽተን ኣይሃሉኻ ኣብ ቤትካ በበይኑ መስፈሪ ዓብይን ንእሽተን ኣይሃሉኻ ኣብታ እግዚአብሔር ኣምላክካ ዝህበካ ምድሪ ዕድሜኻ ምእንቲ ክነውሕሲ ድልድልን ቁኑዕን ሚዛን ይሃሉኻ ድልድሉን ቁኑዕን መስፈሪ ድማ ይሃሉኻ እዚ ዝገብር ኩሉን ዓመፃ ዝገብር ኩሉን ኣብ እግዚአብሔር ኣምላክካ ፍንፉን እዩ ቁጥሪ 17 እቲ ካብ ግብጽ ምስ ወጻኹም ኣማሌቅ ኣብ መንገዲ ዝገበረካ ዘክሮ ንስኻ ደኺምካን ተሓሊልካን ከለኻ ኣብ መንገዲ ተጓነፈካ ንእግዚአብሔር ከይፈርህ ከዓ ነቶም ድሓሮትካ ንኹሎም ኣብ ድሕሪኻ ዝነበሩ ድኹማት ወቕዐ ክኸውን ድማ እዩ ካብቶም ኣብ ዙርያ እታ እግዚአብሔር ኣምላክካ ክትወርሳ ንርስቲ ዝህበካ ምድሪ ዝነብሩ ኩሎም ጸላእትኻ እግዚአብሔር ኣምላክካ ምስ ዓረፈካ ንዝኽሪ ኣማሌቅ ካብ ትሕቲ ሰማይ ደምስሶ ኣይትረሳዕዮ
ኦሪት ዘዳግም ምዕራፍ 26 በኹራትን 20 ቁጽሪ 1 ክኸውን ድማዩ ናብታ እግዚአብሔር አምላክካ ንርስቲ ዘህበካ ምድሪ ምስ አቶኻ ወሪስካያ ኣብ አምስ ተቐመጥካ ድማ ካብታ እግዚአብሔር አምላክ ዘህበካ ምድርኻ ካብ መጀመርታ እትእትዎ ኩሉ ፍረ ምድሪ ኣብ ከፈር ጌርካ ናብታ እግዚአብሔር አምላክካ ንማሕደር ስሙ ዝሓረያ ቦታ ኪድ ናብቲ በተን መዓልታት እቲኤን ዘሎ ካህን አቲኻ ኸኣ ናብታ እግዚአብሔር ንኣና ክህበና ነቦታትና ዝመሓለሎ ምድሪ ከም ዝኣተኹ ሎሚን እግዚአብሔር አምላክካ እፍልጥ ኣለኹ ትብሎ እቲ ካህን ድማ ነቲ ከፈር ካብ ኢድካ ወሲዱ ኣብ ቅድሚ መስውኢ እግዚአብሔር አምላክካ የንብሮ ንስኻ ድማ ኣብ ቅድሚ እግዚአብሔር አምላክካ ከምዚ ኢልካ ትምልስ ኣቦይ ንምጥፋእ ዝቐረበ ኣረማዊ ነበረ ናብ ግብጽ ኸኣ ወረደ ቁጽሩ ሒደት ከሎ ድማ ስደተኛ ኮይኑ ኣብኣ ተቐመጠ ኣብኣ ኸኣ ዓብይን ሓያልን ብዙሕን ህዝቢ ኾነ ግብፃውያን ግና ክፉእ ገበሩና ኣጥቁዕና ብርቱዕዮ ድማ ጸዓኑና ናብ እግዚአብሔር አምላኽ ኣቦታትና ኸኣ ተመሃለልና እግዚአብሔር ድማ ቃልና ሰምዐ ምጥቃዕናን ድኻምናን ምጽቃጥናን ኸኣ ረአየ እግዚአብሔር ድማ ብሓያል ኢድን ብዝርጋሕ ተቕልጽምን ብዓበይቲ መፍርህን ብትእምርታትን ብተኣምራትን ካብ ግብፂ ኣውፃና ናብዛ ቦታ እዚኣ ኸኣ ኣእቶና እዛ ምድሪ እዚኣ ድማ ጸባን መዓርን እተውሕዝ ምድሪ ሃበና ሕጂ ኸኣ ወእግዚአብሔር እንሆ መጀመርታ ፍረታ ዝሃብካና ምድሪ ኣምጽእ ኣለኹ ኢልካ ኣብ ቅድሚ እግዚአብሔር አምላክካ ኣንብሮ ኣብ ቅድሚ እግዚአብሔር አምላክካ ከኣስገድ በቲ እግዚአብሔር አምላክካ ንኣኻን ንቤትካን ዝሃበካ ኩሉ ጽቡቕ ነገር ንስኻ እቲ ሌዋውን ኣብ ማእከልካ ዝነብር ስደተኛን ከኣ ክትሕጐሱ ኢኻ ቁጽሪ 12 በታ ሳልሰይቲ ዓመት ዕሽር ኩሉ እቶትካ ኣውፂኻ ምስ ፈጸምካ ኣብ ውሽጢ ደጌታትካ በሊዖም ክጸግቡስ ንሌዋውያን ስደተኛን ንዘኽታምን ንመበለትን ሃቦም ኣብ ቅድሚ እግዚአብሔር አምላክካ ድማ በል ነቲ እተቐደሰ ካብ ቤተይ ኣውፅኤ ከምቲ ዝኣዘዝካን ኩሉ ትእዛዝካ ንሌዋውን ስደተኛን ንዘኽታምን ንመበለትን ሃብኩ ካብ ትእዛዛትካ ገለ እኳ ኣየፍረስኩን ኣይርስዓኹንውን ኣብ ጉህየይ ካብኡ ኣይበላዕኹን ዘይንጹህ ከለኹ ከኣ ካብኡ ኣይወጻኹን ንገለሙእቱን ካብኡ ኣይሃብኩን ቃል እግዚአብሔር አምላኸይ ሰማዕኹ ብኩሉ ነገር ድማ ከምቲ ዝኣዘዝካን ገበርኩ ካብቲ ቅዱስ ማሕደርካ ካብ ሰማይ ጠምት እሞ ንህዝብኻ እስራኤልን ነታ ከምቲ ነቦታትና ዝመሓልካሎም ንኣና ዝሃብካና ምድርን ጸባን መዓርን እተውሕዝ ምድሪ ባርኽ ትእዛዛት እግዚአብሔር ሓሉ ቁጽሪ 16 በዛ መዓልቲ እዚኣ እግዚአብሔር አምላክካ ነዚ ሕጋጋትን ፍርድታትን ክትገብሮ ይእዝዘካ ኣሎ እሞ ብኩሉ ልብኻን ብኩሉ ነፍስኻን ሓልዎ ግበሮን እግዚአብሔር አምላክካ ክኸውን ንስኻ ድማ ብመገዱ ክትከይድ ሕጋጋቱን ትእዛዛቱን ፍርድታቱን ክትሕሉ ቃልውን ክትሰምዕ ሎሚ ኣፍለጠካ ንስኻ ኸኣ ከምቲ ዝበለካ ብፍላይ ህዝቡ ክትከውን ኩሉ ትእዛዛቱ ድማ ክትሕሉ ንውዳሴን ንስምን ንኽብርን ከኣ ልዕሊ ኩሎም ዝፈጠሮም ህዝብታት ልዑል ክገብረካ ከምቲ ንሱ ዝበለካ ድማ ንእግዚአብሔር እተቐደሰ ህዝቢ ክትከውን እግዚአብሔር ሎሚ ኣፍለጠካ ዘዳግም ምዕራፍ 27 ኣብ ከረን ዒባል ዝነበረ መስዊኢ ቁጽሪ 1 ሙሴን ዓበይቲ እስራኤልን ድማ ነቲ ህዝቢ ከምዚ ኢሎም ኣዘዝዎ እዛ ኣነ ሎሚ ዝእዝዘኩም ዘለኹ ኩሉ ትእዛዝ ሓልውዎ ክኸውን ድማ እዩ ናብታ እግዚአብሔር አምላክካ ዝህበካ ምድሪ በታን ዮርዳኖስ እትሳገሩላ መዓልቲ ዓበይቲ ኣእማን ንኣኻ ኣቁም እሞ ብኖራ ለቕልቆ ምስተሳገርካ ኸኣ ከምቲ እግዚአብሔር አምላኽ ኣቦታትካ እትዛረበካ ናብታ ጸባን መዓርን ትውሕዝ ምድሪ እታ እግዚአብሔር አምላክካ ዝህበካ ምድሪ ምንቲ ክትኣቱስ ኣብኡ ናይ እዚ ሕጊ እዚ ኩሉ ቃላት ጽሓፍ ክኸውን ድማ እዩ ዮርዳኖስ ምስተሳገርኩም ነዚ ኣነ ሎሚ ዝእዘኩም ዘለኹ ኣእማን ኣብ ከረን ዒባል ኣቁምዎ ብኖራ ኸኣ ለቕልቕዎ ኣብኡ ድማ ንእግዚአብሔር አምላክካ መስዊኢ ብሓጺን ዘይተንኪኻዮ ኣእማን መስዊኢ ንዳቕ ንእግዚአብሔር አምላክካ መስውእስ ብዘይተወቐረ ኣእማን ንደቆ
أبو خا نجزيابير أملاكا زحرر مسواتي أعرق مسوات مسجانا سويكا أبو بلع أمو أبكر نجزيابير أملاكا تحجس كل قالات زحجزي دما قلتصن صبقن غيركا أبتا أمان صحفو أبكرن عبال زتبهله مرقم قطري تشعت موسيان اتم كهانات لواويانن كأن كل إسرائيل كمزيلهم تزاربوا وإسرائيل سقيل كاسمع لومي هزبي እግዚአብሔር أملاكا كوين كايخا مبارسي قال እግዚአብሔር أملاكا سمع اتي أنا لومي زكا زلخو تأزازاتون حقاقاتون كأقبر موسى دما بتا معلت تيا نتهزبي كمزيلو عززو يردانس مستساقركم زي أتم أبكرن غريزم قيمم نهزب يبارخو سمعون لون يهوداني ساقرن يسيفن بنيامن زي أتم دما أبكرن عبال قيمم يرقومو روبيل غاد أسيرن زابلونن دانن نفتاليمن لواويان دما يملسو نخل سب إسرائيل كأ بعبي دمت يبالو قطري عسر تحمشته التوغرن زفسسن እግዚአብሔር ዝፈንፈኖ በእዳው ብልሐተኛ እተገብረ ምስሊ ዝገበረ ሓቢኡ ከኣ ዘንብሮ ርጉም ይኹን ኩሉ ህዝብ ከኣ አሜን ኢሉ ይመልስ ቁጥሪ 16 አቡኡን አዲዩን ዝንዕቕ ርጉም ይኹን ኩሉ ህዝብ ድማ አሜን ይበል ዶብ ብጻይ ዘግዕዝ ርጉም ይኹን ኩሉ ህዝብ ከኣ አሜን ይበል ንዕውር መገድ ዘጋግዮ ርጉም ይኹን ኩሉ ህዝብ ድማ አሜን ይበል نسدتنيان نزقتامن نمبلتن فردي زطوي رغم يكون كل حزب خا امين يبل مسبيتي ابو زدقس صاف كدان ابو قلعي مو رغم يكون كل حزب دما امين يبل مزخون انسسا زدقس رغم يكون كل حزب خا امين يبل مسحبتو قال ابو وي قال اديو زدقس رغم يكون كل حزب دما امين يبل مسحماتو زدقس رغم يكون كل حزب خا امين يبل نبصايو بسور زقتل رغم يكون كل حزب دما امين يبل نفسي تنصو زقتل ممالجا زقبل رغم يكون كل حزب خا امين يبل نقالات زحجزي كغبرو زي صنعو رغم يكون كل حزب دما امين يبل معرف عسران شمونتن بمئزاز زركب برخت قطر حده كخون دمايو قال እግዚአብሔር أملاكات صبي كانت سمعخا زي أنا لومي زكازلو كله تزازاتو تتنكي كانت غبركايو እግዚአብሔር أملاكا بلعلو كلهم حزبتات مدري كبلكا ايو قال እግዚአብሔር أملاكا انت سمعخاس زغل برخت كمتصكان كرخبكاني قطر 3 نسخاب كتما بروخ تخون نسخاب مرر دما بروخ تخون فرخسخان فر مدرخان فر مالكان مولار لام كان مفراي اباقع كان كابروخ يخون مصوب كان ملوسي خان بروخ يخون نسخا اب متاوكا بروخ تخون نسخا موصاكاون بروخ تخون نتوم زلعالوخا صلاتخا እግዚአብሔር اب قرميخا تسعرتي يغبرو بحنت منغدي يوصخا كاب قرميخا دما بشوعت منغدي يحدمو እግዚአብሔር አብ ቆፈኻን አብ ኩሉ ተግባር ኢድካን በረከት ይዘልካ አብታ እግዚአብሔር አምላካ ዝህበካ ምድር ድማ ክባርከካ እዩ ትእዛዛት እግዚአብሔር አምላካ እንተሐሉኻ በመገዱን እንተኸድካስ እግዚአብሔር ከም ትዝመሐለልካ ኑ ተቀደሰ ህዝቢ ገይሩ ከኦመካ እዩ ኩሎም ህዝብታት ምድሪ ካብ ስም እግዚአብሔር ከም ትጽዋዕኻ ይርኢሞ ይፈርሁኻ አብታ እግዚአብሔር ናኻ ክህበካ ነቦታት ካዝመሐለሎም ምድሪ አፍረ ከርስኻን አፍረ ማልካን አፍረ ምድርኻን እግዚአብሔር ብጽቡቕ ካብዝሐካ እዩ ዝናብ ምድርኻ በግዚኡ ምንትክብ እሞ ኩሉ ተግባር ኢድካ ድማ ክባረኽ እግዚአብሔር እትጽቡቕ መዝገብ ሰማይ ክኸፍተልካ እዩ ንብዙሓት ህዝብታት ከተለቅሕኻ ንስካ ግና ገለኳ ኣይትልቅሕን ኢኻ ነዚ ኣነ ሎሚ ዝዘካ ዘለኹ ትእዛዛት እግዚአብሔር ኣምላካ ክትሕልዎን ክትገብሮን እንተሰማዕኻዮ ካብዚ ኣነ ሎሚ ዝዘኩም ዘለኹ ኩሉ ነገር ንየማን ወይ ንጸጋም እንተዘይገለስካ ንኻልኦት ኣማልኽቲ ከተገልግሎም ድድሕሪኦም እንተዘይሰዓብካ ድማ እግዚአብሔር ርእሲ እምበር ጭራ ኣይገብረካን ብላዕሊ ጥራይ ትኸውን እምበር ብታሕቲ ኣይትኸውንን ትእዛዝ ብምጥሓዝ ዝስዕብ መርገም ቁጥሪ 15
ግናኸ ክኸውን እዩ ቃል እግዚኣብሔር ኣምላክካ እንተዘይሰማዕኻ እዚ ኣነ ሎሚ ዝእዘካ ዘለኹ ኩሉ ትእዛዛቱን ሕጋጋቱን ንምግባሩ ድማ እንተዘይተጠንቀቕካ እዚ ኩሉ መርገም ክመፀካን ክረኸበካን እዩ። ቁፅሪ 16 ንስኻ ኣብ ከተማ ርጉም ትኸውን፣ ንስኻ ኣብ መረር እውን ርጉም ትኸውን። መሶብካን መልወሲኻን ርጉም ይኸውን። ፍረ ከርስኻን ፍረ ምድርኻን ሙላላምካን ምፍራይ ኣባጊዕካን ድማ ርጉም ይኸውን። ንስኻ ኣብ ምእታውካ ርጉም ትኸውን፣ ንስኻ ኣብ ምውፃእካ እውን ርጉም ትኸውን። ናይ ሓዲግካ ክፉእ ስለ ዝገበርካ ክሳዕ ትጠፍእን ቀልጢፍካ ክሳዕ እትጸንትን እግዚኣብሔር ኣብ ኩሉ ተግባር ኢድካ መርገምን ዕግርግርን ተግሳጽን ክሰደልካ እዩ። ካብታ ክትወርሳ እትኸዳ ዘለኻ ምድሪ ክሳዕ ዘብርሰካ እግዚኣብሔር ፌራ ከልግበልካ እዩ። እግዚአብሔር ብምምሳንን በዓሶን ብረስንን ብዋዕን ብሴፍን ብሓርኢ እኽልን ብዋግን ክወቕዓካ እዩ። ክሳዕ ትበርስ ድማ ክሰጉኻ እዮም። ኣብ ልዕሊ ርእስኻ ዘሎ ሰማይካ ኣስራዚ ክኸውን እዩ። ኣብ ትሕቲኻ ዘላ ምድርኻ ሓፂን ክትከውን እያ። እግዚአብሔር ዝናብ ምድርኻ ተዋጉን ሓመድን ክገብሮ እዩ። ክሳዕ ትጠፍእ ካብ ሰማይ ክወርደካ እዩ። እግዚአብሔር ኣብ ቅድሚ ጸላእትኻ ተሰዓሪ ይገብረካ። ብሓደ መገዲ ትወጾም 7 መንገድኻ ካብ ቅድሚኦም ትሃድም። ናብ ኩሎም መንግስታት ምድሪ ድማ ትዛባዕ። ሬሳታትካ ንኩሎም ኣዕዋፍ ሰማይን ንኣራዊት ምድርን ብልዒ ክኸውን እዩ። ዝሰጎም ከዓ የልቦን። እግዚአብሔር ከም ዘይትፍወስ ገይሩ ብናይ ግብፂ ሕበጥን ብመጉልን ጭዋን ብዓበቕን ብመብላይን ገይሩ ከዓ ክወቕዓካ እዩ። እግዚአብሔር ብጽላለን ብዑረትን ብስምባድ ልብን ክወቕዓካ እዩ። ዕውር ብጸልማት ሓሰስ ከም ዝብል ድማ በቐትሪ ሓሰስ ክትብል ኢኻ። ኣብ መንገድታትካውን ኣይቀንዓካን። ወርትግ ጥቁዑን ዝሙትን ትኸውን ዘድሕነካ ከዓ የልቦን። ሰበይቲ ትሕፀ ግናኻ ካልእ ይድቅሳ። ቤት ትስርሕ ግናኸ ኣይትነብራን። ወይኑውን ትተክል ፍረ ግና ኣይትበክበሉን። ብዕላይካ ኣብ ቅድሚ ዓይንኻ ይሕረድ፣ ካብኡ ግና ኣይትበልዕን። ኣድግኻ ካብ ቅድሚኻ ይዝረፍ፣ ኣይምለሰካን ከዓ። ኣባጊዕካ ንጸላእትኻ ይወሃባ፣ ዝረድኣካ ከዓ የልቦን። ኣወዳትካን ኣዋልድካን ንኻልእ ህዝቢ ይወሃቡ። ዓይንትኻ ድማ ሙሉእ መዓልቲ እናረኣያኦም ባህርቶኦም ቀባሕባሕ ይብላ። ኣብ ኢድካ ግና ሓይሊ የልቦን። ፍረ ምድርኻን ብዘሎ ጻዕርኻን ድማ ዘይትፈልጦ ህዝቢ ክበልዖ እዩ። ወርትክ ከዓ ጥቑዕን ጽቑጥን ትኸውን። ዓይንትኻ ዝረኣዮ ኩሉ ነገር ብምርኣይካ ክትጽለል ኢኻ። እግዚአብሔር ብሕሱም ክትሓውየሉ ዘይትኽእል ሕበጥ ኣብ ብርክኻን ኣብ ዳንጋኻን ካብ ከብዲ እግርኻ ክሳዕ መንበስብስታ ርእስኻ ክወዓካ እዩ። እግዚአብሔር ንኣኻን ነቲ ኣብ ልዕሊኻ እተንግሶ ንጉስካን ንስኻን ኣቦታትካን ናብ ዘይትፈልጦ ህዝቢ ክሰደካ እዩ። ኣብኡ ድማ ንኻልኦት ኣማልኽቲ ንዕንጨይትን ንእምንን ክተምልኽ ኢኻ። ኣብቶም እግዚአብሔር ናባታቶም ዝመርሓካ ኩሎም ህዝብታት ከዓ መገረምን መመሰልን ምድረፍን ትኸውን። ኣብ ግራትካ ብዙሕ ዘርኢ ተምጽእ ግናኸ ኣንበጣ ክበልዖ እዩ እሞ ሒደት ትእክብ። ወይኒ ትተክል ትኹስኩሶ ከዓ ግናኸ ሓስኻ ክበልዖ እዩ እሞ ወይኒ ኣይትሰትየሉን ገለ እኳ ኣይትእክብን። ኣብ ኩሉ ሃገርካ ኣውሊዕ ይኾነልካ ግናኸ እቲ ኣውሊዕካ ክረግፍ እዩ እሞ ዘይቲ ኣይትልከን። ኣወዳትን ኣዋልድን ትወልድ ግናኸ ተማሪኾም ክኸዱ እዮም እሞ ንኣኻ ኣይኮኑን። ኩሎም ኣእዋምካን ፍረ ምድርኻን ክኩብታ ክወርሶ እዩ። ኣብ ማእከልካስ ዘሎ ስደተኛ ኣብ ልዕሊኻ ልዕል ይብል፣ ንስኻ ግና ንታሕቲ ትወርድ። ንሱ ከለቅሓካ እዩ፣ ንስኻ ግና ኣይተለቅሖን። ንሱ ርእሲ ክኸውን እዩ፣ ንስኻ ግና ጭራ ትኸውን። ቁፅሪ 45 እቲ ዝኣዘዘካ ትእዛዛቱን ሕጋጋቱን ክትሕሉ ቃል እግዚአብሔር ኣምላክካ ስለ ዘይሰማዕኻ እዚ ኩሉ መርገም ክወርደካ ክሳዕ ትጠፍእ ድማ ክሰጎካን ከርክበካን እዩ። ኣባኻን ኣብ ዘርእኻን ዘለዓለም ንትምህርትን ተኣምራትን ክኾኑ እዮም። ኩሉ መሊእካ ከሎስ ንእግዚአብሔር ኣምላክካ ባህ ኢሉካ ብጽቡቕ ልቢ ስለ ዘየገልገልካዮ ነቶም እግዚአብሔር ዝሰደደልካ ጸላእትኻ ኣብ ጥሜትን ኣብ ጽምኣትን ኣብ ዕርቃንን ኣብ ኩሉ ስእነትን ክትግዝኦም ኢኻ። ክሳዕ ዘጥፍኣካ ከዓ ኣርዑት ሓፂን ኣብ ክሳድካ ከንብረልካ እዩ። ቋንቁ ዘይትሰምዖ ህዝቢ ከም ንስሪ ዝነፍር ህዝቢ እግዚአብሔር ካብ ርሑቕ ካብ ወሰን ምድሪ ናባኻ ከምጽእ እዩ። ጨካን ዝገጹ ህዝቢ ገጽ ኣረጊት ርእዩ ዘይሓፍር ንኣሽቱ ድማ ዘይናሕሲ ክሳዕ ትጠፍእ ከዓ ፍረ ካብትኻን ፍረ ምድርኻን ክበልዕ እዩ። ክሳዕ ዘጥፍኣካ ስርናይ ኮነ ወይኒ ኮነ ዘይቲ ኮነ ምውላድ ላምካ ኮነ ምፍራይ ኣባጊዕካ ኮነ ኣይገድፈልካን እዩ። እቲ ንስኻ እተእመኖ ነዋሕትን ጽኑዓትን መናድቕካ ኣብ ኩሉ ሃገርካ ክሳዕ ዝፈርስ ብኩሉ ደጌታትካ ክኸበካ እዩ። ኣብ ኩላታ እግዚአብሔር ኣምላክካ ዝህበካ ምድሪ ኣብ ኩለን ደጌታትካ ክኸበካ እዩ። በቲ ጸላኢኻ ዝከቢቡ
ዘጽብበልካ ጸበባ ስጋእቶም እግዚአብሔር አምላካ ዝሃበካ አወዳትካን አዋልድካን ፍረኸርስኻ ክትበልዕ ኢኻ አባኻ እቲ ቁጽይጽ ዝብልን ብዙሕ ሕንቁቕን ሰብ ንሓውን ነታ ብሕቕፉ እትድቂ ሰበይቱን ነቶም ዝተረፉ ትርፊ ደቆም ብኽፉእ ዓይኒ ይሪኦም በቲ ጸላኢኻ ከቢቡ ኣብ ኩለን ደጌታትካ ዘጽብበልካ ጸበባ ካልእ ነገር ኣይተርፎን እሞ ካብቲ ዝበልዑ ስጋ ውሉዱ ንሓደ ካባታቶም ምእንቲ ከይህብ አባኻ እታ ቁጽይጽ እትብልን ሕንቀቕትን ብሕንቃቕን ቁጽይጽን ብምባልን ከብዲ እግራ ምድሪ ንምርጋጽ ክትፍትን ዘይደለየት ሰበይቲ ኸዓ ነቲ ኣብ ሕቑፋ ዘሎ ሰብኣያን ንወዳን ንጓላን ድማ ብኽፉእ ዓይኒ ትርእዮም በቲ ጸላኢኻ ከቢቡ ኣብ ደጌታትካ ዘጽብበልካ ጸበባ ኩሉ ነገር ሲኢና እያ እሞ ነቲ ካብ መንጎ ኣእጋራ ዝወፀው መድሓንትን ነቶም ዝወለደቶም ደቃን ተሓቢኣ ክትበልዖም እያ ቁጽሪ 58 ነዚ ኣብዚ መጽሓፍ እዚ እተጻሕፈ ኩሉ ቃላት እዚ ሕጊ ክትገብሮ እንተዘይተጠንቀቅካ ነዚ ምስጉንን መፍርህን ዝኾነ ስም እግዚአብሔር አምላካ ኸዓ እንተዘይፈራህካ እግዚአብሔር መቕዘፍትኻን መቕዘፍቲ ዘርእኻን ዘገርም ብርቱ ዓብዪ እሞ ዘደንጉ መቕዘፍቲ ሕሱም ኣብዲ ዘደንጉ ሕማም ክገብሮ እዩ ነቲ ዝፈራህካያ ኩሉ ሕማም ግብፂ ናብ ልዕሊኻ ክመልሶ እዩ እሞ ክለግበካ እዩ ክሳዕ ትጠፍእ እግዚአብሔር ኣብ መጽሓፍ እዚ ሕጊ ዘይተጻሕፈ ኩሉ ሕማምን ኩሉ መቕዘፍትን ከምጻልካ እዩ ቃል እግዚአብሔር አምላካ ስለ ዘይሰማዕኻ ኣብ ክንዲ እቲ ቀደም ምብዛሕኩም ከም ከዋኽብቲ ሰማይ ዝነበርኩም ብቁጽሪ ሒደት ክትተርፉ ኢኹም ክኸውንካ እዩ እግዚአብሔር ከምቲ ቀደም ብጽቡቕ ክገብረልኩምን ከብዛሕኩምን ባእኻትኩም ባህ ከም ዝበሎ ከምኡ እግዚአብሔር ብምጥፋእኩም ፋሕ ብምባልኩምን ባህ ክብሎ እዩ ካብታ ክትወሳእ እተኣትዋ ሃገር ክትምንቆሱ ኢኹም እግዚአብሔር ድማ ካብ ወሰን ምድሪ ክሳዕ ወሰን ምድሪ ናብ ኩሎም ህዝብታት ፋሕ ከብለካ እዩ ኣብኡ ድማ ንስኻን ኣቦታትካን ዘይትፈልጥዎም ካልኦት ኣማልኽቲ ዕንጨይትን ንእምንን ክተገልግል ኢኻ ኣብ ማእከል እቶም ህዝብታት እቲኦም ከዓ ህድኣት ኣይትረክብን ንኸብዲ እግርኻ ድማ ዕረፍቲ የልቦን ኣብኡ ግና እግዚአብሔር ዘንቀጥቅጥ ልብን ዝሓመቐትን ዓይንን ዝመሃመነት ነፍስን ክህበካ እዩ ህይወትካ ኣብ ቅድሚኻ ጠልጠል ትብል ለይትን መዓልትን ከዓ ትፈርህ ብህይወትካ ኣይትእመንን በቲ እትፈርሆ ፍርሃት ልብኻን በቲ እትሪኦ ትርኢት ዓይንኻን ብጊሓት ወይ እንተ ዝመሲ ደኣ ክትብል ምሸትካ ወይ እንተ ዝወግሕ ደኣ ክትብል ኢኻ በታ ደጊም መሊስካ ኣይትርኢያን ዝበልኩኻ መገዲ እግዚአብሔር ብምራክብ ገይሩ ናብ ግብፂ ክመልሰካ እዩ ኣብኡ ድማ ባሮትን ኣግራድን ክትኮኑ ርእስኹም ናብቶም ጸላእትኩም ክትሸጡ ኢኹም ዝዕድግ ከዓ የልቦን ኦሪት ዘዳግም ምዕራፍ 29 ምሕዳስ ኪዳን ቁጽሪ 1 እግዚአብሔር ብዘይ እቲ ኣብ ሄሮብ ምስ ደቂ እስራኤል ዝኣተወ ኪዳን ኣብ ምድሪ ሞዓብ ከዓ ንሙሴ ምሳታቶም ከኣቱ ዝኣዘዞ ቃላት ኪዳን እዚ እዩ ቁጽሪ 2 ሙሴ ድማ ንብዘለዉ እስራኤል ጸውዐ በሎም ድማ እግዚአብሔር ኣብ ምድሪ ግብፂ ንፈርዖንን ንኹሎም ገላውኡን ንኹላ ምድሩን ኣብ ቅድሚ ዓይንትኹም ዝገበሮ እቲ ዓይንትኻ ዝረኣየኦ ዓበይቲ ፈተናታት እቲ ትእምርታትን ዓበይቲ ተኣምራትን ከዓ ንስኻትኩም ርኢኹም ኢኹም ግና እግዚአብሔር ክሳዕ ዛ መዓልቲ እዚኣ ልብን ንምፍላጥ ዓይንትን ንምርኣይ ኣእዛን ከዓ ንምስማዕ ኣይሃበኩምን 40 ዓመት ድማ ኣብ በረኻ ምራሕኹም ክዳውንትኹም ኣብ ዝባንኩም ኣይበለየን ሳእኒ ድማ ኣብ ኣጋርካ ኣይበለየን ኣነ እግዚአብሔር አምላክኩም ምዃነይ ምንቲ ክትፈልጡስ እንጌራ ኣይበልዓኩምን ወይንን ብርቱዕ መስተን ከዓ ኣይሰትኹምን ናብዛ ቦታ እዚኣ ምስ መጻኹም ከዓ ሲሆን ንጉስ ሒስቦንን ዖግ ንጉስ ባሳንን ክዋግኡና ኢሎም ክቃወሉና ወፁ ንሕና ድማ ሰዓርናዮም ሃገሮም ከዓ ሓዝና ንሮቤልን ንጋድን ንፈረቓ ነገድ ምናሴን ከዓ ርስቲ ሃብናዮም እምበኣር እትገብሮ ኩሉ ምእንቲ ክሰልጠኩም ቃላት እዚ ኪዳን እዚ ሓልውዎን ግበርዎን ቁጽሪ 10 ከምቲ ዝበለካናን ከምቲ ነቦታትካ ንኣብርሃም ንይስሐቅ ያዕቆብን ድማ ዝመሓላለሎም ምእንቲ ኣብ ኪዳን እግዚአብሔር አምላካን ኣብቲ እግዚአብሔር አምላካሎም ምሳኻ ዘቕሞ መሓላኡን ክትኣቱ
لومين أخا هزبون غيرو كأمكا نسوغا أملاكا كخون لومين كلكم حلقكم نقداتكم عبيتكم مكانتكم كلهم سبوت إسرائيل قلعكم أنستكم أما أكل سفركا زنبرو غواناخا دما كفلات عينشيتخا كسا قدح مايكا بكلم إغزيابير أملاككم دو إلكم اللهم إذا كدان إذن محلا إذن أنا مستوم لومي أبكر مجزيابير أملاخنا أبزي مسانا قيمم زلون مستوم لومي مسانا أبزي زي اللون دمامبر مساحاتكم تراي أيكون كون زقومو زلوخم وطرع السرت شدشته أمدر قبتسي كم زنبرنان بتوم بما أكلهم زحلفكم هزبتات دماكم زحلفنان نسخاتكم تفلتيهم أتي تسيافو من أتي عباتاتهم زنبرنا عنشيتن أمنن برورن ورق انتعاتاتهم ريخم امبارس السب ايكون وي سبيتي وي علت وي نجد لومي لبو كاب اغزيابير املاخنا زملس امو كيدون امالختي اتوم حزبتاتي اتوم زملخ كيهلوكم اباختكم مرزن مريرن زبقل سوركا كيركبكم كيكون دما قالات زمرغم از سميعوس بلبونتا نفسو كمزيلو زبارخا انس بتر لبي انتخدكو سمعتي دما سخران انتوسق كله سلام يخونلي እግዚአብሔር ይቅረ አይብለሉን ሽዑግና ኩራ እግዚአብሔር ቀናአቱን ዳአብ ልዕሊ እትሰብአይ እቲ ተክኽ እቲ ኣብዝ መጽሐፍ እዚ ተጻሒፉ ዘሎ ኩሉ መርገም ከ ኣብ ልዕሊኡ ይነብር እግዚአብሔር ከአንስሙ ካብ ትሕቲ ሰማይ ክድምስሶ እዩ እግዚአብሔር ድማ ከምቲ ኣብ መጽሐፍ እዚ ሕግዚ ተጻሒፉ ዘሎ ኩሉ መርገም ኪዳን ካብ ኩሎም ነገድ እስራኤል ናብ ክፉእ ክፈልዮ እዩ دحرايو ولدو بدحريكم تنسؤ دقهمن كابرحو هاجر زمت غوانان كا نايزا هاجر زيا معتن اتغزي ابير زمت الله حمامن مزر يو كبل يوم كم تغزي ابير كوريون نديدون سودمن غومران نادمان نصبويمن زغمطلن غمطال اتا مدركا كيتزران كيتفرن غلس عر كيتبقلن دينن چاون ندادن كونت كلهم حزبتات دما كبل يوم سلامنتا يو እግዚአብሔር ነዛ ሀገር ዚኣ ከም ዝገበራ ስለምንታይ ከዚ ዓቢ ኩራኡ ነደደ ይብሉ ካቲ ካብ ምድር ግብጽ ምስ አውጾም ብሳታቶም ዘአቶ ኪዳን እግዚአብሔር አምላኽ አቦታቶም ስለዘሓደጉ ከይዶም ካን ኻሎት አማልክት ንዘይፈልጥዎም ንዘይተዋሃቡዎም አማልክት ስለዘምልኹን ስለዝሰገዱሎምን እዩ ስለዚህ እቲ ኣብዝ መጽሐፍ እዚ ተጻሕፈ ብዘሎ መርገም ከም ጻላ ኩራ እግዚአብሔር ኣብ ልዕሊ ዛ ሀገር ዚኣ ነደደ ወእግዚአብሔር ሲ በኹራን بندرن بعبي قطعان كاب هاجرهم محو عبيلو كمزلو مكوين وزلو نبكال هاجر دربهم قطري إسران تشعتن التصور نجار زبلنا يجزي أبيهر أملاخنايو كل قالات زحجزي من تخنجبر تقول نزل علمنا أنا ندكنا إيو زداقم معراف سالسا ناب እግዚአብሔር አምላካ ምስተመለስካ ዝርከብ ጸጋ ቁጥር 1 ከኸውን ድማዩ እዚ ኩሉ ነገር እዚ ኣብ ቅድሜኻ ዘንበርኩልካ በረኸትን መርገምን ምስ መጸካ ኣብቶም እግዚአብሔር አምላካ ፋሕ ዘበለካ ኩሎም ህዝብታት ኮንካ ናብ ልብኻ ተመሊስካ እንተሓሰብካዮ ከምዝሎሚ ኣነ ዘካ ዘሎ ኩሉ ንስኻን ደቅኻን بكل لبخان بكل نفسخان نبي እግዚአብሔር አምላካ አንተ ተመለስካ ቃሉ ድማ እንተ ሰማዕኻ ሽዑ እግዚአብሔር አምላካ ምርኮኻ ይመልስ ድንግጸልካኻ ካብቶም ነባታቶም ፈሐቢሉካ ዝነበረ ኩሎም ህዝብታትካ እግዚአብሔር አምላካ መልሱ ከበካዩ እቶም ሰጎግትኻ ክሳዕ ወሰን ሰማይ እኳ እንተ በጽሑ እግዚአብሔር አምላካ ስካቦ ከበካ ካብኦም ከምጻካዩ እግዚአብሔር አምላካ ድማ ናብታ አቦታትካ ዝወረስዋ ምድሪክ እትወካዩ ንስኻኻ ክትወርሳይኻሞ ንሱ ከጸብቀልካ ካብ አቦታትካ ድማ ከብዝሐካዩ እግዚአብሔር አምላካ በኩሉ ልብኻን በኩሉ ነፍስኻን ምን ተኸተፍቀሮ እሞ በህይወት ክትነብርሲ እግዚአብሔር አምላካ ልብኻን ልብዘርኻን ክገዝር እዩ እዚ ኩሉ መርገም እዚ ድማ እግዚአብሔር አምላካ ናብ ጸላእትኻን ናብቶም ጸልኦኻን ዝሰጉኻን ክገብሮ እዩ ንስኻ ድማ ተመሊስካን ቃል እግዚአብሔር ትሰምዖ ነዚ ኣነ ሎሚ ዘካ ዘሎ ኩሉ ትእዛዛትኻ ትገብሮ قال እግዚአብሔር አምላካ አንተ ዘሰማዕኻ ኣብ መጽሐፍ እዚ ሕግ እዚ ተጻሕፈት ትእዛዛትን ሕጋጋትን ካንተ ሓሉኻ ናብ እግዚአብሔር አምላካ ድማ በኩሉ ልብኻን በኩሉ ነፍስኻን እንተ ተመለስካ
እግዚአብሔር ከምቲ በቦታትካ ተሓጊስዎ ዝነበረ መልሱን ኣኻ ጽቡቕ ብምግባር ክሕጎስ እዩ እሞ እግዚአብሔር ብኩሉ ተግባር ኢድካን በፍረ ርከርስኻን በፍረ ማልካን በፍረ ምድርኻን ክመልአካ እዩ ሕይወትን ሞትን ቁጥሪ 11 እዚ ኣነ ሎሚ ዝእዘካ ዘለኹ ትእዛዛት ንኣኻ ኣዝዩ ዘሸግርን ካባኻ ዝረሓቐን ኣይኮነን እሞ ናብ ሰማይ ዝደይበልናን ዘምጻልናን ክንገብሮ ኸኣ ዘስማዓና መን እዩ ከይትብል ኣብ ሰማይ ኣይኮነን ባሕሪ ዝሳገረልናን ዘምጻልናን ክንገብሮ ኸኣ ዘስማዓና እሞ መን እዩ ከይትብል ድማ ኣብ ስግር ባሕሪ ኣይኮነን እቲ ቃል ምንቲ ክትገብሮስ ኣብ ኣፍካን ኣብ ልብኻን ኣዝዩ ቀረበኻ እዩ ርአ ሎሚ ሕይወትን ጽቡቕን ሞትን ክፉእን ኣብ ቅድሚኻ ኣንቢረልካ ኣለኹ ብሕይወት ምንቲ ክትነብርን ክትበዝሕን ኣብታ ክትወርሳ ተኣትዋ ዘለኻ ሃገር እግዚኣብሔር ኣምላክካ ምንቲ ክባርኸካ ድማ ንእግዚኣብሔር ኣምላክካ ከተፍቅሮ ብመገዱ ኸኣ ክትከይድ ትእዛዛቱን ሕጋጋቱን ፍርድታቱን ድማ ክትሕሉ ኣነ ሎሚ እእዝዘካ ኣለኹ ግናኸ ልብኻ ንድሕሪት እንተተመልሰ እሞ እንተ ዘይሰማዕኻ ንኻልኦት ኣማልኽቲ ክትሰግድ ከዓ እንተ ተሰሓብካን እንተ ኣምለኽካዮምን ብርግጽ ከም እትጠፍኡ ኣነ ሎሚ እምስክረልኩም ኣለኹ ኣብታ ክትወርሳ የርዳኖስ ተሳጊድካ እተኣትዋ ምድሪ መዓልታትኩም ኣይተንውሕን ቁጥሪ 19 ሕይወትን ሞትን በረኸትን መርገምን ኣብ ቅድሜኻ ኣንቢረልካ ከም ዘለኹ ኣባኻ ንምስክር ሎሚ ንሰማይን ምድርን ጸዊዐ ኣለኹ እምበኣርሲ ንስኻን ዘርእኻን ብሕይወት ምንቲ ክትነብር ሕይወት ሕረ ንሱ ሕይወትካን ምናሕ ዕድሜኻን እዩ እሞ እታ እግዚኣብሔር ንቦታትካ ንኣብርሃምን ንይስሓቅን ያዕቆብን ክህቦም ዝመሓለሎም ምድሪ ክትነብርሲ ንእግዚኣብሔር ኣምላክካ ኣፍቅሮ ቃሉ ድማ ስማዕ ናብኡ እውን ልገብ ኦሪት ዘዳግም ምዕራፍ 31 ኢያሱ መራሒ ህዝቢ እስራኤል ከም ዝኾነ ቁጥሪ 1 ሙሴ ከይዱ ድማ እዚ ቃላት እዚ ንብዘሎ እስራኤል ተዛረበ በሎም ከዓ ኣነ ሎሚ ወዲ 120 ዓመት እየ እሞ ደጊም ክወፅን ከኣቱን ኣይክእልን እግዚአብሔር ድማ ነዚ ዮርዳኖስ ኣይትሳገሮን ኢኻ በለኒ እግዚአብሔር ኣምላክካ ንሱ ቅድሜኻ ክሳገር እዩ እሞ ንሱ ነዞም ህዝብታት እዚኣቶም ካብ ቅድሜኻ ከጥፍኦም እዩ ንስኻውን ክትወርሶም ኢኻ ከምቲ እግዚአብሔር ዝበሎ ከዓ ኢያሱን ንሱ ቅድሜኻ ክሳገር እዩ እግዚአብሔር ነቶም ንሱ ዘጥፍኦም ንሲሆንን ንኦግን ነገሥታት ኣሞራውያን ንምድሮምን ከም ዝገበረ ናታቶም ድማ ከምኡ ክገብሮም እዩ እግዚአብሔር ኣብ ኢድኩም ኣሕሊፉ ክህበኩም እዩ ከምቲ ዝኣዘዝኩኹም ኩሉ ትእዛዝ ከዓ ግበርዎ እግዚአብሔር ኣምላክካ ንሱ እዩ ምሳኻ ዝኸይድ እሞ ኣይጠልመካን ኣይሓድገካን እዩ ስለዚ ጽንዑ ትብዑ ኣይትፍርሁ ባእታቶም ኣይትሸበሩ ቁጥሪ 7 ሙሴ ድማ ንኢያሱ ጸዊዑ ኣብ ቅድሚ ኩሉ እስራኤል በሎ ንስኻ ምስ እዚ ህዝቢ እዚ ናብታ እግዚአብሔር ንቦታቶም ክህቦም ዝመሓለሎም ምድሪ ክትኣቱ ንስኻ ድማ ክትረስትዮም ኢኻ እሞ ጽናዕ ትባዕኻ እቲ ቅድሜኻ ዝኸይድ ድማ ንሱ እግዚአብሔር እዩ ንሱ ምሳኻ ክኸውን እዩ ኣይጠልመካን ኣይሓድገካን ከዓ ኣይትፍራህ ኣይትሸበር ድማ ምንባብ ሕጊ ቁጥሪ 9 ሙሴ ድማ ዝሕጊ እዚ ጽሒፉ ነቶም ታቦት ኪዳን እግዚአብሔር ዝጸሩ ካህናት ደቂ ሌዊን ንብዘለዉ ዓበይቲ እስራኤልን ሃቦም ሙሴ ከዓ ከምዚ ኢሉ ኣዘዞም ኣብ መወዳእታ 7 ዓመት በታ ምድብቲ ጊዜ ዓመት ሕድገት ብበዓል ዳስ ኣብታ ዝሓርያ ቦታ ብዘለዉ እስራኤል ኣብ ቅድሚ እግዚአብሔር ኣምላክካ ክረኣዩ ምስ መጹ ሽዑ ክሰምዑዎስ ነዚ ሕጊ እዚ ኣብ ቅድሚ ኩሉ እስራኤል ኣንብቦ ምንቲ ክሰምዑን ክመሃሩን እሞ ንእግዚአብሔር ኣምላክኩም ክፈርህዎ ኩሉ ቃላት እዚ ሕጊ እዚ ድማ ንምግባሩ ክጥንቀቑ እቶም ዘይፈልጡ ደቆም ድማ ክሰምዑን ክመሃሩን ካብ ኣብታ ክትወርስዋ ናብኣ ዮርዳኖስ እትሳገሩ ዘለኹም ምድሪ ብኩሉ ዘበን ሕይወትኩም ንእግዚአብሔር ኣምላክኩም ክፈርህዎ ነቲ ህዝቢ ሰብኡትን ኣንስትን ቆልዑን ኣብ ደጌታትካ ዘሎ ጓናኻን ኣክቦም ቁጥሪ 14 እግዚአብሔር ድማ ንሙሴ እትሞተላ መዓልቲ ቀሪባ እንሃ ንኢያሱ ናባኻ ጸውዓዮ
أنا منتك إززوخا أبدونكوان مرخاب ترخبو بلو موسين إياسون دما كيدوم أبدونكوان مرخاب ترخبو እግዚአብሔር ከአብቲ ድንኳን በአንድ ደበና ተራእየ እቲ አንዲ ደበና ከአብ ልዕሊ አፍ ድንኳን ቆመ እግዚአብሔር ድማ ንሙሴ በሎ እኔኻ ምስ አቦታትካ ክትድቅስ ኢኻ እዚ ህዝቢ እዚ ከዓ ክትንስእ እዩ ደድሕሪቶም ናይታ ኣብኣ ዝኣትዋ ዘሎ ምድሪ ጓኖት ኣማልኽቲ ክምንዝር እዩ ሓዲጉን ከዓ ነቲ ምስኡ ዝኣተኽዎ ኪዳን ከፍርሶ እዩ በታ መዓልቲ እቲኣ ድማ ቁጣዓይ ኣብኦም ክነድድ እዩ ክሓድጎም ገጸይውን ክሓብኣሎም እየ ክወሓጡ ድማ እዮም ብዙሕ ህሱም ነገርን ጸበባ ክረኽቦም እዩ እሞ በታ መዓልቲ ኣምላኽና ኣብ ማእከልና ስለዘየሎ ዶ ኣይኮነን እዚ ሕሱም ነገር እዚ ረኺቡና ዘሎ ክብሉ እዮም ስለቲ ናብ ካልኦት ኣማልኽቲ ብምምላሶም ዝገበርዎ ኩሉ ክፉእ ከዓ ኣነ በታ መዓልቲ እቲኣ ገጸይ ክፈጺመ ክሓብእ እየ ቁፅሪ 19 ሕጂ ከዓ እዚ መዝሙር እዚ ንኣኻትኩም ጸሓፉ እሞ እዚ መዝሙር እዚ ምእንቲ ኣብ ደቂ እስራኤል ምስክር ክኾነኒ ንደቂ እስራኤል መሃሮም ኣብ ኣፎም ድማ ኣንብሮ ናብታ ንቦታቶም ዝመሓል ኩሎም ጸባን መዓርን ተውሕዝ ምድሪ ምስ ኣእተኽዎም እሞ በሊዖም ምስ ጸጎምን ምስ ሃጠሩን ናብ ካልኦት ኣማልኽቲ ይምለሱን የምልኽዎምን ናይ ግና ይንዕቑኒ ኪዳነይ ድማ የፍርሱ ክኸውን ድማ እዩ ብዙሕ ሕሱም ነገርን ጸበባን ምስ ረኸቡ እዚ መዝሙር እዚ ካብ ኣፍ ዘርኦም ኣይርስዓን እዩ እሞ ኣብ ቅድሚኦም ንምስክር ይመልሰሎም ናብታ ዝመሓል ኩሎም ምድሪ ገና ከየእተኽዎም እኳ እቲ ሎሚ ዝሓስብዎ ሓሳቦም እፈልጥ ኣለኹ ቁፅሪ 22 ሙሴ ድማ በታ መዓልቲ እቲኣ እዚ መዝሙር እዚ ጸሓፈ ንደቂ እስራኤልካ መሃሮም ቁፅሪ 23 ንኢያሱ ወዲ ነዌ ድማ ንስኻ ኢኻ ንደቂ እስራኤል ናብታ ዝመሓል ኩሎም ምድሪ ተእትዎም እሞ ጽናዕ ትባዕ ኣነ እውን ምሳኻ ክኸውን እየ ኢሉ ኣዘዞ ቁፅሪ 24 ኮነ ድማ ሙሴ ቃላት ዝሕግዚ ኣብ መጽሓፍ ጽሒፉ ምስ ወደ ሙሴ ነቶም ታቦት ኪዳን እግዚአብሔር ዝጸሩ ለዋውያን ከምዚሉ ኣዘዞም ነዚ መጽሓፍ እዚ ውሰዱ እሞ ኣብ ጎቦ ታቦት ኪዳን እግዚአብሔር ኣምላክኩም አንብርዎ ኣብኡ ኮይኑ ንምስክር ይኹንካ ኣነ ዕልወትካን ትሪ ክሳድካን እፈልጥ ኣለኹሞ እንሆ ሎሚ ኣነ ገና ብህይወተይ ምሳኻትኩም ከለኹኳ እግዚአብሔር ዝዓለኹምዎስ ድሕርሞተይ ግዳ ክንደይ ኣዝዩ ክገድድ እዩ ሕጂኻ ዓበይቲ ነገራትኩምን መኳንንትኩምን ኣክቡለይ እዚ ነገር እዚ ድማ ኣብ ኣእዛኖም ክዛረቦም ሰማይን ምድርን ከዓ ከመስክረሎም እየ ድሕሪ ሞተይ ብርግጽ ንርእስኹም ከም እተባላሹ ካብታ ዝኣዘዝኩኹም መገዲ ድማ ከም እተግልሱ እፈልጥ ኣለኹሞ እግዚአብሔር ብግብሪ ኣእዳውኩም ከተኸርይዎ ኣብ ቅድሚኡ ክፉእ ስለ ዝገበርኩም ንዳሕራይ ዘበን ሕሱም ነገር ክረኽበኩም እዩ መዝሙር ሙሴ ቁፅሪ 30 ሙሴ ድማ ኣብ እዝኒ ኩላ ማሕበር እስራኤል ቃላት እዚ መዝሙር እዚ ክሳዕ ዝውዳእ ነገሮም ኦሪት ዘዳግም ምዕራፍ 32 ቁፅሪ 1 ክዛረበየሞ ሰማያት ጽንበሉ ምድርኻ ቃል ኣፈይ ትስማዕ ትምህርተይ ከም ዝናብ ይኻፊ ዘረባይ ከዓ ከም ዛዕዛዓ ይወርድ ከም ጥሚቕ ኣብ ልዕሊ ለምለም ከም ብርቱዕ ዝናብ ኣብ ልዕሊ ሳዕሪ ስም እግዚአብሔር ነግር ኣለኹሞ ንኣምላኽና ኣዕብይዎ ኩሉ መገዱ ፍርዲ እዩ እሞ እቲ ከውሒ ግብሩ ፍጹም እዩ ዓመፅ ዘይብሉ ኣምላኽ እምነት እዩ ንሱ ጻድቕን ቁኑዕን እዩ ንሳቶም ተባላሸው ደቂ ኣይኮኑን ነውራማት እዮም ሓረመኛን ቄናን ወለዶ እዮም ኣታዓሻን ዘይለባምን ህዝቢ ንእግዚአብሔር እዝዶ ትፈዲዎ እቲ ዝፈጠረካ ኣቦኻ ንስዶ ኣይኮነን ዝገበረካን ዘዳለወካን ንሱ እዩ እተን ጥንታውያን መዓልታት ዘክር ዓመታት እቶም ውሉድ ወለዶ ኣስተብህሉ ነቦኻ ጠይቆ ንሱ ከዓ ከግህደልካ እዩ ዓበይትኻ እውን ክነግሩኻ እዮም እቲ ልዑል ንህዝብታት ምስ ኣረስተዮም ንደቂ ኣዳም ምስ ፈላለዮም ከም ቁፅሪ ደቂ እስራኤል ደባት ህዝብታት መደበ ግደ እግዚአብሔር ህዝቢ እዩ እሞ ያዕቆብ ድማ ክፍለ ርስቱ ኣብ ጽሙይ ባድማ በረኻ ኣራዊት ዘድሂሉ ኣብ ምድሪ በረኻ ረኸቦ ከበቦን ተኸናኸኖን ከም መርዓት ዓይኑ ሓለዎ ቁፅሪ 11
ንስሪ ጫጩቱ ከም ዘንፍር ኣብ ልዕሊኦም ከዓ ከም ዝዝንቢ ኣኽናፉ ዘርጊሑ ወሰዶ ኣብ ክንቲቱ ከዓ ጸሮ እግዚኣብሔር በይኑ መርሖ ምስኡ ጓና ኣምላኽ ኣይነበረን ኣውጢሑ በበረኽቲ ምድሪ ኣሕለፎ እቶት ገራሁ በልዐ ካብ ከውሒ መዓር ኣምፀዮ ካብ ተሪር ከውሒ ከዓ ዘይቲ ጠስምላምን ጸባን በጊዕን ምስ ስብሒ ገንሸልን ደዓውልን ባሳንን ኣጣልን ምስ ስብሒ ፍቱግ ስርናይ ካብ ደም ኣስኳል ከዓ ወይኒ ሰተኻ ቁጽሪ 15 ይሽሩን ግና ሃጠረም ሞት ተናድሐ ሰባሕኻ ረጎድካ ከረሽካ ሽዑነቲ ዝገበሮ ኣምላኽ ሓደጎ ንኸውሒ ምድሓኑ ንዓቆ ብጓኖት ኣማልኽቲ ኣቕንእዎ ብጽያፍ ኣናድድዎ ኣምላኽ ንዘይኮኑ ኣጋንንቲ ንዘይፈለጥዎም ኣማልኽቲ ኣቦታትኩም ንዘይፈርህዎም ሕጂ ቁርብ ንዝመጹ ሓደስተ ኣማልኽቲ ሰውኡ ዝወለደካ ከውሒ ሓደካ ዝፈጠረካ ኣምላኽ ድማ ረሳዕኻ ኣወዳቱን ኣዋልዱን ስለ ዝኸረይዎ እግዚኣብሔር ከዓ ርእዩ ደርበዮም ቁጽሪ 20 በለ ድማ ንሳቶም ሓረመኛ ወለዶ እምነት ዘይብሎም ደቂ እዮም እሞ ገጸይ ክሓብኣሎም እየ መወዳእቶም እንታይ ምዃኑ ክርኢ እየ ንሳቶም ኣምላኽ ብዘይኮነ ኣቕንኡኒ ብኾንትነቶም ኣኸረይኒ ኣነኻ ህዝቢ ብዘይኮኑ ክቐንኦም ብዓሻ ህዝቢ ክኸርዮም እየ ብኮራይ ሓዊ ነዲዱ እዩ እሞ ክሳዕ ታሕታይ ሲኦል ይነድድ ንምድሪ ምስ ፍሬኣ ይበልዓ መሰረታት ኣኽራን ድማ ይሕርር ክፉእ ኣብ ልዕሊኦም እእክብ ፍላጻይ እውርውረሎም በጢሜቲ ይምህሙኑ ብረስና ዓሶን ብመሪር ፌራን ይብልዑ ኣስናን ኣራዊት ምስ ሕንዚ ለመምታ ምድሪ ክሰደሎም እየ ቁጽሪ 25 ሴፍ ኣብ ወጻኢ ኣብ ውሽጢ ቤትውን ፍርሃት ንጎበዝን ንቖንጆን ንዘጥቡ ምሸያብ ክውድኦም እየ ምበልኩ ፋሕ ከብሎም መዘክርቶም ካብ ማእከል ሰብ ከጥርስ ግና ኸም ቁንጻብ ጸላኢ ፈራሕኩ እቶም ወደረኛታቶም ተጋግዮም ነዚ ኩሉ እታ ልዕልቲ ኢድና ደኣ እምበር እግዚኣብሔር ኣይኮነን ዝገበሮ ከይብሉ ምኽሪ ዝጠፍኦም ህዝቢ እዮም እሞ ምስትውዓልካ የብሎምን ነዚ ከስተውዕልዎ ነቲ ዳሕራይ ዮም ድማ ክሓስቡስ ለባማዳ እንተ ዝኾኑ እቲ ከውሖም እንተ ዘይሸጦም እግዚኣብሔር ከዓ ኣሕሊፉ እንተ ዘይህቦምሲ ከመይ ገይሩ ደኣ ሓደስ ንሽሕ ይሰጎም ክልተስ ን10,000 ይህድምዎም እቲ ከውሖም ከም ከውሕና ኣይኮነን እሞ ጸላእትና ድማ በዚ ፈረዲ እዮም ወይኖም ካብ ወይኒ ሰዶም ካብ ግራት ጎሞራ ከዓ እዩ እሞ ዘቢቦም መርዛም ዘቢብ ኣስካሎም ድማ መሪር እዩ ወይኖም ሕንዚ ገበል ዝበርትዕ ሕንዚ መንደላይ ተመንካ እዩ እዛ ኣባይ ተኣርኒቡ ኣብ መዝገበይ ከዓ ተሓቲሙ ዶ ኣይኮነን መዓልቲ ጥፍኣቶም ቀሪባ እቲ ተዳልወሎም ከዓ ቐልጢፉ ክመጽእ እዩ እሞ በታ ኣጋሮም ዝሰናኸለላ ጊዜ ምፍዳይሕነን ምኽሓስን ናተይ እዩ ሓይሎም ከም እተወድአ እትዓጽወን እትሓድገን ከም ዘየልቦም ድማ ምስ ረኣየ እግዚኣብሔር ንህዝቡ ከብይን እዩ እሞ ንባሮቱ ከዓ ክርሕርሓሎም እዩ ሽዑ ይብል እቶም ኣማልኽቶም እቲ ዝእመንዎ ከውሒ እቶም ስብሒ መስዋዕቲ ሕርዶም ዝበልዑ ወይኒ መስዋዕቲ መስተኦም ከዓ ዝሰትዩስ ኣበይ ኣለዉ ይተንስኡ እሞ ይርድእኹም መጸጊዑውን ይኹንኩም ቁጽሪ 39 ኣነ እየ እንሱ ምሳይ ካልእ ኣምላኽ ከም ዘየልቦ ድማ ሕጂ ረኣዩ ኣነ ቐትል ሕያው ከዓ ገብር ኣነ እቝስል እፍውስ ድማ ካብ ኢደይ ዘድሕን ከዓ የልቦን ኢደይ ንሰማይ እልዕል እሞ ኣነ ንዘለዓለም ሕያው እየ ይብል ነቲ ዘንበልብል ሴፈይ ምስ ሓልኩ ኢደይውን ፍርዲ ምስ እትሕዝ ንተጻረርተይ ክብቀሎም እየ ንጸልኡንውን ክፈድዮም እየ ካብ ደም ቁትላትን ምሩኻትን ንፍላጻታተይ ብደም ከስኩረየ ሴፈይ ድማ ካብ ርእሲ መራሕቲ ትጸላኢ ስጋ ክውሕጥ እዩ ንደም ባሮቱ ተበቂሉ ንመጻርቱ ሕነ ክፈዲ ንምድሩ ንህዝቡ ክዕርቕ እዩ እሞ ኣቱም ህዝብታት ምስ ህዝቡ ተሓጐሱ ቁጥሪ 44 ሙሴ ድማ ንሱ ምስ ኢያሱ ወድነውየ መጺኡ ኣብ እዝኒ እቲ ህዝቢ ኩሉ ቃላት እዚ መዝሙር እዚ ተዛረበ ቁጥሪ 45 ሙሴ ከዓ ኩሉ እዚ ነገር እዚ ንኩሉ እስራኤል ተዛሪቡ ወደ በሎም ድማ እዚ ኣነ ሎሚ ዝምስክረልኩም ዘለኹ ኩሉ ቃላት ንደቅኹምን ተጠንቂቅኩም ክገብርዎ ክትእዝዝዎም ኩሉ ቃላት እዚ ሕጊ ኣብ ልብኹም ኣንብርዎ እዚ ነገር እዚ ህይወትኩም እዩ እምበር ኮንቱ ነገር ኣይኮነን ኣብታ ንስኻትኩም ክትወርሱዋ ንዮርዳኖስ እትሳገሩዋ ዘለኹም ምድሪ ድማ በዚ ነገር እዚ መዓልታትኩም ተንውሑ ቁጥሪ 48 እግዚአብሔር ድማ በታ መዓልቲ እቲኣ ንሙሴ ከምዚ ኢሉ ተዛረቦ ናብዚ ኣብ መንጽር ያሪኮ ኣብ ምድሪ ሞዓብ ዘሎ ከረን ዓባሪም ናብ ከረን ኒቦ ደይብ እሞንታ ኣነ ንደቂ እስራኤል ንርስቲ ዝህቦም ምድሪ ከነኣን ረኣያ ከምቲ ኣሮን ሓውካ ኣብ ከረን ሁር ዝሞተ ናብ ህዝቡ ከዓ ተኣከበ
ንስኻ ድማ ኣብቲ እትድይቦ ከረን ሙት ናብ ህዝብኻ እውን ተኣከብ እዚ ኣብ ማይ መሪባ ኣብ ቃዴስ ኣብ በረኻ ሲን ኣብ ማእከል ደቂ እስራኤል ስለ ዝዓመፅኩምኒ ኣብ ማእከል ደቂ እስራኤል ከዓ ስለ ዘይቀደስኩምኒ እዩ ነታ ኣነ ንደቂ እስራኤል ዝህቦም ምድሪ ኣማዕዲኻ ትርያ ናብኣ ግና ኣይተኣቱን ኢኻ ኦሪት ዘዳግም ምዕራፍ 33 ሙሴ ንነገዳት እስራኤል ከም ዝባረኾም ቁጽሪ 1 ሙሴ እቲ ናይ ኣምላኽ ሰብ ቅድሚ ሞቱ ንደቂ እስራኤል ዝባረኾም በረኸት እዚ እዩ በለ ድማ እግዚአብሔር ካብ ሲና መጸ ካብ ስዒር ድማ ተላዓለሎም ካብ ከረን ጳራን አንጸባረቐ ካብ ኣላፋት ቅዱሳን መጸ ካብ የማናዩ ናይ ሕጊ ሓዊ ወጸሎም ወንሱን ህዝብታት የፍቅሮም ኩሎም ቅዱሳኑ ኣብ ኢድካ እዮም ኣብ እግርኻ ይቕመጡ ካብ ቃላትካ ድማ ይቕበሉ ሙሴኻ ሕጊ ርስቲ ማሕበር ያዕቆብ ኣዘዘና ሓላቁ ህዝቢ ነገዳት እስራኤል ኩሎም ብሓደ ምስተኣከቡ ንሱ ኣብ ይሽሩን ንጉስ ነበረ ሮቤል ይንበር ኣይሙት ሰቡ ግና ሒደት ይኹኑ ይሁዳ ኸኣዚ እዩ በለ ድማ እግዚአብሔር ቃል ይሁዳ ስማዕ ናብ ህዝቡ ከዓ ኣእትዎ ኣእዳው ይጽንዓሉ ካብ ተጸርቱ ረዳእ ኩኖ ብዛዕባ ለዊ ድማ በለ ቱሚምካን ኡሪምካን ነቶም ሕያወት ሰብካ እዮም ነቶም ኣብ ማሳ ዝፈተንካዮም ነቶም ኣብ ማይ መሪባ እተኸራኸርካዮም ብዛዕባ ኣቦኡን ኣዲኡን ኣይርኢኽዎምን ዝበለ ንሕዋቱ ኣይለለዮምን ደቁ ከዓ ኣይፈለጦምን ቃልካ ሓልዮም እዮም እሞ ኪዳንካ ኣጽንዑ ያዕቆብ ፍርድታትካ ንእስራኤል ድማ ሕግኻ ክምህሩ ዕጣን ናብ ኣፍንጫኻ ሙሉእ ዝሓር መስዋዕቱን ኣብ መስዊእኻ ከቕርቡ እዮም ወእግዚአብሔር ሓይሉ ባርኽ ግብሪ ኢዱ ከዓ ተቐበል መሊሶም ከይትንስኡስ ሕቆ እቶም ዝጸልእዎ መጻርርቱ ስበር ቁጽሪ 12 ብዛዕባ ቢንያም በለ ፍቁር እግዚአብሔር ንሱ ብህድኣት ክነብር እዩ ሙሉእ መዓልቲ የጽልሎ ኣብ መንጎምን ክቡ ድማ ይሓድር ቁጽሪ 13 ብዛዕባ ዮሴፍ ድማ በለ ምድሩ ብእግዚአብሔር ተባረኸት ትኹን በቲ ክቡር ናይ ሰማይ ነገርን በኣውልን በቲ ኣብ ትሕቲ ንቡር ዘሎ መዓሙቕ በቲ ክቡር እቶት ፀሓይ በቲ በዋርኽ ዝበቁል ክቡር ነገር ከዓ በቲ ናይ ጥንታውያን ኣኽራን ዝሕሸ ነገር በቲ ናይ ዘለዓለም ኩርባታት ድማ ዝኸበረ ነገር በቲ ናይ ምድሩ ክቡር ነገርን ምልኣታን በቲ ኣሻኹ ቁጥቋጥ ዝነበረ መጎስውን እዚ ኣብ ርእሲ ዮሴፍ ኣብ መንበስብስታ ትብኻብ ኣሕዋቱ እተፈለየ ይምጻእ ግርማ ትበኽሪ ኣርሓኡ ናቱ እዩ ኣቕርንቱ ኣቕርንቲ ጎባይ እዩ ብኡ ገይሩ ንኹሎም ህዝብታት ክሳዕ ወሰናት ምድሪ ይወግኦም እዚኣቶም ኣእላፋት ኤፍሬምን ኣሽሓት ምናሴን እዮም ቁጽሪ 18 ብዛዕባ ዛብሎን ድማ በለ ኣታ ዛብሎን ብምውጻእኻ ባህ ይበልካ ኣታ ይሳከርውን ኣብ ድንኳናትካ ሃብቲ ባሕርን ኣብ ሕጻት ሓበአ መዝገብን ክጠቡ እዮም እሞ ንህዝብታት ናብ ከረን ክጽውዑ ኣብኡ መስዋዕቲ ጽድቂ ከቕርቡ እዮም ቁጽሪ 20 ብዛዕባ ጋድ ድማ በለ እቲ ንጋድ ዘግፍሐ ብሩኽ ይኹን ከመንስተይቲ ኣንበሳ ይሰፍር ቅልጽምን መንበስበስታን ይሰብር ግደ ሓጋጊ ኣብኡ ተዓቂሩ ነበረ እሞ እቲ ቀዳማይ ንርእሱ ሓረ ምስ ሓለቁ ህዝቢ መጸ ምስ እስራኤል ኮይኑ ከዓ ጽድቂ እግዚአብሔር ፍርዱን ፈጸመ ቁጽሪ 22 ብዛዕባ ዳን ድማ በለ ዳን ካብ ባሳን ዝዘልል ሽደን ኣንበሳ እዩ ቁጽሪ 23 ብዛዕባ ንፍታሌም እውን በለ ንፍታሌም በረኸት እግዚአብሔር ዝመልኦ ጽጉብ ጸጋ እዩ ንስኻ ንምዕራብን ንደቡብን ውረስ ቁጽሪ 24 ብዛዕባ ኣሴር ከዓ በለ ኣሴር በወዳት ብሩኽ ብሕዋቱን ፍቱው ይኹን ኣጋሩ ከዓ ኣብ ዘይቲ ይጥለቕ ሸጎሪኻ ሓጺንን ኣስራዝን ሓይልኻ ድማ ከም መዓልታትካ ይኹን ቁጽሪ 26 ወይ ሽሩን ነቲ ንረድኤትካ ብልዕልናኡ ኣብ ደበናታት ኣብ ሰማያት እተወጥሐ ኣምላኽ ዝመስሎ የልቦን እቲ ኣምላኽ ጥንቲ መንበሪኻ እዩ እተን ዘለዓለማውያን ቀላጽሙ ድማ ኣብታሕቲ ኣለዋ ንጸላኢ ካብ ቅድሜኻ ስጎጎ ኣጥፍእ ድማ በለ እስራኤል ብህድኣት ይነብር እቲ በይኑ ዘሎ ዒላ ያዕቆብ
أب مدري سرناين وينن إيو سمايو دما أوليان تبتب وإسرائيل بطيقة بجزي أبير زدحان هزبي من إيو كمخا والتا حاجزكا نسو دما سيف حبن كايو صلاة كجزء إيام نسخة دما قبل البرختم كترجتيها ኦሪት ዘዳግም ምዕራፍ 34 ሞት ሙሴ ቁጥር 1 ሙሴ ድማ ካብ ጎልጎል መዓብ ናብ ከረን ኒቦ ናብ ርእስቲ ኣብ መንጽር ያሪኮ ዘሎ ጲስጋ ደየበ እግዚአብሔር ካን ብዘላ ሃገር ጊልዓድ ክሳዕ ዳን ኣርአዮ ብዘላ ንፍታሌምን ሃገር ኤፍሬምን ምናሴን ብዘላ ምድሪ ይሁዳኻ ክሳዕ ባሕሪ ምዕራብ ትደቡብ ድማ ቲ ጎልጎል ለስ ያሪኮ ከተማ ተምሪ ክሳዕ ጻር ኣርአዮ እግዚአብሔር ድማ ታን አብርሃም ንይስሐቅን ያዕቆብን ንዘርኻ ክህባኤ ኢለ ዝመሓል ኩሉ ምድሪ ዚኣ እያ بعينها أريخوها ناب أغناي تساغرن بلو ቁጥር 5 ሙሴ ባሪያ እግዚአብሔር ከም ተቃል እግዚአብሔር ኣብ ምድር ሞዓብ ኣብ ኣሞተ ኣብ ምድር ሞዓብ ኣብ መንጽር ቤት ጲዖር ኣብ ዘሎ ለስ ቀበሮ ክሳዕሎም መዓልቲ ኸኣ ንመቃብሩ ዝፈልጦ ሰብ የልቦን ሙሴ ክመውት ከሎ ወዲ 120 ዓመት ነበረ ዓይንቱ ኣሓመቃን ሓይሉን ኣይደኸመን ነበረ ደቂ እስራኤል ድማ ንሙሴ ኣብ ጎላጎል ሞዓብ 30 መዓልቲ በኸይዱ እተን ሙሴ ዝበኸይለን መዓልታቶ ሓዘኖም ብኡ ተወዳእ ቁጥር 9 ንያስ ወድነው የድማ ሙሴ ኢዱ ስለዝበረሉ መንፈስ ጥበብ መልኦ ደቂ እስራኤል ከኣ ከምቲ እግዚአብሔር ንሙሴ ዝኣዘዞ ገይሮም ተኣዘዝዎ በቲ ኣብ ምድሪ ግብጺ ኣብ ፈርዖን ኣብ ገላውኡን ኣብ ዘላ ምድሩን ትምህርትን ተኣምራትን ክገብር እግዚአብሔር ዝለኣኾ በቲ ኩሉ ናይ ሓያል ኢድን በቲ ሙሴ ኣብ ቅድሚ ኩሎም እስራኤል ዝገበሮ ኩሉ ዓብይ መፍርህ ነገር ከምቲ እግዚአብሔር ገጽ ንገጽ ዝፈለጦ ከም ሙሴ ዝበለ ነቢይ ድሕሪኡ ኣብ እስራኤል ኣይተንስአን